ብዝተፈላለየ መንገዲ ጌርካ ዲኻ ብዘይ ጻዕሪ እንድሕር ኣምጺኻዮ፣ ክትወርድ ከለኻ መምለሲኡ ኣይትፈልጦን ኢኻ ናብቲ ዝነበርካዮ ማለት እዩ። ናይ ብልቢ ክነግረካ፣ ሓንቲ ዓራት ኢና ሰለስተ ኣርባዕተ ሰባት ደቂስና ዓቢና። ኣብዚ ምስ መጻኻስ ክላእ ምስ ሓውኻ ኣይንበርን እዩ። ክላእ ምስ ሓፍትኻ ኣይትንበር። ኣይ ዕድመ እዩ ዝረኣየካ፣ ኖ፣ ወጻእኹ፣ በቃ ተዘናጋዕኹ፣ ገለመለ እዩ ዝረኣየካ። ግን መን ኣርኢካ? ብሸገራ ስለ ዝመጹ ጠምዮም ዝመጹ ነይሮም ኣብቲ ግዜ እቲ። 15 ባኒ ኣብ ቁርሲ ጥራይ ዘገብልዎ ነይሮም። እዚ ገለገለ ንፉዓት ሰባት ድማ ሓገዝቲ ዝሰኣኑ ሰባት ኣለዉ። እንታይ ትቦም መኽሪ ኣብዚ? ውድቀትካ ናትካ ሳክሰስ እዩ። ትወድቅ ክትክእል ኣለካ። ኣነ ይድግፎ እየ፣ ሰብ ክወድቅ ክኽእል ኣለዎ። ተጋጊኻ፣ ኦኬ፣ what's the solution? ከምዚ ከምዚ ዝተባህለስ ገንዘብ ኣብኒ፣ ብምንታይ ገይረ ክረኻኸበሉ ይኽእል? That's it። ካብ ግራውንድ እንድሕር ደኣ ሰብ ዘይብልካ፣ ምኹስታር ክትጅምር ኢኻ፣ ክትሓጽብ ክትጅምር ኢኻ፣ ክትውልውል ክትጅምር ኢኻ። ግድነት ክትበጽሖም ዘለካን ክትሓልፎም ዘለካን ነገራት ኣብ ህይወት ኣለዉ። እዚኦም ኤክስኪውዝ ጌርካ ክትሓልፎም የብልካን። ሓጋዚ ዘይብሎም፣ የስ፣ ፋይት ትገብሩ ዘለዉ ምስ ህይወት እንታይ ተመሓልፉ? ጀስት ልብኻ ከፊትካ ርኣዮ። ዝረኸብክዎ መሓዛ ይኹን፣ ዝረኸብክዎ ዓርኪ ይኹን፣ ዝረኸብክዎ መሳርሕቲ፣ I don't know፣ ኢንቫይት ዘይገበርክዎ ንዓይ ኢሉ። ኣዝያ መሃሪት ሙቪ እያ። ከም ድሓልፍ ጥራይ ክትኣምን ኣለካ ዝብል ኣነ። ሰባት ኢሎምኻ ገለስ ብዙሕ ኬር ክንገብረሉ የብልና። ዝወጻኹላ ገዛ ሲ፣ እተን ፍርናሽ ክንድዚኣ እንደኾና ኣዝየን እየን በቃ። ሓንቲ ድስቲ፣ ሓንቲ ራሕባ፣ ሰለስተ ኩባያ እዚአን እየን ነይረን። ኣብ ሳሕል ብዙሓት ሰባት ኣለዉ፣ ምሽ ናይ ማይኒንግ ስራሕ ገለ ዝደልዩ። እንታይ መልእኽቲ ትህቦም ንዕኦም? ሶማላውያን ሸሞንተ፣ ትሽዓተ፣ 10 ሰባት እዮም ኣብ ሓንቲ ገዛ ዝቕመጡ። ስራሕ ረኺቦም ግን ኣይኮኑን። መጀመርያ ኣበየናይ ስራሕ ቡም ኣሎ እዮም ዝፈልጡ። ስራሕ እዩ ደቑጽረካ ኣብ ካምፕ። ረዚመ ድማ ስራሕ ከእትወካ ድኽእል ማለት ናይ ስካፎልዲንግ ድዩ ወላ ናይ ካልእ የዳልወልካ። ድሕሪኡ ሰርቲፊኬት ድማ ንኸተውጽእ ይሕግዘካ። እዚአን ገይሩስ ምስ ተቖጸርካስ ኣብታ ናይ መጀመርያ ፔቸክ ዲኻ ገለስ ትኸፍሎ ማለት እዩ። ኣብታ ደሞዝ ክንወስደላ ዝተሓሰበ ግዜ ሓደ ካብዞም ዝብለካ ዘለኹ እቲ ደሞዝ ንዕኦም ዝብዎ እሱ ኸኣ ንዓና ህበና ነይሩ እቲ ግዜ። ናይዚ ኩሉ ሰብ ገንዘብ ሒዙ ልቢኡ ተዓዝዩ። እዎ ክጭክን። እቲ ንነብሮ ዘለና ህይወት ሲ ቢል ኣብ ማዕኮርና እዩ ድበይ ኩሉ ግዜ። ኣብ ሕቖና እዩ ዘሎ። ክርስትያን እንደ ይክእል ሰበይቲ፣ እዚ ኣብ ባሕሪ ትድቅሰሉ ምሻ ኣሎ ኩርሲ፣ ንሳ ሂባትኒ። ኣብኣ ድቅስ ነይረ። ክበልዑ ማለት እዮም ሓደ ሓደ ግዜ፣ ከምዚ መርዓ ኢልካ ክትወጽእ ከለኻ፣ ላ ኢላ፣ ክነግረካ ኣይክእልን። ኣብዚ ዓዲ ዘለዉ ሰብ ትካል እውን ንገለ ሓደሽቲ ሰባት ኣብ ናይ ደሞዝ ናብ ናይ ምሃብ፣ እንድሕር ደኣ ከምዚ ዓይነት ነገራት ኣጋጢሙ ከማን፣ to be honest ማለት እዩ፣ ክሕብሩና ጥራይ ዘሎ። ትሓስብ ነይርካ ዶ ናብ ሊብያ ክትከይድ? ኣብ ሓደ ቫንኩቨር ከለኹስ ሓደ ሰብኣይ እንታይ ይብል ነይሩ መሲልካ? ጢጥን ፊጥን ኣብ ካናዳ ኣይገድፋኻን። ምክንያቱ ክትወጽእ ኢኻ፣ ጢጥ እንዳኸፈልካ ኢኻ ትኸይድ፣ ጢጥ። ሽዑ ኸኣ ቁርኻ ትመጽእ፣ ካብ ቁርኻ ንፋጥካ ትመጽእ ሽዑ። ሙሴላ። ፏ ኣላልካ እንዴት ጥዑም። እቡ ሙሴላ ሓርቂ። ስለዚ ቅድሚ ናብዚ ቪድዮ እዚ ምእታውኩም ሳብስክራይብ ጌርኩም ናይዚ ቻናል ፋሚሊ ኾኑ። ናብ ናይ ሎማዓንቲ ቪድዮ ንእቶ ማለት እዩ። ዌልካም ሙሴላ። Thank you, Nahama. Thank you so much. You, by the way, you inspire ኣዝያ ኢኻ ትገብረኒ። That's why ኢኻ just more motivate ኮይነ ሕጂ ፎሎ ዝገብረካ ዘለኹ። ግደፍ፣ ግደፍ፣ ማዕረ ክንዱ እሞ ንሰባት ክገብር ኣይበቃዕኩን ኣለኹ ሙሴላ። ብኦንላይን ኣይኮን ተሓሲቡ ነይሩ እቲ ፖድካስት፣ ብኣካል ነይሩ፣ ግን እቲ ህይወት ናይዚ ዓዲ ትፈልጦ ኢኻ፣ ደድሕሪ እንጀራ ክንከይድ፣ ኣነ ክመጽእ ናብ ዕረፍቲ፣ እስኻ ናብ ስራሕ። ያ፣ ኣይተጋጠመን። Life Canada, man. It's Canada. But we can do it one day, hopefully. ትማሊ ኢና ሓሲብና ነርና፣ እቲ ዘሐጉስ ነገራት ነቶም ኩሎም ኣቦታት ዝኾኑ፣ ነዞም ኩሎም ዝጽዕሩ፣ ነዞም ኩሎም ስድራ ዝኣልዩ ዘለዉ፣ በዚ መዓልቲ እዚ፣ ርሑስ፣ Happy Father's Day ክንብሎም ንደሊ። ምኽንያቱ ንሕና ኸኣ ናይ መጻኢ ኣቦታት ስለ ዝኾንና፣ ስፔሻሊ ኣብ ስደት ዘሎ ኸኣ፣ ብዓቢኡ ማለት እዩ። ኣብ ካምፕ እንዳሰራሕኻ ሕሰቦ፣ ካብ ስድራኻ ተፈልዮም፣ መብዛሕትኦም እዞም ስድራ ዘለዎም ክርእዮም ከለኹ፣ it's ቀሊል ህይወት ኣይኮኑን ዘሕልፍዎ። ካብ ስድሮም፣ ካብ ደቆም፣ ካብ ዓመት ናይ ደቆም፣ ካብ ኩሉ ነገራት እዮም ዝተርፉ። So፣ especially ከምዚ ዓይነት ነገራት ክሓልፎም ከሎ፣ ኣብቲ ንሶም ክውደስሉ ወይ ከዓ ክምስገንሉ ዝግብኦም፣ it's tough, but ህይወት እዩ። Yeah, you have to fight, part of life, yeah, yeah. ሽምካ ነዞም ናተይ ኦዲየንስ፣ ስፔሻሊ ድማ ነቲ ንዓና ዝርእየና ሰብ ከተላልዮ። ያ፣ ሙሴ ዑስማን፣ ወይ ከዓ ሙሴ ያሲን ዑስማን ይበሃል። ዝተወለድኩሉ ቦታ ባረንቱ እዩ። ምናልባት ወዲ ባረንቱ ኢኻ? ኣብ ገዛውትና ከይድኩም፣ ወዲ ባረንቱ እየ። ያ፣ ኣብ ገዛውትና ከይድካ ከይስእነኒ ከዓ ብዓድል ከዓ ሳጓ ይፍለጥ ማለት እዩ። ኣብ ደገ ተረኺብካ ከዓ ብሙሴ ማለት እዩ። So፣ ኣነ ዝገርመኒ እዚ ኩሉ ናይ ሳጓ ነይርና። ገሌና ሳጓና ንፈትዎ፣ ገሌና ድማ ሳጓና ንፈትዎ። ሳጓ ነይሩ ሰብ የለን። ነይርኒ ግን ኣይፈትዋን እየ ነይረ ሳጓ። መን እያ ነይራ? ኣብ ከለኻ ተላልዮ። ብድብድቡ፣ ብድብድቡ። ናይ ባጊ፣ ኣይፈትዋን እየ ነይረ ሳጓ ናተይ። ኣብ ባረንቱ ተወሊድካ ዓቢኻ? ኣብ ባረንቱ ተወሊደ ዓብየ፣ and ዘሐጉሰካ ነገር ከዓ፣ ምስቲ ጥዑም ሕብረተሰብ፣ ሓፈሻዊ ምስ ኩሉ ብሄራት ኣብ ሓደ ኢና ተጠርኒፍና ዓቢና። ሎሚ እኳ ቁሩብ ምስቲ ናይ ስደት እቲ ቋንቋታት ቁሩብ እንዳጠፍአ ከይዱ እምበር ዳርጋ ትሽዓተ ቋንቋታት ሲ ንትንክፈን ነይርና ኢና። ገለ ካብቲ ኤግዛምፕል ከዓ እንድሕር ርኢኻ ከዓ መንግስተኣብ ገብረገርግሽ፣ ተጋይሸ፣ ዳርጋ ንሱ ዘይዛረቦ ቋንቋ የለን። So ኣብ ከምዚ ዓይነት ኢንቫይሮንመንት ዓቢኻ to be honest ብዙሕ ነገራት ኣለዉ ሒዝና ዝመፀ። ኣብ ስደት ሲ ብዙሕ ሰብ ኢኻ ትረክብ ምጆ። ንመጀመርያ ግዜ ግን ወዲ ባሮንቱ ይረክብ ኣለኹ፣ ንዓኻ ይረክበካ ኣለኹ። By the way ድሕሪ ኢልና ክምለስ ሓፈሻዊ ኸ ናይ ባፅዕ ነገራት ማለት እዩ። ፊሽ ዝበሃል ነርኒ ቴክኒካል ስለ ዝተመረቅኩ ወይ ቴክኒካል ብኤሌክትሪሻን ስለ ዝተመረቅኩ ማለት እዩ። So ኣብ ከባቢ ማይ ሓባር ኢና ተማሂርና። ሓደ ሓደ ግዜ እንታይ ንገብር ነርና፣ ካብ ማይ ሓባር ተበጊስና ክሳብ በዓል እምባትካላ ዘሎ በእግርና ንኸይድ ነርና። በስማ። በእግርኻ ከይድካ and just በእግርኻ ከዓ ትምለስ። And ሓደ ሓደ ግዜ ከዓ ከምዚ ኣብቲ ግዜ እቲ እኮ ሓቂ ዘረባ ካብ ስድራና ስለ ንቕለብ ዝነበርና ከምቲ ዝድለ ገንዘብ ኣይነበረን፣ ግን ብዓቕምኻ ካብ ባፅዕ ትኸይድ ኢኻ። I'm glad to meet you now ምክንያቱ ወዲ ባፅዕ ምዃንካ I can enjoy ካብ ሕጂ እንድሕር ደኣ ተመሊሰ ማለት እዩ። ናይ ዋህድ፣ ሓደ ሰብ ይፈልጥ ነይረ፣ ካልኣይ ፈጢረ ኣለኹ ሕጂ ማለት እዩ። እሱ ደስ ብለካ እኮ ሕጂ ኣብ ስደት ሲ ከምዚ ብፍላይ ፅቡቅ ሪሌሽን እንድሕር ፈጢርካ ምስቲ ትረኽቦ ሰብ ኣብ ስደት እሞ ድማ ካብ በበይኑ ቦታታት እንድሕር ኮንካ ሓደ መዓልቲ ይነውሕ ደኣ እምበር ምምላስና ኣይተርፍን እዩ። ስለዚ ምስ ተመለስካ ሲ ክትጋየሽ ኢኻ ማለት እዩ እኮ፣ ተረዲእኻኒ? ያ፣ ናይ ብሓቂ፣ ናይ ብሓቂ። ካብ ኩሉ ግን ዘሐጉሰካ ከዓ እቲ ማሕበራዊ ህይወት እዩ። ሙሳ ድበሃል ነርና ዘይርስዖ። ኣብኡ ምስ ከድና ሲ እቲ ቪላ ንዓና ሂቦምና ብምሉእ እቲ ቪላ ሲ ክንደይ ሰባት ኢና ኮይንና? I think እቲ ስእሊ ከማን ኣለኒ ምሳይ ኣብ ገዛ ዳ ገዲፈ እምበር ዳርጋ ተዘይተጋግየስ 10፣ 11፣ 12 ዝኾኑ ሰባት ከይድና ብሓንሳእ ከይድና ንባፅዕ ማለት እዩ። So እንተ ቤተሰቡ ድዮም እንተ ገለ ዝኾኑ ሲ እቲ ገዛ ሙሉእ ኣይከፈልናሉን እኳ፣ but ንክንሓድረሉ ሂቦም ንሕና ንክንጥቀመሉ። ከመይ ረኺብካዮ? ከመይ ረኺብካዮ ህዝቢ ባፅዕ ስፔሻሊ? I swear እመነኒ ዝኽርታት ኣለኒ። ሽዑ ኣብቲ ግዜ እቲ 2000 ክንደይ ንኸውን ኣሎ ዝመስልካ 11 ተቐባሊ ጋሻ እዩ። Just ከይድካ ሲ ኢንጆይ ኢና ክንገብር ከድና ነው። So ከይድካ በቃ ሆይ ኣበይካ ትበልዕ፣ ኣብ ናይ ክርስትያን ወላ ሙስሊም ብክልተ ኢዳ ዝተሰሪሑ። ምክንያቱ ያ ደሐጉሰካ ነገር ማለት እዩ። And ንመጀመርያ ወላ ማለት ሲ ኣብ በዓል ጋሽ ባርካ ከይድ ኣብ ገለ ከይድካ ሲ ብእንጀራ ገለ ኢኻ ትሪኦ እቲ መግቢ። ብሩዝ ክሳይ ዝረኣናዮ ሳዊ እዩ። ከምዚ ናይ ሙስሊም ባህሪ ክስታይ ጌርካ ገለ ንመጀመርያ ዝረኣኽዎ ሳዊ ነይሩ ሽዑ። ተቐባሊ ጋሻ ወላ እንዳ ፍሽ ዓርከይ ምስ ከድና ገለ እቶም ዓሳታት ሽሞም ክንፈልጦም ኣይንኽእል ኢና። ንስኹም ኣዲኹም ትቆፀሮም ትፈልጦም ትኽእሉ ኢኹም። ንሕና እንታይ ንበልዕ ኣለና ወላ ግን ክነግረካ ኣይክእልን እየ። እቲ ህዝቢ ተቐባሊ ጋሻ እዩ ከም ዝብለካ ኣሚኑ ክንድኡ ዝኣክል ገዛ ክበካ። ሕጂ ኮይነ ክሓስቦ ከለኹ like I don't know እንታይ ተኣማሚኖም ኣይፈልጥን እየ። But እቲ ህዝቢ ከምኡ እዩ፣ ተቐባሊ ጋሻ እዩ። ናይ ብሓቂ ማለት ኩሉ ግዜ ኣብ ኢድካ ደሎ ኣይተስተማቕሮን ኢኻ። ኣብኡ ንሕና ስለ ዝነበርና ብዙሕ ኣይረኣየናን ነይሩ እቲ ማዕረ ክንደይ ፅባቐ እዩ። ምስ ወፃእኻ ትሪኦ ነገር እንድሕር ሃልዩ ግን ማዕረ ክንደይ ወላ ሰባት ይነግሩኻ እዮም ባፅዕ ከምዚ እዩ ገለ ይብሉኻ እዮም። ያ ክትሪኦ ከለኻ ንስኻ ድማ ክትዝክሮ ከለኻስ ዝኾነ ጋሻ መፂእካ ድዩ ገለ ወይ ድማ ኣብ ደገ ዝረኸበካ ሰብ መሕደሪ እንድሕር ረኺቡ ጀስት ዓራት ኣለካ። ነፍሲ ወከፍ ፋሚሊ ኣብ ባፅዕ ልዕሊ ኣርባዕተ ሓሙሽተ ዓራት ዘለዎ። ናይ ብሓቂ። ሕጂ እተን ኣብ ውሽጢ ገዛ ድቕመጣስ ክልተ ሰለስተ እየን፣ እቲ ካልእ ኣብ ደገ እዩ ድቕመጥ። በቃ ነቲ ድሓተተካ መሕደሪ ትህቦ ኣብ ደገ እዩ ድሓድር። ምክንያቱ እቲ ላይፍ ናይ ባፅዕ እንታይ ዋላ ካብ ካንሸሎ ወፃኢ ኢኻ ትድቅስ፣ ዋላ ሓንቲ ደስግኣካ ኣይነበረን። እቲ ናይ ምሸት ወክ ትገብርዎ ኸ ናይ ምሸት ካብ ኩሉ እቲ ትወፅዎ ኣብ ናይ ቀጣን ገበይ ስጋለት ኣብ ስጋለት ቀጣን ያ። ካብ ሚድናይት ንንዮ ዘሎ trust me like ምስቲ ናይ ባሕሪ ጦብላሕታ ክሳይ ዝገብረልካ እቲ ድምፂ ዝገብር ገለ ብኡ ጌርካ ወክ ክትገብር ከለኻ ፅምዋ ገለ it's amazing man. It's different vibe ኣለዎ by the way. ናይ ብሓቂ፣ ናይ ብሓቂ። You guys are so lucky. By the way ሚስ ኢኻ ትገብሮ ወላ ንሕና ሲ like ኣነ ንባዕሉ ሲ like ዝገደፍክዎስ when I was 16 እዩ። ፅቡቅ ጌራ ኣየስተማቐርኩዎን። ኢቨን ኣብዚ ዝገበርኩ ይበዝሕ እኮ ኦልሞስት ሕጂ ማዕረ ክኾን እዩ። ኣብ ኤርትራ ዝተቐመጥኩን ኣብ ስደት ዝተቐመጥኩን ኦልሞስት ናርጋ ማዕረ ክኾን እዩ። ወላ ንሕናስ ኢንጆይ ኣይገበርናዮን to be honest። ግን ካብኡ ናብኡ ሲ ኣሎ እቲ ኣብኡ ምዕባይካ። ግን ኣክቹዋሊ ብሕጂ ኢና ምስ ተመለስና ገለ ፅቡቅ ጌርና ኢንጆይ ንገብሮ ንኸውን። ብሴላ ዓርኪ። ኢንሻላ። ተምሃራይ ናይ ምንታይ ኢኻ ነይረ ኢልካኒ? ናይ ኤሌክትሮኒክስ ኣብ ምንታይ ኢኻ ወዲእኻ? ቴክኒካል ስኩል ኣብ ቴክኒካል ስኩል ኢኻ ወዲእኻ? ያ፣ ኤሌክትሮኒክስ ወዲእና ኣብ 2012። ካብኡ ተመሪቕና ወፂና and ምስ ተመረቕና ከዓ ታዕሊም፣ ድሕሪ ታዕሊም ከዓ ጀስት ንሱዳን ወፂኣ ኣብ 2015። እቲ ህይወት ካብኡ እዩ ዝጅምር። ማለት ንኣሽቱ ኢና ነርና፣ 18 ገለ። ብዙሕ ናይ ሓላፍነት ገለ ኣይርዳእካን እዩ፣ ግን ንዕኡ ምስ ወፃኻ ንሱዳን ምስ ኣተኻ ተሰዲድካ ሽዑ እዩ ዝጅምር እቲ ህይወት ካብ ሱዳን ማለት እዩ። ቲኔጀር ከመይ ትዝክሮ ዝሓለፍካዮ ብንእሽተኻ ከለኻ ሲ ኣብ ኤርትራ? ጥዑም ግዜ። ጥዑም ግዜ። ጥዑም ዘብሎ ከዓ እንታይ እዩ? እቲ ባህሪ ናይቲ ከባቢ ዝዓበኽዎ ኣዝዩ ጥዑም ህይወት እዩ ነይሩ። እሱ ጥራይ ደይኮነ፣ ወላ ኣብ ከባቢ ዝነበሩ ሰባት ጥዑማት እዮም ነይሮም። ሓፈሻዊ እቲ ህዝቢ፣ እቲ ዞባ ከምቲ ንሕና ዝሓለፍናዮ ጥዑም እዩ ነይሩ። እሱ ጥራይ ዘይኮነ ከዓ፣ ወላ እቲ ሕብረተሰብ ከዓ ምንታይ የሐጉሰኒ ነይሩ? ኣብ ምቕፃዕ ማለት ክትብድል ከለካ ቀፅዓካ፣ ክትዕወት ከለካ የተባብዓካ። እሱ ጥራይ ደይኮነ ከዓ መካይድኻ ከዓ on the same time ማለት እዩ። So ብግቡእ ተጠቂመሉ እየ ወፂአ እየ ዝብል። ምክንያቱ ዋላ ክሳብ ቴክኒካል ዝኸደሉ ዝነበርኩ ግዜያት just መደብ ገይረ እዮም ወፂአ። እንድሕር ደኣ ናይ ዕርክነት ምስ ጓል ኣንስተይቲ ክፍፅም ድዩ፣ እቲ ናይ መስተ ክፍትኖ ድዩ፣ ዝኾነ ነገራት እቲ ኣብ ቲኔጀር ኮንካ ክትፍትኖ ዘለካ ነገራት ሲ ሓሲበዮ ወጢነዮ ዝወፃኹ እዩ። ከምቲ ዝወጠንክዎ ከዓ ሓሲበዮ ስታይ ገይረ ወፂአ። ብዙሕ ከዓ ተማሂረሉ፣ ብዙሕ ከዓ ኣቕሲምኒ ማለት እዩ እቲ ግዜ እቲ። ስለዚ ፅቡቅ ኣተዓብያ እዩ ነይሩ ማለት እዩ። ከምዚ ብጣዕሚ፣ ብጣዕሚ። ብፍላይ ማዘር ከዓ ቀላል ሰብ ከዓ ኣይነበረትን። ማዘር ሓያል ሰብ እያ። ከምዚ ሃሪማ ተስማዓካ ኣይኮነትን፣ ጠሚታ ተብክየካ እያ። በቃ ምስ ጠመተትካስ ወይ ረሸሽ ክትብል ኢኻ ወይ ከዓ በቃ ዝኾነ ነገር ክስማዓካ እዩ። እጂ ንዓይ ጥራይ ከዓ ኣይኮነ፣ ወላ ነቲ ከባቢ ወይ ከዓ ኣብ ዝኾነ ነገራት እንድሕር ደኣ ረኺባቶ፣ ተጋዳሊ ስለ ዝኾነ፣ ከምዚ ትርር ዝበለ ገፀ ባህሪ እዩ ዘለዋ። ወላ ነቲ ከባቢ፣ ኣብ ከባቢኣ እንድሕር ደኣ ዘየድሊ ነገራት ሪኣ፣ like፣ ክትኣቱ ኣለዋ። That's it. So ክትሃርመካ ገለስ ኣይትፅበን ኢኻ። ተጠሚታትካ ወዲእኻ ኣለኻ። እሱ ኢኻ ናትና ኣተዓብያ ደስ ድብል ከዓ ፅቡቅ ነገሩ፣ ብንእሽተኻ ሒዝካዮ ትመፅእ ባህሪ እዩ ዝጠቕመካ ነው። ንምንታይ ልዕለዮ ድማ እሱ ከመይ ነይሩ ክብለካ ኢለ እንደ ናይ ቲኔጀር ላይፍ። ድሕሪኡ ኣብ 2000 ክንደይ ወፂኻ ማለት እዩ ናብ ስደት? 2015 ወፂአ። ግን ኣብዚኣ ክወፅእ ከለኹ ወይ I don't know፣ ኣብ ዝኾነ ነገራት ብመደብ እየ ድሓንፅፆ ወይ እንድሕር ደኣ ክወፅእ ዋላ ሓሲበ፣ just ዝኾነ ነገራት ንነብሰይ ኣብ ሪስክ ይእትዋን እየ። ሕጂ ማዘር ኣብቲ ግዜ እቲ ኣይነበረትን። ማዘር ኣብ ሳውት ሱዳን እያ ትቕመጥ ነይራ። ብራዘር ከዓ ኣጋጣሚ ኣይነበረን። ኣነ ምስ ተወዛዕኹ just ንውልቀ እየ ነይረ። So ክወፅእ ኣለኒ ኢለ ሓሲበ ማለት እዩ እቲ ግዜ እቲ። ክወፅእ ኣለኒ ክብል ከለኹ ግን ጓል ማለትሲ ወላዲተይ ትሕልፎ ዝነበረት ናይ ስራሕ፣ እቲ ናይ ምፅዓር፣ እቲ ሓፈሻዊ ናይ ለውጢ ንዓይ እንዳረኣኹ ስለ ዝዓበኹ ንዕኡ ክቕይሮ ኣለኒ ብዝብል ሓሳብ እየ ነዚ ናይ ስደት መሪፀዮ ማለት እዩ። ክመርፆ ከለኹ ዋላ እቲ ሪስክ ክወስዶ ከለኹ ንማዘረይ ኣብ ዝኾነ ሪስክ ክእትዋ ከም ዘይብለይ፣ ዝኾነ ነገራት ኣነ ዝውስኖ ሲ ባዕለይ እቲ ሪስክ ባዕለይ ክወስዶ ክኽእል ኣለኒ፣ ባዕለይ ክቕበሎ ክኽእል ኣለኒ። ኣምላኽ መስገን ከዓ በቲ ዝወጠንክዎ ናብቲ ዝደለኽዎ ንሱዳን ኣብ 2015 ወፅየ። 2015 ኣብ ሱዳን ኣትየ። እቲ ኣብ ሱዳን እንዳተና ፈታኒ ህይወት እዩ ነይሩ፣ ከም ማንም ኩሉ መንእሰይ ማለት እዩ። ግን ጥዑም ህይወት ከዓ፣ ምክንያቱ እቲ ናይ ብሓቂ ምንባር፣ እቲ ናይ ብሓቂ ፈተናታት፣ እቲ ናይ ብሓቂ ህይወት ዝበሃል ኣብኡ ይርእዮ። ዝብለካ ከለኹ ገዛ ክንካረ ከለና just በቃ ክትካረ ስለ ዘለካ ትካረ። መደቀሲ ይነበረና። ከይገርመካ እንድሕር ደኣ ኣብ ሱዳን ከመይ ነይሩ እቲ ህይወት መሲልካ፣ እንድሕር ደኣ ንስኻ ሓሊፍካ መፂኻ፣ እዚ ኩሉ ሊብያ ዝኸይድ ወይ ከዓ እዚ ኩሉ ኤውሮጳ ዝሰገር ንስኻ ኢኻ ተተቐቢልካ ትዝግሮ። ይመፅእ ናባኻ፣ እስኻ ትሕዞ፣ ሽዑ ካብኡ ወሲኑ ይኸይድ። በቃ ንስኻ ሲ ኣብኡ ምህላውካስ ነቲ ሰብ ፅላል ኢኻ፣ ኩሉ ግዜ ፅላል ኢኻ ትኾኖ። ንስኻ ኢኻ ትቕበሎ፣ ዝኾነ ኮይኑ ክመፅእ ከሎ ንስኻ ትቕበሎ፣ ገለ መለ ገለ። ሕጂ ኣብታ መጀመርያ ናይ በይነይ ዝወፃኹላ ገዛ ሲ ሰለስተ ፍርናሽ፣ እተን ፍርናሽ ክንድዚኣ እንደኾነ ኣዝየን እየን በቃ፣ I don't know፣ ካብ 2 ኢንች ኣይ ክስታይ ይገብራን። ሰለስተ ፍርናሽ፣ ምክንያቱ ክልተ ደቂ ገዛውቲ ይመፁ ነይሮም ሽዑ። ሓንቲ ድስቲ፣ ሓንቲ ራሕባ፣ ሰለስተ ኩባያ እዚአን ነይረናኒ። ንዓይ ቁሩብ ክዳን ዝቕየራ ነይረናኒ፣ ንዕኦም ግን ኣይነበሮም። ሕጂ ብሸገራ ስለ ዝመፁ ጠምዮም ዝመፁ ነይሮም ኣብቲ ግዜ። ሕጂ ሱዳን ኣብቲ ግዜ እቲ ከዓ ብሩኽ እዩ ነይሩ። ከምዚ ባኒ ሲ ናይ ቅርሺ 3 ገለ ኢኻ ትገዝኦ። 15 ባኒ ኣብ ቁርሲ ጥራይ ዘገብልዎ ነይሩ። ነይረ። ንዖም ጥራይ ጥምት። ምክንያቱ ኣብኡ ስለ ፅንሐ ቁሩብ ተረጋጊአ፣ ገፅ ለቢሰ ገለ። ግን ዝብለካ ኣለኹ፣ እቶም ኣጋይሽ ምስ መፁኒ፣ ብፍላይ በዞም ደቂ ገዛውተይ ክልተ ምስ ጀመርኩ፣ ትንፋሶም ዝበሃል ክሳይ ኣይገበሩ እዮም፣ ክሳይ ገይሮም። ሕጂ እታ ክብለካ ኢለ፣ ፈታኒ ግዜያት እዩ ነይሩ። ከምዚ ጥጡሕ ህይወት ኣይነበሮ። ረዲኻኒ? ግን ናተይ ኢልካ ከዓ ክትሕዞ ክትክእል ኣለካ። ፐርከ መሪፀዮ እንድሕር ደኣ ወፂ፣ ከመኽንየሉ የብለይን። ናይ ብሓቂ፣ ረዲኻኒ? ናይ ብሓቂ። ያ። On the same time ከዓ ቻለንጅ ከዓ ዘጋጥመና ነይሩ። ኣብቲ ግዜ እቲ ክዝክሮም ዝደሊ ቢላልን ሰሎሞንን ዝበሃሉ ነይሮም። ኣብ ሓደ እንዳ በሽኮቲ ንሰርሕ ነይርና። By the way፣ ኩሎም መንእሰያት ኣብ ሱዳን ዝነበሩ ኣዝየ ከመስግኖም ዝደሊ። ምክንያቱ ኣብ ሓንቲ ታእታ እታ ታታ ክንደይ ክሳብ ክንደይ ትሕዝ ትኸውን? 45፣ 46፣ I don't know። ንዓ ምልእቲ ኤርትራውያን ጥራይ ንኸይድ ነርና ኣብቲ ግዜ እቲ ንክንሰርሕ ማለት እዩ። እቲ ኤርትራዊ ሲ ክሰርሕ ማዕረ ክንደይ ከም ዝደሊ በዚያ መደብ እዚኣ ንኩሉ እቲ መንእሰይ ኣብቲ ግዜ እቲ ዝወፀ ወይ ከዓ ክሳብ ሕጂ ተሰይዱ ዝሰርሕ ዘሎ ከመስግኖ ይደሊ። ሕጂ እንታይ ንምባል ኢለ፣ እዞም ኣርባዓን ገለን ሰባት ኖህ ሓወይ ኣብ ክልተ ሰሙን ዲና ኣብ ሰሙን ኢና ንቕበል ነርና እንተዘይተጋጊ። ኣብታ ደሞዝ ክንወስድ ዘላ ዝተሓሰበ ግዜ ሓደ ካብዞም ዝብለካ ዘለኹ ነተን ኩለን እቲ ደሞዝ ንዕኦም ዝብዎ እሱ ከዓ ንዓና በና ነይሩ እቲ ግዜ እቲ። ናይዚ ኩሉ ሰብ ገንዘብ ሒዙ ልቢኡ ተዓዚሩ። እዉ ክጭክን። ከይዱ። ከምኡ ንብሎ ነርና እንዲና፣ ፐርክ ክንድዚ እንድሕር ገንዘብ ዝብሃ ኮይኖም ሲ ፐርክ ኣሎ ሓደ ሓደ ግዜ ኣብ ሽግር ኮንካ ሲ፣ ባእ፣ ከምዚ ምስ ኮንካ ሲ ከምዚ ከምዚ ትብሎ ኢኻ። ሕጂ ኣይትሓስቦን ኢኻ። ክውስን ከምዚ ኢልካ። ዘለኹ ግን፣ እወ፣ ሱሌማን እዩ ዝበሃል ነይሩ ሱዳናዊ እቲ ኣውቲስታ። ኣብ ዊንታና ኢና ንስቀል ነርና። ዊንታና ትበሃል ኣሎ ሱዳን ፍሉጥ እዩ። ኣብኡ ኢኻ ትስቀል። ተጻቒጥካ ተባኢስካ ገለ ኢኻ በቃ። ሽዑ ክስታይ ተጌርካ ኢኻ ትምረጽ። ታፍ ዝኾነ ስራሕ እዩ ነይሩ። ኣይትድቅስን ኢኻ። ሰዓት 8 ናይ ምሸት ኣቲና፣ ሰዓት 8 ናይ ንግሆ ኢና ንወጽእ። ከም ዝብለካ ዘለኹ ኸዓ ናብኡ ንክትኣቱ ኸዓ ሽዑ ኸዓ ግፋ ከይመጹኻ ኸዓ ኣሎ። ቅድሚ ሰዓት 8 ምስ ቃልካ በቃ ቀልባዕባዕ እንዳበልካ ኢኻ ትጽበያ ነታ መኪና። ምጽእ ተኢላ ሽዑ ክትዳፋእ ኣለካ። እቲ ምድፋእ ዘለና እዩ። ኣብ ዝኸድናዮ እዩ ዘሎ። ኣብ ኩሉ እዩ፣ ኣብ ኩሉ እዩ። ኣብ ኩሉ እዩ ዘሎ። ነዚአን ገንዘብ ሒዝወን ከይዱ ካብ ኢድና ናብ ጁባና እዩ ከዓ ነይሩ እቲ ናይ ሱዳን ነገራት። ደሓን እተው ግብፃውያን እዮም ነይሮም ናይቲ ትካል፣ ናይ፣ I think ኣርዋ ወይ ከዓ ታይገር ዝበሃል ነይሩ ናይ ቺፕስን ናይ ዓሲርን፣ ገንዘብና ከፊሎምና። So፣ ከምዚ ዓይነት ነገራት እቲ ክሳይ ነይርዎ፣ ቻሌንጃት ነይርዎ። ግን ህይወት ከዓ ከምኡ፣ ወፂኻ ፀኒሕካ እንዳተማሃርካ፣ እንዳተማሃርካ፣ እንዳተማሃርካ ናብቲ ዝሓሸ ቦታ ስለ ትምለስ፣ ካብ በረኻታት ወፂና ከዓ ሽዑ ንውሽጢ ደይንሓትት ስራሕ ኢልና ከዓ ናብ ሱዳን ንውሽጢ ኣቲና። እዚ ክንኣቱ ከለና፣ ክርስዖም ደይደሊ ክልተ ሰባት ነይሮም ሽዑ ኣዝዮም፣ ኣዝዮም ሕጂ እውን ክዝክሮም ዝደሊ ፈዱልን ዘርእሰናይ ዝበሃሉ ኣብ ሓደ ሆቴል ክሰርሑ ፀኒሖም ናይ ሪሴፕሽን ማለት እዩ። ፅፉፍ ክዳን ገይሮም፣ በቃ ደስ ክብለካ መዓልቲ ኣቀባብላ መሕሰቦ ፎር ፋይቭ ስታር ሆቴል ክሰርሑ እሞ ከዓ ኣሕዋትካ ኤርትራውያን you will say like፣ "ኣነ እውን ክገብር ይኽእል እየ።" ብፍላይ ዘርእሰናይ ዝብለካ ዘለኹ ክርስዖ ኣይደልን እየ፣ ብዙሕ ተስፋ ሂብኒ እቲ ግዜ እቲ ኣብ ሽወደን ድዩ ገለ ኣሎ ሕጂ። በቃ ሕልመይ ሽዑ ነይሩ፣ በቃ ኣብዚ ክሰርሕ ኣለኒ ኣብዚ ናይ ሪሴፕሽን። ኤሌክትሮኒክስ እየ ተመሪቐ፣ but ሱዳን ምስ ኣተኹ፣ ኣጋጣሚ ዋላ ስራሕ ረኺበሉ ነይረ፣ ግን ምስ ረኣኽዎ I say like it's not for me። ሓደ ሓደ ግዜ ከምዚ፣ እንታይ ይገብረና እዩ እቲ ናይ ኤሌክትሮኒክስ ምምረፀይ ወይ ገለመለ ከምዚ ናይ ፌስቲቫላት ገለ ንሳተፍ ስለ ነበርና ኣብ ኤርትራ ከለና እቲ ዝምባለኻ እዩ ዝጅምር። ግን መወዳእታኻ ብኡ ዲኻ ክትውድእ ናብቲ ዲኻ ክትከይድ ኣይትፈልጦን ኢኻ። You don't know, yeah. ደሓር ግን መወዳእታ ነብስኻ ኸዓ ኣብ ገለ ኸዓ ትረኽባ ኢኻ፣ ኮፍ ኢላ ትፅንሓካ እያ። ተረዲኻኒ? So እዚ ዝብለካ ዘለኹ ዘርእሰናይ ክሰርሕ ምስ ረኣኽዎ ቅዱስ ቅንኢ ሒዙኒ ሽዑ። ከምዚ ናቱሲ ክሰርሕ ኣለኒ። ተረዲኻኒ? ሓቢርና ሽዑ በቃ ወረቐት እትው፣ CV ዝበሃል ብCV ኢና ንፈልጦ፣ ወላ ካብ ኣፍሪቃ ክሳብ ኣብዚ ዓዲ ንመፅእ ሲ እቲ ረዝምስ ኣብዚ ኢና ንፈልጦ። ረዚመ ይፈልጦ ነርና፣ ያ። ኣይንፈልጦን ኢና ረዝሚ። CV ኢልና ኣላትኒ እታ CV ክሰደልካ እየ። በዚኣ ሽዑ ኣትየ። ሽዑ ከም ሓፃቢ እትዮምና ማለት እዩ። ሕጂ ፅቡቕ ነገራቱ ኤርትራዊ መንእሰይ ወይ ኤርትራዊ ኣብ ዝኸዶ ከይዱ ተኣማኒ እዩ። ተረዲኻኒ? ያ፣ ትረስት ያ፣ ናይ ብሓቂ። ብጣዕሚ ትረስት እምነት ኣለዎ። ኣብ ሽዑ ካብታ ሓፀብ እትዮምና ናይ ለይቲ ሰርሕ ነይረ፣ ድሓር ኣፕግሬድ ክገብር ኣለኒ። ኣፕግሬድ ክገብር ተኮይነ ከዓ ክዓቢ ኣለኒ። So ካልኣይቲ ሆቴል ነይራቶም ኣብ ካርቱም እትንየን፣ ካኖን ሆቴል ትበሃል። ኣፕግሬድ ምስ ሓተትኩ ጠጠው ኣይበሉኒ ሽዑ። ኦኬ፣ ትኣቱ ኣለካ። እትዮምኒ ሪሴፕሽን በዚኣ ጀሚረ። ሽዑ እቲ ፍቕሪ ናይ ሓፈሻዊ ናይ ሰባት ምርኻብ ወይ ከዓ እቲ ብዙሕ ምስ ካስትመራት ምርኻብ ወይ እቲ ሓፈሻዊ ናይ ሰርቪስ ነገራት ምስራሕ ካብኡ ፍቕሪ ዝሓድረኒ ነይሩ ኣብቲ ግዜ እቲ ማለት እዩ። ካብዚ ከዓ እቲ ናይ ሓፈሻዊ፣ ከም ማናጅመንት ኢልካ ወይ ከዓ ዝኾነ ነገራት ብተመክሮ ጥራይ ነዚ ሒዘዮ፣ ካብ ሱዳን ናብ ሳውት ሱዳን፣ ኣብ ሳውት ሱዳን ከዓ ኣብ ጀምስ ሆቴል፣ ኣብ ኤላና ናይ ማዕፆ መስርሒ፣ ኣብ ሕጂ ብረድሰን ብሉ ትፍለጥ ደላ ዳርጋ ናይ፣ I don't know፣ ሓሙሽተ ሽዱሽተ ስታር ሆቴል ቅድሚ ምስርሓ ብብሉ ዳይመንድ እያ ትፍለጥ ነይራ። ፋይናንስ ቁሩብ ምስኦም እውን ሰሪሐ። በዚ፣ እቲ ክስታይ ድብገስ ማለት እዩ። እዚ ክብለካ ከለኹ ግን ብዙሕ ፈተናታት ትሓልፎ ኢኻ። ብፍላይ፣ ገለ ነገራት ኣለዉ ዝትንክፉኻ። እዚ ነገራት እዚ ኸዓ ወላ ነቲ ሕጂ ዘሎ መንእሰይ ክትንክፎ ዘይደልዮ ማለት እዩ። ገለ ሰብ ጸጋ ኣለዉ ቁሩብ ደባሳጭውኻ። ሰብ ጸጋ ኮይኖም ኣክን ዘበራትዑኻ ሲ ዘበሳጭውኻ። ይዝከረኒ ብሳውት ሱዳን ከለኹ ዳርጋ ንማዘረይ ዘንበዓ ኣይርስዖን እየ። I wish ሓደ መዓልቲ ኸ ከምቲ ንሳ ዝበለቶ ወላ ኣብቲ ግዜ እቲ እዚ ቆልዓ ትሪኦ ዘለኻ ሓደ መዓልቲ ካልእ ሰብ ኮይኑ ክትሪኦ ኢኻ ኢላቶ። ኣይርስዓን እታ ቃል። ጂሰስ፣ እንታይ ኢኻ ዘኪርካኒ? ኣብ መንጎ ወሊፈካ ደኣ እምበር፣ the same thing when I was፣ ይዝክሮ እየ፣ when I was 10፣ when I was 11 ዝነበርኩሉ ሰዓት ከምኡ ሃፍታማት ከማን ኣይኮነን፣ ግን ኣሎ ምሽ ከምዚ ምምሕዳራት ገለ ኣብ ምምሕዳራት ዝሰርሑ ሲ ኣብ ገለ ፀፍሒ ዘለዉ ንማዘር ከሸግርዋ ገለ ይርእዮም ነይረ። ሽዑ ግን ዓቕሚ ገለ የብልካን። ኣብ ሰዓት እዚ ኮይንካ ክትሪኦ ከለኻ ግን ንዕኦም ሕማቕ ክትገብሮም ደይኮነስ ኣዴታት ክብደላ ከለዋ ነብስኻ ይገብረልካን እዩ። ወላ ኣዴኻ ኣይትኹን ግን ኣደ ብምዃና ጥራይ ወላ ኣብ ዝሃለወ ፅፍሒ ይሃሉ ብዘየገድስ በቃ ክኸብራስ ኣለዎ ግድን። ሪስፔክት ክህልዎ ኣለዎ ግድን። በቃ ኣለዎ ግድን፣ ፈትዩ ከይፈተዎ ማለት እዩ። ዝሃለወ ፅፍሒ ይሃለዎ። እታ ለሰን ንሳስ ሒዘያ መፂኣ ካብኡ ማለት እዩ። ንዕኦም ረኺበ ንምንታይ ከምዚ ጌርኩም ገለ ምባል ዘይኮነ ግን ነፍሲ ወከፍ ሰብ ከኽብር ከም ዘለዎ ንወላዲት በቃ ተማሂረ ማለት እዩ። እታ ሰዓ ግዜ ንማዘር የብክያ ነይሩ ምስ በልካ ንዲ ወሲድካ ንናው ንዓ ክዝክራ ኢለ ቀፅል ዕላልካ ሙሴላ። ያ ኖ ኖ፣ ኣይርስዖን እየ። እዚ ግን እዚ ክንብል ከለና ኩሎም እቶም ኣብ ሰብ ፀጋ ኣይኮኑ፣ ገለ ካብኦም እዩ። ምክንያቱ እሱ ጥራይ ዘይኮነ እውን ኣብ ሱዳን ኣብ ዝነበርኩሉ ሓደ ሓወይ ከምኡ ካብ ኣንጎላ ሓሚሙ ክሳብ ዳርጋ ክመውት ዝደሊ ይመፂና። እግዚኣብሔር ይመስገን ከዓ ኣብ ጥዕንኡ ተመይሱ ኣብ ስርሑ ተመይሱ። ባድ ክሳብ ክንድኡ ዝኣክል ነገራት ክንፅበዮም የብልና። ወላ ናይ ሎሚ ሰብ ፀጋ እንድሕር ኮንካ ፅባሕ ንጎ ንሱ ኣብቲ ስኻ ዘለኻዮ ደረጃ ምብፅሑ ኣይተርፎን እዩ። ስለዚ ከምዚ ዓይነት ነገራት ቁሩብ ነቶም ከምኡ ዓይነት ጠባይ ዘለዎም ክእረሙሉ ኣለዎም ዝብል ሓሳብ እዩ ዘለኒ። ኩሎም ኣይኮኑን፣ ግን ብኡ ብኡ ጌርና ከዓ እቲ መልእኽትታት ከዓ ክንሕልፎ ስለ ዘለና፣ ማለት ብዙሕ ሰብ እዩ ኣብ ትሕቲ ሰብ ዝሰርሕ። ኩሉ ግዜ ግን ከምኡ ኢሉ ይነብር ማለት ኣይኮነን። ሓደ መዓልቲ ንሰብ ግዜስ ግዜ ኣለዎ ነው። ንስኻ ከዓ ሓደ መዓልቲ ሰብ ክትከውን ኢኻ፣ ክትቅየር ኢኻ። ተረዲኻኒ? So ካብዚ ይጅምር እቲ ሓይሊ፣ እቲ ሓይሊ ክብለካ ከለኹ ስኒ የንክሰካ እዩ። እዚ ጥራይ ዘይኮነ ሕጂ ዳርጋ ማዘረይ ቁሩብ ከም ዝብለካ ዘለኹ ሕይል ስለ ዝኾነት ኣብ ኩሉ ነገራት ኣይርስዖን እየ። ወላ እቲ ሲቪ ሒዝና ሲ ሆቴል ዘይበፃሕናዮ ኣይነበረን። ንሳውት ሱዳን ሙቭ ምስ ገበርኩ ማለት እዩ። ረዝመ ሒዘ ስታር ሆቴል ኣይትበል፣ ከረን ሆቴል ኣይትበል፣ ብዙሓት በቃ እተን ዳርጋ ናይ ኤርትራውያን ዝውንኖንስ ኩሎም በፂሐየን ክሳብ ኩሉ ማለት እዩ። እግዚኣብሔር ፈቒድዋ ከዓ ዳርጋ ብዙሕ ኣይፀናሕኩን። ካብ ሳውት ሱዳን ኣብ ኣንጎላ፣ ዩጋንዳ እንዳተመላለስኩ ኣብ ቀልጢፋ ኣብ 2019 ንካናዳ ኣትየ ማለት እዩ። ካብዚ ከዓ ካሊእ ህይወት። By the way በዚያ መደብ እዚኣ ክርሳዕ ድደሊ ናይ መርሃዊ መለስ ኣብዚ የለናሉ ትብል ሙቪ ብዙሕ ግዜ ፖስት ገብራ፣ ብዙሕ ግዜ ክሳይ ገብራ። ከም መንእሰይ ኮይኑ ነዛ ሙቪ እዚኣ ብፍላይ ናብ ነብሱ ቀይሩ ክሪኣ ዝኽእል ህይወት ንክትርድኦ ኣዝያ ቀላል እያ። So ኣብዚ የለናሉ ንክትሪእዋ ከዓ ወላ ሓንቲ ነዚ መደብ እዚ ወላ ሓንቲ ክስታይ ኣይገበሩልና፣ ግን ኣዝያ መሃሪት ሙቪ እያ። ቪድዮ ክነእትዋ ኢና፣ እታ ቪድዮ ማለት እዩ ንክርእይዋ። ካብኣ እንታይ ተማሂርካ ካብታ ፊልሚ? መንእሰይ መራ ዳርጋ ንዓይ ኢለ እንደ ሰሪሐያ እንዲ ዝብል I don't think ነው ኢሉ ሰሪሕዋ። መራ ዓርከይ ንዓይ ኢሉ እዩ ሰሪሕዋ። ብዙሕ ግዜ እውን ይፅሕፈሉ እየ። ምክንያቱ ክትመርፆ እውን ርእየካ ኣለኹ። ኣብ ሓንቲ ቪድዮ ካ ርእያ ኣለኹስ ሰሪሐሉ ኣለኹ። ርእያ ኣለኹ። ፅቡቅ ጌራ ይረኣኽዋን ግን ንፉዓት ተዋሳእቲ ድዮም ወላ ገለ ኢልካስ ኣቐሚጥካዮ ነርካ። ብዛዕባ እሱ ድማ ገለ መግለፂ ትህብ ነርካ። ዘሐጉሰኒ ናቱ እንታይ መሲልካ? ንህይወት ሲ በቲ ክትከዳ ዘለካ ክትከዳ ኣለካ ባህላ እዩ። And ነቶም ኩሎም ዝገልፆም ነበረ፣ ነቲ ኩሉ ዝገልፆ ዝነበረ ድማ ብመልክዕ ስነ ጥበብ ናባና መልእኽቲ ይሕልፎ ነይሩ። ብመልክዕ ስእሊ፣ ብኩሉ ነገራት። So መንእሰይ እንድሕር ደኣ ኮይንካ ሲ ክትሓልፎም ዘለካ ነገራት፣ ከመይ ጌርካ ክትሓልፎም ኣለካ፣ ክትመሳሰሎም ዘለካ ነገራት፣ ዝመፁኻ ሽግራት፣ እንታይ እንታይ ጌርካ ክሳይ ክትገብር ከም ዘለካ፣ እዛ ዓለም እዚኣ ብሓንቲ ክተንብረካ ከም ዘይትኽእል፣ ግድን ካልኣይ ኣታዊ ክህልወካ ከም ዘለዎ፣ ዳርጋ ዋላ ፋይናንሻሊ ከይተረፈ እየ ገሊፅልና። ዋላ እቲ ዘሐጉሰኒ ናቱ ከዓ ዋላ ኣብታ ኮፍ ኢሉ ዝዛረበላ እንታይ ኣላ መሲልካ? ምስታ ጓል ዝዛረበላ ክስታይ ማለት እዩ። እዛ ዓለም ብሓንቲ እንድሕር ደኣ ትሰርሕ ኮይንካ ሲ ኣይተዋፅኣካን እዩ ዝብል። ናይ ብሓቂ ኣይተዋፅኣካን። ገለ ነገራት ክትፈጥር ክትክእል ኣለካ፣ ገለ ነገራት ክተምፅእ ክትክእል ኣለካ። ወላ እዚ ንነብሮ ዘለና ሲ ኣብ ሓደ ኢንካም ክትነብር ኣይትኽእልን ኢኻ። ንሪኦ ኣለና ኣብ ካናዳ ዋላ። Yeah, it's like, it's crazy. So ካብቲ ባዶ ህይወት፣ ካብቲ በይንኻ ትነብረሉ፣ ስድራኻ እንታይ ይብሉኻ? ዳርጋ ሓደ ሓደ ግዜ ሲ ወላ እዚ ሶሻል ሚድያ ክትወፅእ ከለኻ ድዩ ኣብ ዝኾነ ነገራት ክትወፅእ ከለኻ ሲ ሰብ ብዙሕ ኣይድግፈካን። ከምኡ ዓይነት ሪጀክሽን እውን ኣጋጢምዎ ነይሩ ስድርኡ። ዘይባዕሉ እዩ ማለት ሲ እሱ እዩ ደይ ገይርዎ ገለ። So ኮፍ ኢለ እንድሕር ሪአ፣ ኣይ ኩላ እታ ሙቪ ምስኡ ክወፅእ ክእል እየ። ኩላ ሒዘ እየ እታ ስክሪፕት ማለት እዩ። So ንመንእሰይ ኮይኑ እንድሕር ደኣ ክሪኣ ክሳይ ኣለዎ ኮይኑ፣ I really recommend that movie። ቅድሚ ናብ ዝኾነ ፃዕዳ ምኻድካ ከማን to be honest ማለት እዩ፣ ትግርኛ ስለ ዝዛረብ፣ ትግርኛ ስለ ዝሰምዕ፣ just ልብኻ ከፊትካ ርኣዮ። ዝረኸብክዎ መሓዛ ይኹን፣ ዝረኸብክዎ ዓርኪ ይኹን፣ ዝረኸብክዎ መሳርሕቲ፣ መን ክሓት፣ I don't know፣ ኢንቫይት ደገበርክዎ ንዓ ኢሉ። እቲ ብዙሕ ክርድኦ ዝኽእል ካብ ብጣዕሚ እዩ ዘፍቅራ፣ ናይ ብሓቂ ደስ ትብል ሙቪ እያ። ካብ ብንእሽተይ ዝርእዮ ዝነበርኩ ናይዚ ናይ፣ I don't know፣ ወተሃደር ኣይነበርኩን እንደ፣ ግን ደስ ብለኒ ነይሩ። እዚ ናይ ኲናት ፊልምታት ምሳሉ ብንእሽተኻ ደስ ብለካ። ከምኡ ደስ ብለኒ ነይሩ። እዚ ፊልም በዓል ትማሊ ፊልም ዝበሃላ፣ ኣንበልብል ገለ ዝበሃላ ፊልምታት ነይረን ናይ ኤርትራ፣ ኣብ መዓልቲ ናጽነት ገለ ዝረኣያ። ንዐን እየ ቀንዲ ዝዝክረን ደኣ እምበር፣ እዚ ናይ ከምዚ ናይ በዓል መርሃዊ ፊልም ገለ ኣይዝክርን እየ፣ ሓቂ ተሓይሽ። ናይ ንባዕለይ ኣነ ኢንቫይት እየ ተገይረ። ያ። But ኢንቫይት ምስ ተገብርኩ ካብ 2000 ሓደ ሓደ ግዜ ክሰልችወኒ ከሎ ንዓይ እየ ዝርኢ ነታ ሙቪ። ደስ ኢልኒ ብውሽጢ እየ ዝሪኣ። So ናይ ብሓቂ ንዓኻ እውን ሪኮመንድ ገብረካ፣ ዋላ ሕጂ ክትድቅስ ከለኻ። ክረ። I really recommend you, man። ናብ ክረ ኢንቫይት ስለ ዝገበርካኒ ንዓኻ ክብል ክረ ሙሴላ። ናይ ብሓቂ። ደስ ክብለካ፣ እዛ ዕላል ናትካ ሲ ደስ ኢልኒ። ብልቢ ብለካ ኣለኹ። ተዝቕጽል ከማን ስቕ ኢልካ ናብ ካናዳ ከይመጻእና ከለናስ ኣብኡ ጥራይ ማለት እዩ። ምኽንያቱ ኣብ ኣፍሪቃ ዘለኻሉ ጥራይ ሲ ደስ ክብለኒ ጸኒሑ። ወላ እንታይ ኢለ ከም ዝሓተካ ንባዕሉ ሲ ክጠፍኣኒ ጸኒሑ። ሰብ ዝነብሮ ዘሎ the same thing፣ ኣነ ድማ ኣብ ኣፍሪቃ ዝነበርኩሉ ሰዓት ሪኦ ዝነበርኩ ዝነበረ ህሞት እሱ ኢኻ ገሊጽካለይ ማለት እዩ። ኣብ መንጎ ክሓተካ ዝደለ ዝነበርኩ ነገር እንድሕር ሃልዩ ግን ሱዳን ዝነበርካሉ ሰዓት ሲ መን ሳፖርት ይገብረካ ነይሩ? ጽብቕቲ። To be honest፣ ወላዲተይ፣ ወላዲተይ ዕድመን ጥዕናን ሃባ፣ ከም ሓሳብ ልበይ ሰሚርለይሲ ኣብቲ እሳ ትደልዮ ነገራት በጺሐ ክትርእየኒ ናይ ኩሉ ግዜ ጸሎተይ እዩ። I hope፣ I hope። ወላዲተይ ኣብ ኩሉ ሳፖርት ትገብረኒ። ብዙሕ ሳፖርት ትገብረካ ነገራት ኣይነበረን ኣብቲ ግዜ እቲ። ግን ሓደ ሓደ ግዜ ኸዓ እሱ ጥራይ ደይኮነ፣ እቲ ስም ንምንካስ ከዓ ካብኡ ዝተምሃርክዎ ከዓ ነይሩ። ባዕለይ ወፅየ፣ ባዕለይ ክወፆ ዘለኒ እዚ ጉዳይ እዚ። So ክጭነቕ ከለኹ ወይ ከዓ እንድሕር ደኣ ከቢድኒ እንተዘይኮይኑ ብዙሕ ካብ ዝኾነ ነገራት ዝፅበዮ ነበርኩ። ምኽንያቱ ኣምላኽ መስገን ኣታዊታትና ደሓን ነይሩ። በዚ ግዜ እዚ ክሕልፎ ዝደሊ፣ I know ኣብ ካምፓላ ዋላ ተቐሚጠ እንደ ካምፓላ ቁሩብ ክብድ ይብል እዩ ስራሕ ክትረኽበሉ። But ኣብቲ ግዜ እቲ ኣብ ሱዳን ኣብ ዝነበርናሉ ንስኻን እቲ ዘለካ ነገራት ወይ ከዓ እቲ ኮንፊደንስ ጥራይ እዩ ዝሰርሕ። ዓረብ ኣይነበረናን። ዓረብ ወላ ሓንቲ ይፈልጥን እየ ነይረ። ግን ከም መደብ ሒዝና ዓረብ ክንዛረብ ከም ዘለና። ይገርመካ፣ ካብቶም ሰለስተ ደቂ ገዛ ዝነበርና ሽዑ ክሳይ ዝገበርና፣ እቶም ክልተ ምሳይ ዝነበሩ ኣብ ዝዓበየ ሆቴል ናይ ፓራዳይዝ ሆቴል ዝበሃል ነይሩ ኣብ ሻርዕ ዋሒድ፣ ኦዘን ማለት እዩ። ሺፋት ኮይኖም ክልቲኦም፣ ኣነ ኸዓ ሪሰፕሽን ኮይነ ወዲአ ማለት እዩ። ግን ሰለስቴና ክንጅምር ከለና በየን ጀሚርና? ሰለስቴና ብሓንሳእ ዝሰራሕናሉ ፓራዳይዝ እውን ነይሩ እዩ። ሰለስቴና ሸሓኒ ኢና ንሓጽብ ነይርና። So ሓደ ሓደ ግዜ ሸሓኒ ምሕጻብ ከምዚ ንኻልእ ሰብ ክሳይ ክኸውን ይኽእል እዩ። ካብታ ሙቪ ወላ ክመልሰካ፣ it's a path፣ ክትሓልፎ ዘለካ ነገራት እዩ። ተረዲኻኒ? ክትበጽሖ ዘለካ ነገር ስለ ዝኾነ ግድን እዩ ብኡ ክትሓልፍ። በዚኣ ዘይሓለፈ፣ በዚኣ ዘይተተንከፈ ሰብ የብልና። ኢላ ላክ ክትከውን ትኽእል ኢኻ፣ ምጺልካ ዝኾነ ነገራት ትረክብ ትኽእል ኢኻ ዝሓልፈልካ። But ካብ ግራውንድ ድሕር ደኣ ሰብ ዘይብልካ፣ this is a path። ካብ ምኹስታር ክትጅምር ኢኻ፣ ክትሓጽብ ክትጅምር ኢኻ፣ ክትውልውል ክትጅምር ኢኻ። ብፍላይ ሱዳናውያን ክበልዑ ማለት እዮም። ሓደ ሓደ ግዜ ከምዚ መርዓ ኢልካ ክትወጽእ ከለኻ፣ ላኢላህ፣ ክነግረካ ኣይክእልን። ሽዑ ድሕጸብ ሸሓኒ። ያ። እባ፣ ነግረካ ኣይክእልን። ያ፣ ያ። ፈታኒ፣ ፈታኒ ግዜ እዩ ነይሩ። ግድነት ክትበጽሖም ዘለካን ክትሓልፎም ዘለካን ነገራት ኣብ ህይወት ኣለዉ። እዚኦም ኤክስኪውዝ ጌርካ ክትሓልፎም የብልካ። So Like መን ኣርኢካ ግን? Who show you the right way? ንኣብነት ሲ ወዲ 18 ዓመት ኢኻ ነይርካ መስለኒ ኣብ ሱዳን ዝነበርካሉ ሰዓት። ያ። ጽሒፈያ ነይረ ዋላ ቅድሚ ክልተ ሰለስተ መዓልቲ ቢለ። ያ፣ it's too fire age ነይሩ። ሕጂ ኣብኡ ኮይንካ ወዲ 18 ዓመት ኮይንካ ሲ በቃ ተሓጊስካ እንዳነበርካስ በቃ ውዑይ ዕድመ እዩ ዝረኣየካ ነው። ወጻእኹ በቃ ተዘናጋዕኹ ገለመለ እዩ ዝረኣየካ። ግን መን ኣርኢካ? ኩሉ ግን ማለት ኣይኮነን። ኣብታ ዕድመ እሳ ድማ ጋይድ ዝገብረካ ድማ ኣገዳሲ እዩ ይብል። ወይ ዘምጻእካ ባክግራውንድ ከርእየካ ይኽእል እዩ ትኽክለኛ መንገዲ። ተዘይኮይኑ ኣብቲ ሰዓት እሱ ድማ ጋይድ ዝገብረካ ሰብ መን ነይሩ ንዓኻ ኣብ ከምኡ ዓይነት ላይፍ ክትኣቱ? ሕጂ ናይ ሱዳን እንድሕር ክንዛረብ ኮይና ወይ ከዓ ሓፈሻዊ ከምቲ ዝበልካ መጀመርያ ኣተዓባብያኻ እንድዩ። ወላ ኣብቲ ዓባብያይ፣ ብፍላይ እቲ ዝዓበኽዎ ገዛውቲ ዞባ ዓውዳ ወይ ከዓ ዞባ ፍትሒ፣ ብክልቲኡ ክንፅውዖ ንኽእል ኢና። ብዞባ ዓውዳ እዩ ዝያዳ ዝፍለጥ። እቲ ዝነበረ ሕብረተሰብ፣ ንሕና ከማን ማዘርና ንዓይን ንሓወይን ኣይተስራሕናን እያ ነይራ። ምክንያቱ እቲ ኩሉ መስዋእቲ እሳ እያ ትኸፍሎ ነይራ። ንሕና ከምቲ ኩሉ ስድራ ዝደልዮ በስተምሃር ጥራይ እዩ ነይሩ። ከባቢና ግን ከምኡ ኣይነበረን። ከባቢና ለይቲ ተስዩ ዝሰርሕ፣ እዚ ለይቲ ክሰርሕ እዩ፣ ክሰርሕ ክብለካ ከለኹ ከዓ ምስኦም ከመን ትስኣላ ወላዲተይ ማለት እዩ። ሕጂ ኣብቲ ግዜ እቲ ነብሰይ ክዝክሮ ከለኹ ሓቂ ዘረባ ብጣዕሚ በዲልና ኢና፣ ብጣዕሚ ሃሲና ኢና። እዚ ከዓ ንሓታ ነርና፣ ግን ኣይትደልን ኢኻ። ማንም ወላዲ ንዓኻ ኣይደልየካን እዩ፣ እቲ ጉዳይካ ግበር ጥራይ ዝብለካ። ተምሃር። ሕጂ ተምሃር ጥራይ ዝብለካ። እዚ ከዓ እንታይ ዝርኢ እንድሕር ዳ ኢልካ፣ ወላ ኣብ ሕብረተሰብና ሓደ ሓደ ግዜ ነቲ ሶሳይቲ ሲ፣ ነቲ ፅቡቅ ክንወስዶ ኣለና፣ ነቲ ሕማቅ ከዓ ክንኣልዮ ኣለና። ተረዲኻኒ? ሕጂ እንታይ ክብል ኢለ፣ ከምዚ እንድሕር ዳ ወደበያ ክስቶ ዶክተር ኮይኑስ ንዓኻ ዶክተር ክትከውን ጥራይ እዮም ዝምነዩኻ። ተረዲኻኒ? ግን ከምኡ ክኸውን ኣይክእልን እዩ። ምናልባት እሱ እንድሕር ዶክተር ኮይኑ ኣነ ብሜካኒክ፣ ፅሩይ ሜካኒክ ክኸውን ይኽእል። እሱ እንድሕር ዶክተር ወዲኡ ኣነ ፅሩይ ካርፔንተር ክኸውን ይኽእል። ተረዲኻኒ? ሕጂ ኣብ ሕብረተሰብና ኣብዚ ኣሎ። ምክንያቱ እቲ ሽም ኣዝዩ ዓብዪ እዩ ኣብቲ ሕብረተሰብ። ከምኡ ኮይኑ ክርእየካ ከዓ ዘይደሊ ነገር የለን ማለት እዩ። ሕጂ ካብዚ እዩ ዝጅምር። ኩሎም ፅዒሮም ዝኣትዉ እዮም። ካብቲ ዝንእሽተይ ዝብለካ ዘለኹ፣ ካብ ወዲ 12፣ 13 ሲ፣ እዚ እንዳ ወርቂ ምውፋር ድዩ፣ ማይ ምሻጥ ድዩ፣ እንታይ ዘይፈተኑ፣ ሸቐጥ። ንኣብነት ሲ፣ መጀመርያ ዩቱብ ዝኸፈትኳስ ካብ ጋሽ ባርካስ ናብ ኒውዮርክ ገለ እያ ትብል ነይራ፣ ናይ ስቶክ ማርኬት ገለ ማለት እዩ። ኣብዚ ሕጂ ክዝክረን ዝደሊ ኣዝየን ኣዝየን ንፉዓት መማህርተይ ነይረን። ኣብ ባረንቱ ምህላውና ሓደ ደኽስበና ነገራት ነይሩ፣ ርእየዮ ዝዓበኹ ምሳይ ማለት እዩ። ካብ ሶኒ ናሆም ሓወይ ክሳብ ሰንበት ዕረፍቲ የብሉ፣ ናይ ዕዳጋታት ግዜ እዩ። ሶኒ እንድሕር ዳ ዕዳጋ ዳሰ ኢልና፣ ሶሉስ መጎሎ ትኸይድ፣ ረቡዕ ዓሸሺ ትኸይድ፣ ሓሙስ ባረንቱ፣ ዓርቢ እንተዘይተጋግየ ኣንተረ ወይ ከዓ ኣንተረ እያ መስለኒ ወይ ከዓ ኣጓሮ ትኸይድ። ተረዲኻኒ? ቀዳም ባረንቱ ኣለካ እንደገና። ሽዑ ሰንበት ኣስቤዛ ክትገብር ትከይድ ኢኻ። ኣበይ? ወይ ሃይኮታ ክትከይድ ኢኻ ወይ ከዓ ተሰነይ። ምክንያቱ ዝነበረካ ነገራት ወዲእካ ኢኻ። ከተምፅእ። ኣብዚ ሕጂ ያ ክተምፅእ ንብረት። ኣብዚ ሕጂ ክገርመካ፣ ወላ ሕጂ ብኤሮጳ ኣለዋ ክሪአን ከለኹ ሃሰል ገብራ እየን። ከምዚ ቶርታ ወጥ ቶርታ ገይረን ገለ። እተን ዝብለካ ዘለኹ መማህርቲ ሓያላት ተምሃሮ እየን ነይረን ኣብቲ ግዜ እቲ። ትምህርቲ ገዲፈን እየን ዝኸዳ ነይረን። I wish ሽዑ ከምኡ ተዝርዳእኒ ነይሩ። ንኽሰርሓ ማለት እዩ። ተረዲኻኒ? ሕጂ እዚ ነገራት ሒዝካዮ ምስ መጻኻ እዩ ነቲ ትኸዶ ከዓ ኩሉ ግዜ መብራህቲ ዝገብረልካ ወይ ከዓ ዓይንኻ ዝኸፍተልካ። ተረዲኻኒ? So ኣብ ሱዳን ከዓ ከምኡ ዝቕበለካ ወይ ከዓ ኣብ ስደት ከዓ ዝቕበለካ ከዓ ወሳኒ ወይ እቲ ዝሕዘካ ወይ እቲ ዝጸንሓካ ከዓ ኣዝዩ ኣገዳሲ እዩ። ግን ኣነ ከዓ ጀማሪ ኮይነ ጸኒሐ። ሰብ ኣይነበረን ተረዲኻኒ? ቅድሜኻ? ሰብ ኣይነበረንን ቅድመይ። ኣጋጣሚ ኣቦይ ኣብ ከባቢ ከሰላ ነይሩ፣ ኣብኡ ተቐቢልኒ። ካብኣ ከዓ ንካርቱመይ ኣብ ወርሒ መፅየ። ኣብ ካርቱም ምስ መፃኹ ከዓ ኣይፈልጦም እየ። ዳርጋ ሳሆ እዩ መበቆለይ፣ but ሳሆ ይፈልጥን እየ። ወላ ሓንቲ ክዛረብ ኣይክእልን እየ። ፋዘር ምስ ወሰደኒ ንካርቱም ምስቶም ሸሞንተ ሳሆ ገዲፍኒ ከይዱ። ሓደ ወዲ መንደፈራ፣ ዋይ፣ ሽሙ ከማን ቁሩብ ኣጥፊኤዮ። I don't know፣ ክሕዘለይ ይኸውን እዩ ሰብ እዚ። Long ወዲ time፣ መንደፈራ ነይርና። It's long time. ነዊሕ ግዜ፣ ያ። ያ። እሱ ጥራይ ትግርኛ ዝረዳእ ነይሩ። እቶም ካልእ ዳርጋ ሳሆ ጥራይ እዮም ዝረዳድኡ። ኣብ ጀብራ ዝበሃል ቦታ ምስኦም ተኻርየ፣ ዳርጋ ከም ዝብለካ ዘለኹ ሸሞንተ ሰባት እዮም። On the same time ኣነ ክርስትያን እየ፣ ወላ ኣቦይ ሙስሊም ይኹን፣ ንሶም ሙስሊም እዮም። ፈተናታት ነይርዎ ትሓልፎ፣ ዒድ ነይሩ ገለ። ግን ንሱ ጥራይ ዝርዳእኒ፣ ልበይ ዘንብብ ኣብ መንደፈራ ብምዕባዩ። እቶም ካልእ ግን መጣዊዒ ነይሮምና፣ ሽኽ ዝዓይነቱ ገለ። ፈታኒ ነይሩ፣ ግን ብዙሕ ነዊሕ ከዓ ኮፍ ኣይበልኩም፣ ብፍቕሪ ኢና ተፈላሊና። ካብዚ ዝጅምር፣ እዚ ክብለካ ከለኹ እሶም ዝሰርሑ ነይሮም፣ ንፉዓት ሰራሕተኛታት እዮም ነይሮም፣ ገለ መለ ገለ። ሕጂ እቲ ናቶም ሲ ቁሩብ ወላ ከፊትለይ እዩ። ካብኡ ግን ከም ዝብለካ ዘለኹ ኣነ ናተይ ምስ ወፃኹ፣ እተን ሰለስተ ፍርናሽ ምስ ገዛእኹ፣ ነቶም ክልተ ተቐቢለ፣ ሽዑ በብክልተ፣ በብኣርባዕተ፣ በብሽዱሽተ እናበልካ፣ ነቶም ክሳይ እናገበርና ክስታይ መፂና። ኣብ መንጎ ክርሳዕ ደይደሊ እንታይ ኣጋጢምና መሲልካ ሽዑ? ጥዑም እዩ ናይ ሱዳን ህይወት፣ ናሁ ሓወይ። ጆቶን ዝበሃሉ ኣለዉ ናይ ሕብሪ። ሕጂ እዞም ጆቶን ኣቦይ ተስፋይ ገለ ዝበሃል ነበር ናይ ሱዳን እዩ። ስራሕ ኢሉ የእቲና። ሕጂ እንታይ ስራሕ ኢሉ የእቲና? ሓንቲ ኢሞሽናል ዘጥፍኡና ነገራት ኣሎ። ኣብ ዝኾነ ነገራት። በቃ ገለ ብሉኻ፣ ኣብዚ ሰሪሑ፣ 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 ራክሻ ገዚኡ ብሉኻ። ሕጂ ራክሻ ተሊካ ኣብታ ዓዲ እያ ዘሎ። ንስኻ ሃብታም ኢኻ። ንስኻ ሃብታም ኢኻ። ሕጂ በቃ ክልተ ራክሻ ሰለስተ ራክሻ ንረኣየና። ንኸይድ ፀሓይ ናይ ሱዳን ይሕሰቦ፣ ሰንፈራ ኢኻ ትገብር፣ ነቲ ክስታይ ኢኻ ትሓኮ። ሕጂ ኣነ ቁሩብ ደስ ኣይበለንን ሰብኣይ፣ እቲ ሓረካቱ ገለ ኣይፈተኽዎን። ችኩ ዝበሃል ኣሎ፣ ሽሙ ክፅውዖ ቁሩብ ኣይፍቅደለይ ንኸውን፣ ምሳይ ኣሎ ብዛ ዓዲ። ገዲፉ እየ ከይዱ፣ ንሱ ከዓ ውሽጢ ሕብሪ ክስታይ ክገብር። ሕጂ ክፍሕፍ ክፍሕፍ፣ ሓንቲ ክዳን ኢና ሒዝና መፂና፣ ፃዕዳ መሲሉ ክተለልዮ ትኽእልን ኢኻ። ኣነ ከዓ ሕብርታት ገዛ ገዛ ተሓዱሽ ክነብፅሕ፣ ድሕሪት ማኪና ፅዒኖምኒ ሕብርታት ክሳይ ነብፅሕ። ተመሊሰ ብለካ ነዚ ወዲ ተረኣኹ ገለ መሲሉ። እዚኣ ንዓይ ትኸውን። ትኸውን ኣለ ነዚ ሰብኣይ ገንዘበይ ወሲደ፣ ገንዘብ እንኳን ኣይወሰዱ ምስለኒ ሽዑ እቶም ደቂ ገዛይ። ሕጂ ኣለዉ ፈተንቲ ከዓ ከምዚታት ዘጋጥሙኻ፣ ዋላ ሰሪሕካ ክንስኻ፣ ባዕልኻ ትፈልጥ ዝብልኻ ገለ መለ ገለ። ግን ያ ከም ዝብለካ ዘለኹ ከዓ ኣብ ህይወት ወይ ከዓ ኣብ መንገድኻ ክትበፅሖም ዘለካ፣ ክትረኽቦም ዘለካ ነገራት ንሽዑ የቐንዝውኻ እዮም። ንምንታይ ንዓይ ኣጋጢሙኒ ክትብል ትኽእል ኢኻ። But it's part of life, man. So ካብቲ ኣተዓባብያናን ካብቲ ኣመፃፅኣናን ክኸውን ይኽእል እዩ ዝብል መደምደምታ ኣለኒ ማለት እዩ። ኣበይ ነይራ ኢልካ ንወላዲትካ? ወላዲተይ ሽዑ ኣብ ሳውት ሱዳን ነይራ፣ ቅድሚ እቲ ኩነታት ማለት እዩ። ኩነታት ሽዑ I think 2017 18 እንድሕር ዝክር ኮይንካ፣ ካብ ሽዑ እዩ እዚ ናይ ፓሽን ናይ ገንዘብ ከዓ ዝጅምር ከዓ ናተይ። ከምዚ ክብለካ ኣለኹ፣ ንሕና ዶላር ክንኣቱ ከለና ኣብ ሱዳን 9.50 እያ ነይራ። ሓንቲ 100 ዶላር ማለት እዩ። ኣብ ሳውት ሱዳን ክቕይርዋ ከለዉ ከዓ ከባቢ 3000 ገለ። ሽዑ ዓርከይ ነይርኒ፣ ሶሎ ዝበሃል፣ ኣጋጣሚ እና ኤሌክትሮኒክስ ገለ ዝነበሮ፣ ኣጋጣሚ ኣብቲ ቦታ ስለ ዝመላለስ ገለ ናይ ሸርፊ ኩነታት ይሪኦ ነይረ። ይድውለላ ማዘር ውፂ። No, it's okay። ሕጂ ንኤርትራ፣ ንማዘር ጥራይ ዘይኮነ ሓፈሻዊ ኤርትራውያን ዝተሃሰይሉ ኣብ ሳውት ሱዳን ኣብቲ 2017፣ 16 17 ኩነታት ዘጋጠመሉ ኣብኡ ብጣዕሚ እዮም ተሃስዮም። ምክንያቱ ናይ ገንዘብ ክሳይ መፅዩ፣ እቲ ኩነታት መፅዩ ገለመለ ዝነበሮም ገንዘባት ካብ 3000 ልምና ነይረ ምሽለካ ኣብ 10,000 ክትወፅእ እንዳበልኩ ኣብ 10,000 ንሓንቲ ዶላር ንክትቅይር ሰቦ ንሓንቲ 100 ዶላር ንክትቅይር ሲ 10,000። So ገንዘብካ እንድሕር ዳ ብምሉኡ ብፓውንድ ሒዝካዮ ነርካ ሲ ዳርጋ ጥራሕ ኢድካ ትወፅእ ኣለካ ማለት እዩ። የለን ያ። So ያ ዳርጋ ኣብቲ ኩነታት ሽዑ ዳርጋ ተሃስያ መፅያትኒ፣ መፅያ ንካርቱም መፅያትኒ። ኣብኡ ፈታኒ ህይወት ነይሩ። ሓቂ ዘረባ ብዙሕ ክገልፆ ዘይደሊ፣ I don't know፣ ኩሉ ግዜ ነዚ ብፍላይ ሓሊፉ ዘሎ ንዝገበረልካ ክትገብረሉ ክትክእል ኣለካ፣ ንዝሓገዘካ ክትሕግዞ ክትክእል ኣለካ። ወላዲተይ እንድሕር ኣልዋ ትድርብያ ትሕግዝ እያ። ግን ኩሉ ግዜ ከዓ ከመይ ኢልካ ትረክብካ ኣይኮነን። እዚ ሕጂ ንዓይ ብዙሕ ዝመሃረኒ ነገራት ኣሎ። I don't know፣ ኣብ ገለገለ ፖይንታት የጨክነኒ እዩ። ፅቡቅ ኣይኮነን፣ ክቕይሮ ደሊ ነገራት እዩ። ግን ያ፣ ፈታኒ ህይወት እውን ነይሩ ኣብቲ ግዜ እቲ፣ እንደገና ከም ብሓድሽ፣ ሓደ ኢልካ ክትጅምር ህይወት፣ እንደገና ክትስደድ፣ እንደገና ክትምለስ፣ it was tough፣ tough ዝኾነ ግዜያት። ካብኡ እዩ ዝጅምር። ሽዑ ሳውት ሱዳን ቀዲማትኒ ከይዳ፣ ሳውት ሱዳን ተቐቢላትኒ። ሽዑ ዝብለካ ዘለኹ ክልተ መዓልቲ ሰለስተ መዓልቲ ምስኣ ምስ ተቐመጥኩ መጋቢት እያ ትሰርሕ ነይራ። እቲ ሽም ክገልፆ ኣይደልን እየ፣ ምክንያቱ ብዙሕ ኣገዳሲ ኣይኮነን ንሕጂ ክገልፆ፣ ግን ክመሃርሉ ዘለዎም ስለ ዝኾኑ እቶም ሰብ ፀጋ ኣብ ዝኾነ ቦታ ዘለዉ ማለት እዩ። ንውላዳስ ካብ ገዛ ካብቲ ሒዛቶ ዘላ ንክተውፅኦ፣ ሓቢርዋ ማለት እዩ። Like እንታይ ትብል ኣለኻ ንውላደይ? ያ ኦኬ፣ ካብ ውላደይ ውፃእ ትብለንስ ውላደይ ሒዘልካ ክወፅእ ኣለኒ። ምክንያቱ እቲ እሳ ትሕልፎ ነበረት ኢፈርት ነይሩ ገለ መለ ገለ። ኣይነ ይርዳእኒ እቲ ፖሊሲ ናይቲ ገዛ ክኸውን ይኽእል፣ ግን ሓደ ሓደ ግዜ፣ ከምዚ ክንተሓጋገዝ እዩ ዘለና። ረዲኻኒ? እዚ ናይ ሶማል ዶ ናይ ፊሊፒኖ ዶ ናይ እገሊት ዶ እንዳበልካ እንድሕር ዳ ናይ ካልእ ጥራይ ትውድስ ኮይንካ ናትካ ከይመን እዩ ክውድሰልካ? ሓሊፉ ኢኻ ፅንሓካ። ከመስግኖም ደሊ ሽዑ ኣብቲ ግዜ እቲ ኣብቲ ገዛ ዝነበሩ ዝሰርሑ within 24 hours ስራሕ ኣምፅኦምለይ ናይ ጀነሬተር ምውላዕ ምጥፋእ ግን ኣይፈተኽዋን። ንዑ ኣይኮንኩን መፅእ ኣነ ዘለኒ ኤክስፒሪየንስ ካብ ሱዳን ሒዘ ዝመፃኹ ሪሴፕሽን እዩ ነይሩ። ኣብ ክልተ መዓልቲ ምውላዕ ምጥፋእን ጀነሬተር ኣምፅኦምለይ ኣምላኽ መስገን። ሽዑ ምስ ማዘረይ ከና ኣጋጣሚ ኣፕላይ ጌርና ስለ ዝነበርና ኩለን ሆቴላት ሽዑ ጀምስ ተደዊልኒ ኢንተርቪው ድሕሪ ክልተ መዓልቲ ማለት እዩ። ጀምስ ከዓ ከም ጠቕላሊ ናይቶም ባርማን ይኹኑ ናይቶም ወይተራት ገይሮም በዚኣ ከዓ ኣብ ጀምስ ጀሚረ። ኣምላኽ መስገን ካብኣ ከዓ ሽዑ፣ እዚ ሕጂ በፂሐዮ ዘለኹ ከዓ፣ ኣብፂሖምኒ። እቲ ሓይሊ ሲ፣ ካብኡ እዩ ዝጅምር። በብሓደ ከዓ ክንሪኦ ክንፍትን ኢና። እቲ ስእሊ ከዓ በብሓደ ክሰደልካ ደስ ይብለኒ እዩ። That's why ስእሊ፣ ቪድዮ፣ በቃ ዝኾነ ነገር ምዕቃብ ድፈቱ። ክትሕዞ ክትክእል ኣለካ። ምክንያቱ ታሪክካ እዩ ክፀሓፍ ዘለዎ እዩ። ከም ኤርትራውያን ኣይንሕዝንና ታሪክ፣ ኣይንፅሕፍንና ታሪክ። ግን ክስነድ ዘለዎ ነገራት ኣብ ሂወትና ንሓልፎ ነገራት እንዳሰነድና ክንከይድ ክንክእል ኣለና። So yeah. ናይ ብሓቂ ናይ ብሓቂ ንመጀመርያ ግዜ እሲ ፅን ኢለ ዝሰምዖ ዘለኹ ኣድሞይስ እስኻ በቃ ኣብ መብዛሕትኡ ፖድካስት ናተይ ኣብ መንጎስ ይኮልፎም እዩ በቃ። ምክንያቱ ይነውሓኒ ምሽ ኣነ ድማ ናተይ ድማ ይትበሉ። ሕጂ ብኸምኡ ነቲ ኦዲየንስ ብዙሕ ሰንስ ኣይህብኒ ነይሩ መስለኒ። ትኮልፎም ኣለካ ገለ ይብሉኒ ነይሮም ኣብ ኮመንት። እዚ ናትካ ግን በቃ ፅን ኢለ ክሰምዖስ ደስ ይብለኒ። ቀፅል እስኪ። ኣታ ናሆም ዓርኪ ከምዚ ኮነ ከምዚ ግን ኣሎ፣ ሓደ ሓደ ግዜ ዝደልዮ ወላ ብሮድካስት ኮይኑ ድዩ ኢንተርቪው ኮይኑ ድዩ ትደልዮ ነገራት ኣሎ። ሓደ ሓደ ግዜስ ናይ ካልእ ክንሰምዕ ኢና ንውዕል ዘለና። ዋይ ንሕና ክስማዕ ደይክእል? ዋይ ንሕና ሲ ህይወትና ባዕልና እቲ ዘለናዮ ነገራት ክነውፅኦ ይንኽእል? ንምንታይ ንሓብእ? ናይ ብሓቂ። ረዲኻኒ? ቅድሚ ዝተወሰነ ግዜ ሲ ኣብ ዩጋንዳ ዘሎ ቀረባ ድፈልጦ እዩ። ኣብ መዓስከር ኢና ንፋለጥ። ሕጂ ምሻሉ ሓጋዚ ተዘይሃልየካ ከዓ ከቢድ እንዲ ኣብ ኣፍሪቃ፣ to be honest። At least ገለ ሰብ ድድግፈካ ትደሊ ኢኻ። ሓጋዚ ኣይነበሮን ግን ክሰርሕ ድማ ኣለዎ ክነብር እንድሕር ኪኑ። እንዳሰርሐ ከሎ ግን ከም ንስኻ ዝበልካኒ ሃፍታማት ገለ በቶም ሃፍታማት ኣብቲ ዓዲ ዘለዉ ዘጋጥሞም ዝነበረስ ይነግረኒ ነይሩ። So ነዕልል እስኪ ገለ ኢለዮ። ኣብ ከምዚ ነዕልል ነይርና። ድሕሪኡ እሱ ናቱ ቪድዮ ኣይረአኒ፣ ናተይ ቪድዮ ጥራሕ ዝረአ ነይሩ። ግን ኩሉ ኣዕሊለኒ። ከም ዝበልኩ ኸ ኣነ ቃል የብለይን። ብንእሽተይ እንዳረኣኽዎ ግዲ ዓብዮ ኮይነ እቲ ኣብ ወላዲተይ ዝወርድ ዝነበረ ወይ ኣብ ካልእ ሰብ ገለ ማዕረ ክንዱ ዝጋነን ኣይወርዳን። ወላዲተይ ግን ስልጣን ኣለዎ ሓደ። ሽዑ ማዘረይ እንዳ ሻሂ ስለ ዝነበራ፣ ወላዲተይ ማለት እዩ። ነቲ እንዳ ሻሂ ድማ ምስኦም ኣብቲ ናቶም ቤት ፅሕፈት እያ ነይሩ ንእሽተይ እንዳ ሻሂ ኣብኡ ተኻርያ ኣይተኸፍልን እያ ናቲ እንዳ ሻሂ ግን ኣብኡ ናታ ነገራት ናታ መሳርሒ ኣምፅያ ትሸይጥ ማለት እዩ፣ ትድሸጥ። ባይታ ስለ ዘለዎም እንታይ ይገብሩ? ነታ ድፈትዋ ሰብ ክእትዉ ኢሎም ወይ ከዓ ዝደልይዋ ሰብ ክእትዋ ኢሎም ንወላዲተይ ትወፃሉ መንገዲ ጥራሕ እዮም ዘናድዩ ነይሮም። ፋይናሊ ግን በቃ ከም ትወፅእ ገይሮማ ካብኡ ማለት እዩ። ሽዑ ንወላዲተይ እንታይ ድሕስባ? ኣነ ኣለኹ፣ ናይ ትምህርቲ ድኽፈለሉ ኣሎ። እቲ እምነት ግን ኣብ ቦትኡ ኣሎ። እቲ እምነት ማለት ሲ ኦኬ እዚ እንተኸሲረስ ካልእ ክመፅእ እዩ። The biggest lesson ዝተምሃርክዋ ሽዑ እንታይ ነይሩ? ዘጋጥም ነገር የጋጥም ካብ ህይወት ጥዑይ ሰብ ምዃን ደይ ምቁራፅ በቃ። ንስኻስ መንነትካስ ክትቅይር ደይ ምፅዓር ማለት በቃ። ጥዑይ ሰብ እንድሕር ኮንካ በቃ እሳ ሒዝካዮ ምቕፃል ማለት እዩ። ሓደ ይሰምዖ ነይረ ሲ ሙሴላ ዝኸፍአስ ኢልካ ኣብዚ ነይርካስ ናብዚ ክትወርድ ከለኻ ኢልካ ምሽ ኣብ ገለ ደረጃ ዝፀንሕ ምሽ ብዝተፈላለየ መንገዲ ጌርካ ዲኻ ብደይ ፃዕሪ እንድሕር ኣምፂኻዮ ክትወርድ ከለኻ እቲ ዝኸፍአ እዩ። መምለሲ እዩ ኣይትፈልጦን ኢኻ ናብቲ ዝነበርካዮ ማለት እዩ። ምክንያቱ ብዘይኮነ ኢኻ ኣምፂኻዮ። ስለዚ ወላ ወላዲተይ ነይራቶ እንድያ ስቲል ስጋብ ሕጂ ድማ ከምኡ ደጋጥሞም ሰብሲ ይነግሩን እዮም ንዓይ። ሰሪሕናስ ደሞዝና ኣይከሉና ኣይህቡናን እዮም። ሰሪሕናስ ናይ ከምዚ ናይ ከምዚ እናበለስ ይቆርፅልና ኣለዉ ገለ ኣብ ኣፍሪቃ ስፔሻሊ። ኣብዛ ዓዲ እውን ኣሎ ከይገርመካ። መዓስ እዩ ምስ ገለ I don't know ምስ መን እየ ይዕልል ነይረ ብዝደንቅነ። ኣብዛ ዓዲ ዘለዉ ሰብ ትካል እውን ንገለ ሓደሽቲ ሰባት ኣብ ናይ ደሞዝ ኣብ ናይ ምሃብ ክስታይ ይገብርዎም እዮም ተተጋጌ። I don't think እንድሕር ደኣ ከምዚ ዓይነት ነገራት ኣጋጢሙ ከማን፣ to be honest ማለት እዩ፣ ክሕብሩና ጥራይ ዘለዎ። ከምዚ ዓይነት ነገራት ክጋጥም የብሉን። ብፍላይ ኣብዚ ዘለናዮ ከዓ ዓዲ ሕጊ ዓዲ ክስታይ ስለ ዝኾነ ከምዚ ዓይነት ነገራት ክህሉ የብሉን። ዝኾነ ዘጋጥሞ ፐርሰናሊ ኣብ ናተይ ገፃት ህይወት መፂኡ ወይ ኣብቲ ናተይ ሶሻል ሜድያ ጀስት ይፀሓፈለይ። ፒሪየድ። ምክንያቱ እዚ ክጋጥም የብሉን ኣብ ዝኾነ ነገር ክህሉ የብሉን። I like it, like ፈትዮ ግን እዚ ሕጂ ዝበልካዮ I wish ቪድዮ ክሰርሕሉ ኣነስ ደስ ብለኒ ማለት እዩ። ከምዚ ከምዚ ዝተባሃለስ ከምዚ ገይረኒ ገንዘብ ይኽእል ኣብኒ ብምንታይ ገይረ ክረኻኽበሉ ይኽእል? That's it። መምሃር እዩ ድኸውን። ያ ገንዘብካ ጠሊምካ እሞ ከዓ እዚ ኩሉ ግዜ ለጥፋኻሉ ሲ ከመይ ጌርካ ሱቕ ኢልካ ትሓልፍ? Doesn't make sense, you know? Even the life, man, the life እቲ ዝነብሮ ዘለና ህይወት ሲ ቢል ኣብ ማዕኮርና እዩ ድጎዮ ኩሉ ግዜ ኣብ ሕቆና እዩ ዘሎ። ናይ ብሓቂ ናይ ብዘይ ቢል ክትነብር ኣይትኽእልን። ኣብ ሓደ ቫንኩቨር ከለኹስ ሓደ ሰብኣይ እንታይ ይብል ነይሩ መሲልካ? ጢጥን ፊጥን ኣብ ካናዳ ኣይገድፋኻን እዩ። ምክንያቱ ክትወፅእ ኢኻ ጢጥ እንዳኸፈልካ ኢኻ ትኸይድ። ጢጥ ጢጥ፣ ኦ፣ ጢጥ። ሽዑ ኸዓ ቁርኻ ትመፅእ፣ ካብ ቁርኻ ከይደለኻ ከለኻ እንታይ ትመፅእ? ንፋጥካ ትመፅእ ሽዑ። ኦራይት ክቡራት ተኸታተልትና እስኪ ንእሽተይ ብሬክ ንወስድ። ብሬክ ወሲድና ክንምለሰኩም ኢና። ከምቲ ድብለኩም ግን ፕሊዝ ፕሊዝ ሳብስክራይብ እናገበርኩም ሳፖርት ኣስ። ምክንያቱ እንድሕር ዓቢና ጌስት ክንረክብ ኢና ማለት እዩ። ዝተፈላለዩ ዓይነት ጌስት ክመፁ ናባና ድሕሪ ድማ ብዙሕ ዓይነት ኤክስፐሪመንት ከካፍሉና። ስለዚ ጀስት ሳፖርት ኣስ። ከምዚ ድበልካዮ ኣብ ኣብ ኣፍሪቃ ብዙሕ ደጋጥም፣ ብዙሕ ደጋጥም። እቲ ናይ ኣስራሕቲ የሸግሩኻ እዮም። ኣክቹዋሊ ግን ኣብ ኣፍሪቃ ሕጂ ከምኡ ከጋጥም ከሎ እቲ ሶኬ ምናልባት ትርር ክብለ ክእል እዩ። ነቲ ደስራሓካ ደሎ ሰብ ደሞዘይ ገለ ክትብሎ ብዙሕ ሰሓቦ ክተቱ ክህሉ ይኽእል እዩ። ኣብ ካናዳ ግን ማዕረ ክንዶ ኣይኮነን። ያ፣ ኣይኮነን። ግን ክእረመሉ ዘለዎም ጉዳያት ስለ ዝኾነ ከምዚ ዓይነት ነገራት እንድሕር ዳልዩ ኮይኑ፣ ዝኾነ፣ ብፍላይ ምስዞም ሕጂ ናይ ኣብ ኩሉ ኣትዮም ዘለኹ ናይ ፕሮግራም ዝኾነ ዓይነት ነገራት ክትስእን ኣይትኽእልን ኢኻ። ዝኾነ ዓይነት ነገራት ተይርካ just one click text ጥራይ ተድሊ፣ that's it። Just proof ጥራይ ክህልዎ ኣለዎ እቲ ሰብ ካብ ብዙሕ ክሳይ ድገብር ዝኾነ ነገራት፣ ሕማቕ ከይተዛረበ ወይ ሕማቕ ዝኾነ ነገራት ከይበለ just proof ክህልዎ ክእል ኣለዎ። And ሕማቕ ከዓ ክዛረብ ከዓ የብሉን። So ከድማዓሉ ይኽእል፣ ተተፈትሐ ነቲ ፅቡቕ እዩ። ደሞዙ ከሊእዎ ደሎ ሰብ ከድማዓሉ ይኽእል እዩ ብሕጋዊ መንገዲ። It's easy, yeah። ልሙድ ኮይኑ ዳርጋ ኣብ ኣፍሪቃውያን ልሙድ እዩ ከምዚ ዓይነት ነገራት። እቲ ሰብ እንድሕር ዳ ናይ ገዛ ርእሱ ሕልና ዘይብሉ ኮይኑ ወይ ከዓ ሕልና ዘለዎ ኮይኑ ደሓን እዩ። እቲ ሕልና ዘይብሉ ግን ዳርጋ I think ለሚድዎ ስለ ዝመፅእ ኣይከውን። I don't know። ናይ ብሓቂ። ክኸውን ይኽእል እዩ። ናይ ብሓቂ። ኣነ ንባዕሉ ኣብ ኣፍሪቃ ይሰርሕ ነይረ እንዲ፣ ግን ማዕረ ክንዶ ኣይጋጠመንን። ደሞዝ ካይንበካይና ገለገለ ዝብል ካምፓኒ ኣይሰራሕኹን። ኣብዚ ንባዕሉ ኣይሰራሕኹን ምስ ኤርትራውያን ወላ ምስቶም ገንዘብካ ድኸልኡኻ ገለ። Most of the time ግን ነቶም ብካሽ ጥራይ ደስርሕዎም ዝነበሩ ንዖም እዮም ድኸልእዎም። ብሕጋዊ እንዳሰርሑ ከለዉ ድኸልእዎም ኣለዉ። ድሰምዖም ድማ ኤርትራውያን እዮም ማለት እዩ መብዛሕትኡ ግዜ። ኣሎ። የለ ክንብል ኣይንኽእል ኢና። That's why ኢና I think ነዚ ነገራት እዚ ንዛረበሉን ንወፆን ዘለና። So ዝኾነ ዓይነት ነገራት እንድሕር ዳልዩ እቲ ሰብ ሕልና፣ ብሕልኑ ክሕግዝ፣ ወላ እቲ ኣብ ከባቢኡ ዘሎ እንድሕር ክሕግዝ ዝኽእል ኮይኑ፣ ምክንያቱ፣ ከም ተስፋ ሓውና ሕጂ ኢንተርቪው ገይርዋ ኣሎ። I don't know, hopefully ትወፅእ ትኸውን ኣብዚ ቀረባ ግዜ። ብዛዕባ ናይ ሜንታል ኢልነስ ገለ እዩ ነይሩ፣ ምስ ሓንቲ በቲ ሞያ ትሰርሕ። So ከምዚ ዓይነት ነገራት ስለ ዘጋጥም፣ ሜንታል ኢልነስ ካሰ ኢሉ መሪፅካ ኣይኮነን መፅእ። ረዲኻኒ? ብፍላይ ኣብ ካናዳስ ተኣፋፊ እዩ። ተኣፋፊ እዩ። ዘይተተንከፈ ሰብ የለን። ኣሽንኳይ ዶ ኤርትራዊ ሲ ማንም ሰብ ተተንኪፉ ዘይተተንከፈ የለን። ምክንያቱ እቲ ሲስተም they build it። ይረኻኸበልካ እዩ። So ሓደ ሓደ ግዜ ወላ ዝኾነ ክስማዓና የብሉ። ናቱ እኳ ኣይኮነን ተርእስቲ፣ ግን ብኡ ዝተበገሰ ብዙሕ ሰባት፣ ዝትንከፉ ሰባት ስለ ዘለውና ከምዚ ዓይነት ነገራት ንኸየጋጥም፣ ከም ዝብለካ ፅናሕ ወላ እንድሕር ደኣ ኣልዩ ኮይኑ ከማን ወላ ብመደብካ ክኸውን ይኽእል፣ ብመደበይ ክመፁና ክእሎም ክሕገዙ ዘለዎም ሰባት እዮም። ናይ ብሓቂ ትርድሃኒ? ምክንያቱ ሓሊፍና ኢና፣ ወላ ናይ ካናዳ ክንመፆ ኢና። ካብ ፐርሰናል ህይወትካ ትሓልፎ ነገራት እውን ኣሎ። ረዲኻኒ? ኣይመርፀልካን እዩ። Just ክመፀካ ስለ ዘለዎ እዩ ዝመፀካ። That's it። Part of life እዩ። ረዲኻኒ? So ያ በዚ ጉዳይ እዚ ዝኾነ ነዚ ዓይነት ነገራት እውን ክንደፍኣሉ ኣለና። ንሰርሓሉ ኣለና ትኽክል። ኢለ ይሓስብ። ስለዚ ኣብ ሱዳን፣ ካብ ሱዳን ናብ ሳውት ሱዳን ከይድካ? ሳውት ሱዳን። ያ። The same thing ኣብኡ ድማ ኩናት ምስ ተፈጠረ ተመሊስካ ኢኻ ናብ ሱዳን? ኖ፣ ኖ። ናብ ካርቱም። እዚ ድሓር እየ ከይደ፣ ኣነ ድሓር እየ ከይደ። ምስ ተረጋግአ ማዘር እንደገና ከም ብሓድሽ ተመሊሳ፣ ማዘር ከም ብሓድሽ ኣብ ትሕቲ ሰባት ስራሕ ጀሚራ፣ and then ማዘር ምስ ጀመረት ከዓ እቲ ናይ ሱዳን ተስፋ ስለ ዝሰኣናሉ ወይ ከዓ፣ ንኤውሮጳ ክኸይድ መደብ ኣይነበረንን። ክወፅእ ተኮይነ ዓዲ ስራሕ፣ ነገራት ክወፅእ ኣለኒ። ኣብቲ ግዜ እቲ ግን ክወፅእ ከለኹ፣ ተስፋታት ዳርጋ ኣይነበረንን። ከም ሓሳብ ግን ካናዳ፣ ኣውስትራልያ፣ ኣሜሪካ ትሕዞ ኣሎ። ከም ድሪም ግን ካ ትሕዞ ነገራት ኣሎ። ነዚ ነገራት እዚ ሒዘዮ። ንምንታይ ሱዳን፣ ንሊብያ ደይከድካ ሽዑ? እዚ ኩሉ ሰብሲ፣ ይቕበሎም ጀምዓ ድዮም ወይ ከዓ ዝተፈላለዩ ሰባት፣ እሶም ድማ ክቕፅሉ ስለ ዘለዎም ይቕፅሉ እሞ ንሕና ድማ ነፋንዎም ነይርና ኢልካኒ። ትሓስብ ነይርካ ዶ ናብ ሊብያ ክትከይድ ወይ? ብፍፁም ሓሲበ ኣይፈልጥን እየ። ኣብ መደበይ ኣይነበረን ናይ ሊብያ። ክኸይድ ተኾነ ወይ ከም ዝብለካ ዘለኹ ኣውስትራልያ፣ ኣሜሪካ ወይ ከዓ ካናዳ። ኣብ ካናዳ እኮ ብዙሕ ሓሲበ ኣይፈልጥን እየ። ኣሜሪካን፣ ኣውስትራልያን ግን ኣብ ውሽጠይ ዝነበራ እየን። And እሱ ጥራይ ደይኮነ ከዓ ወይ ከዓ ኣንጎላ። ሕጂ እዚ ክብለካ ከለኹ ግን ኣኮይ ኣለና ኣብ ኣሜሪካ። ንሱ እዩ ኣብዚ ብፃሕ ንክበፅሕ ወይ ናብ መወዳእታ ገይርለይ። So ናብኣ እየ ክመፅእ ሓሲበ ነይረ። ከመይ ጌርካ ምስቲ ቤተሰብካ ድዩ ምስቲ ሓውኻ፣ ሰላም ጥምረት ትገብር። ዘለዎ ነገራት ትገብር። ያ፣ ንምንታይ እየ ከዓ ደሎ ዘለኹ፣ መዓልታዊ ወርሓዊ ክንፅበ ከም ዘይብልና። ሓንሳብን ናይ መወዳእታን መቀይሮ ክገብረልካ ክኽእል ኣለዎ። ተረዲኻኒ? ወላ ክንረዳእ ከለና ምስ ኣኮይ፣ ምስ ጓል ኣኮይ፣ ምስቶም ቆልዑ፣ ምስ ኩለን፣ ምስ በዓልቲ ቤቱ። Just ሓንቲ ፌቨር ጥራይ እየ ድደሊ። ሓንቲ ሻት። እሳ ጥራይ ኢኻ ትሕግዘኒ። ምክንያቱ እቲ ብኖርማል ክነብሮ ዝኽእል ክነብሮ ይኽእል እየ። ከይገርመካ ኣብ ካምፓላ ኣብ ዝነበርኩሉ ሓደ ግዜ፣ ናይ ካምፓላ ዕሉኻ ኮነ እዮም። እንድሕር ሓሚምካ ኣብ ካምፓላ ተጥፍኦ ገንዘብ መዓት እዩ። So ምስቲ ምምላስ ምስቲ ከልበትበት ገለ ሓሚመ ይፈልጥን ነይረ። መወዳእታ ግን ዳርጋ ዓሶ በጥ ኣቢላትኒ። ሽዑ ኣብዚ ሕጂ ኢስት ኣፍሪካ ድዩ ኢስት ገለ ዝብል ኣሎ ናይ ፋርማሲ ናይ ኤርትራውያን ነይሩ። It's too expensive by the way። ነቶም ኣብኡ ዝነብሩ እንድሕር ዳ ክቕንስሎም፣ ብፍላይ ንስደተኛ ክቕንስሉ ዝኽእሉ ተኮይኖም፣ I don't know፣ በዛ ቪድዮኻ ክልምነሎም። ቅንስሎም። It's not easy። Yeah፣ ክቕንስ ኣለዎ። ምክንያቱ ከይገርመካ ካብ ማዘር ሓንሳብ ዝቕበል ነይረ፣ ሓንቲ 100 ተመፅያት እንታ 100 ከኹን ኣለኒ። ምክንያቱ ንእስነት እኳ ኣይኮነን ግን ጀምዓ ነይሮም፣ ትወፅእ ኢኻ፣ ተወፂኻ ከዓ እታ ብፍላይ ናይ ካምፓላ እንድሕር ተሸሪፋ 50 እያ ትሽረፍ። እታ 50 ምስ ተመቕለት ከዓ ኣይትፀንሕን እያ፣ ቀልጢፋ እያ ትኸይድ። ናይ ባህሪ። ብፍፁም ኣይትጣቢትካ ኣይትፀንሕን እያ። So ኣብቲ ግዜ እቲ ቤተሰበይ ለሚኖም ን100 ዶላር፣ ነኮይ ደይኮነስ ንኻልእ ነይሮም ኣብ ኤሮጳ፣ 100 ዶላር ኣለቁሕኒ ኢለ። ፐርከ ወዲአ፣ እታ ዝነበረት ንወዲአ። ኣለቁሕኒ እንድሕር ኢልካ ነቲ ሰብ ይሕሾ። ምክንያቱ ካብ ሃበኒ። ክትልቃሕ ኢኻ ዘለካ። እዋ ሃበኒ ክትብል የብልካን ወይ ግበረለይ ክትብል የብልካን። ክተድለይካ ከላ ግን ኣለቃሓኒ ክትብሎ ኣለካ። ኣብ ዝረኸብ ከላ ክትመልሰሎ ክትክእል ኣለካ። ሽዑ ዓቕለይ ፀይብን። So ነዛ ቤተሰበይ ኣለቅሕኒ ኢለ፣ እዋ እንታይ ከምኡ ትብል ገለ ገለ። ያ ከምኡ ጌርካ እውን እንታይ ደኣ እሞ ትግበር ነገር የለን። ተረኸብካያ። ፐርከ ወዲአ ወላ ሓንቲ ክገብር ኣይክእልን እየ። ማዘረይ ከዓ ከምዚ ትብሎ ኢኻ ክትኣልየኒ ትኽእል ኢና ግዜ እቲ ዘለና ብልና። በዚያ ከምዚ ገይረ ኣዕሩኽተይ እውን ኣብቲ ግዜ እቲ፣ ንኣዕሩኽተይ እኳ ደሓን እየ ነይረ። ኣብ ዓዲ እንግሊዝ ኣለውኒ። ሕጂ እውን ናብኡ እቲ መደብቲ ኣይንረኸብ ኢና ዝበልኩኻ። ንሶም ከዓ ድውል ድውል ኣቢለ፣ "ሄይ፣ ከምዚ ኣጋጢማ ኣላ፣ የላ። ኣብቲ ዘድልየኒ እየ ዝብለካ ዘለኹ፣ ከድልየካ ከሎ፣ ናይ ብሓቂ ከድልየካ ከሎ ማለት እዩ።" ምክንያቱ እንድሕር ደኣ ኣኺልካ ክትፅበ ወይ ከዓ ክሳይ ትኾንካ ግን፣ ወላ እቲ ቤተሰብካ፣ ሓውኻ፣ እቲ መቕርብካ ግድን እዩ ብኣኻ ተስፋ ቆርፅ። So ግድን ገለ ነገር ክትሪኦ ትክእል ኣለካ። እንተ ኣብ ስራሕካ ድዩ፣ እንተ ኣብቲ ነጠፍጠፍ ትብሎ ድዩ፣ እንተ እቲ ብታሕቲ ታሕቲ ትሰርሖ ድዩ፣ ገለ ነገር ሲ ሓርኮትኮት ክትሪኦ ትክእል ኣለካ። ተረዲሃኒ? ሽዑ ወላ ከይገርመካ ክተለቅሖ ይሕሸካ እኮ፣ ኣለና እኮ ገንዘብ፣ ኩሉ ሰብ እኮ ገንዘብ ኣለዎ፣ ግን ቧ እንታይ ገድሽኒ እዩ ዝብለካ። ኣለቃሕን እንተዝኹን ግን ናይ ልቢ ዝብለካ ዘለኹ ክመልሰልካ እየ እንተትብሎ ወለድ ከማን የብሉን። ከይገርመካ እኮ ወለድ እኮ ኣይንቦምን ኢና እኮ ወለድ። ፍሪ ኢንትረስት ያ። ያ፣ ኖ፣ ኖ፣ ኢንትረስት ከማን ኣይትብሎምን ኢኻ፣ ግን ክመልሰልካ እየ ክትብሎ ትክእል ኣለካ። ረዲኻኒ? በቃ እዚኣ ግበረለይ እሞ ግን ምስ ኣተኹ ክመልሰልካ እየ። ግደፎ እሞ እቲ ናይ ወለድ ክመልሰልካ እየ። ረዲኻኒ? ሕጂ ኣሎ ቻሌንጅ ትሕልፎ ገለ፣ በዚ ከዓ ክንጥቀመሉ ክንክእል ኣለና። ከምዚ ዓይነት ነገራት ክመፁ ከሎ ብከምዚ ዓይነት ነገራት ነብስና ክንኣሊ ንኽእል ኢና ዝብል ሓሳብ ኣለኒ። ስለዚ እዚ ኩሉ ምስ ወላዲትካ ኢኻ ኩሉ እዚ ኩሉ ትሕልፍ ነርካ ማለት እዩ። ንኣብነት እቲ ድበልካዮ ኣይነበርናን ዝበልካንሲ ከቢድ ማዕረ ክንደይ ኢማጂን ግበሮ። ኣብኡ ኣብ ስደት ክልቴኻ ኣብ ስደት ኮይንካ ማዘርካ ኣብቲ ዝበልካኒ ትሰርሕ ነይራ። ድሕሪ እኹል ዝበሃል ኣይነበረን። ካብቲ ትረኽቦ ድማ ትሕግዘካ ነይራ። ድሕሪኡ ድሕሪ እዚ ኩሉ ድሕሪ እዚ 2015 ናብ ካምፓላ መፂኻ ፋይናሊ ማለት እዩ። ካብ ካምፓላ ድማ ናብ ካናዳ መፂኻ። ፕሮሰስ ኣኮይ ገይርለ ኢልካኒ ዶ? ያ፣ እቲ ፕሮሰስ ብናይ ኣኮይ ሓገዝ እዩ ተገይሩ። ኣብ ኣፍሪቃ ሲ ገለገለ ሰባት ንፉዓት ሰባት ኣለዉ። ግን ከዓ ቤተሰቡስ ደይብሉ የለን ኣብ ደገ ነው። ኣብ ሰዓት እዚ ነፍሲ ወኪፍ ኤርትራውስ ቀረባ ድዩ ወላ ርሕቕ ዝበለ ቤተሰብ ድዩ ኣለዎ ኣብ ደገ። እዚ ገለገለ ንፉዓት ሰባት ድማ ሓገዝቲ ዝሰኣኑ ሰባት ኣለዉ። እንታይ ትቦም መኽሪ ኣብዚ ንዕኦም? መጀመርያ ከም ዝበልኩኻ እዩ። ምስቲ ተኣምኖ ቤተሰብካ ድዩ ኣፍካ ጥራይ ክፈት፣ ኣፍካ ከፊትካ፣ ምክንያቱ ኦነስት ክትኮን ክትክእል ኣለካ። ኣብ ዝኾነ ትውስኖ ክትሰርሓሉ ትኽእል ወይ ጀስት ንዓዲ ክትከደሉ ዘይኮነሲ ኣብ ክትሰርሓሉ ትኽእል ወላ ሕጂ ንኣብነት ከጽንሓካ ዝኽእል ነገራት ኣሎ። ሕጂ ብራዘረይ ወላ ብድሕሪት ምሽ ኣሎ ሳውት ሱዳን ክጸንሕ ከም ዘለዎ ኢና ጌርና። ፐርከ ሳውት ሱዳን ክሰርሕ ክእል ኣለዎ። ሰርሕ እንድሕር ኮይኑ ከዓ እንታይ ዘድልዮ? ክትሰርሕ እንድሕር ኮይንካ ኣይ ኖ ኣሎ እቲ ቀሊል ኣይኮነን። ወላ እቶም ኣስራሕቲ ክእትዉ ከለዉ እቶም ሰብ ጸጋ ንብሎም ዘለና ወይ ዝኾነ ቀዳምነት ነቲ ቤተሰቦም ዝህቡ ወላ እንድሕር ንስኻ ወላ ፍልጠት ሃለኻ ግን ሓደ ሓደ ግዜ ከዓ ኣለዉ ከዓ ነቲ ስራሕ ብግቡእ ዝፈልጥዎ ሰራሕተኛታት ዝዘሉ ረዲኻኒ። So ነቲ ኣብ ቦታ ስራሕ ትኸደሉ ኣብ ዝኾነ ነገር ኣብ ዝኾነ ቦታ ክኸውን ይኽእል እዩ። እዚ ቦታ ክንብል ኣይንኽእልን ኢና። ኣብ ንዓኻ ክጥዕመካ ዝኽእል ኣብ ክትሓስበሉ ትኽእል ኣብ ዝኾነ ነገራት ኣብኡ ግን ክትሰርሕ ክትክእል ኣለካ። እዚ ክትብል ተኾንካ ከዓ ንኣብነት እንድሕር ዳ ቤተሰብካ ኮይኑ ኣብ ከምዝን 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 ሓሲበ ኣለኹ እሞ እዝን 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 ንፁር ዕላማን ንፁር ራእይን ክህልወካ ክእል ኣለዎ። እቲ ገንዘብ ከዓ ከምዚኣ ኢለ ሰሪሐ ከዓ ክመልሰልካ እዩ። ዳርጋ እቲ ሕብረተሰብ እቲ ናህና ክስታይ እኮ ብኸምኡ የዕብና። ይህበካ እሞ ሰሪሕኻ ትህቦ። ከምኡ እኮ እዩ። ወለድ ከማን እኮ ይትፅበን ኢኻ። ሓረጣ ዝበሃል የሉን እኮ። ረዲኻኒ? ግን ህበካ እሞ ምስ ረኸብካ ከዓ ትቡ። ግን ግዜ ከዓ ክወስዱ የብሉ። ሕጂ ሓደ ሓደ ግዜ ኣሎ ቻለንጅ ስታይ ይገብረካ እዩ። ረዲኻኒ? ግድን ኣይኮንካን ዝኾነ ነገራት ብገንዘብ ክትሪኦ። ገንዘብ ናቲንግ ኣብዚ ግዜ እዚ ክሪኦ ከለኹ። ናቲንግ ክብለካ ከለኹ፣ ገንዘብ ክህልወካ ይኽእል እዩ ሎማዓንቲ፣ ፅባሕ ከዓ ክጠፍእ ይኽእል እዩ ካባኻ። እቲ ሕውነት ትፈጥሮ ነገራት ኣሎ። ብፍላይ፣ እንታይ ዝብል መልእኽቲ ኣለኒ? እንድሕር ዳ ንእሽተይ ኮይንካ ብገንዘብ ኣይኮንካን ከማይ ክትመስሎም። እንድሕር ዳ ደቆም ኣለዎም ድዩ ገለ ኣለዎም፣ ብዙሕ ነገራት ኣሎ ክረኸበካ ዝኽእል፣ ከም ስጋ ክጥርንፈካ ዝኽእል። ኣብኡ እንታይ ኢኻ ክትገብር ትኽእል? ወላ እቲ ዝሕግዝ ንዕኡ ክሓስቦ ክኽእል ኣለዎ። እንድሕር ክሕግዞ ኮይኑ ሲ፣ ኦኬ፣ ኣነ ክገብረሉ እየ፣ but በቃ፣ ክፅበየሉ የብለይ። እንቱ ሲ ነቶም ብድሕረይ ዘለውስ ዝኾነ ነገራት ክገብር ክእል እዩ። ነቲ ሕጂ ኣለዉ፣ ሕጂ ቤተሰበይ ቆልዑ ኣለዉ፣ ብዙሕ ኣለኒ። ኣምላኽ ደኣ ይሃበካ እምበር ብዙሕ ነገራት ክትገብረሎም ትደሊ ነገራት ኣሎ። ከምዚ ዓይነት ነገራት ክህልወና ክኽእል ኣለዎ። ነቲ ሰብ ግን ተጊህኻ ኣብዝን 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 ሓሲበ ኣለኹ፣ እዝን እዝን ቦታ ኣለኒ፣ ክህበካ እየ ጥራይ በሉ። ዝብለካ ዘሎ ከዓ ሓደ ሓደ ግዜ ከዓ ለቃሓና ከዓ በቃ በርከ ምርጫ የብልካ። ናበይ ኢኻ እሞ ክትኣቱ? እዚ ክብለካ ከለኹ ሕጂ ክምስገኑ ዘለዎም ኣብ ካምፓላ ብፍላይ ዳርጋ ገዛ ዳርጋ ኣይተኻረኹ እንተበልኩኻ ምግናን ኣይኮነን። ኣይተኻረኹ። ቴክኒካል መማህርተይ ኤርምያስ ዝበሃል ነይሩ፣ ካልጋሪ ኣሎ ሕጂ ምሳና። ኣድሓኖም ዝበሃል ኣሎ ኣብ ካምፓላ ዝተላለኽዎ። በዓል ፊልሞን ዝበሃል ነይሮም። ዳርጋ ኣብ ዝተፈላለየ ገዛ እንዳደቆስኩ እየ ወዲኤ እቲ ስደት። ብፍላይ ኤርምያስ፣ ካብ ህይወተይ ክርስዖ ደይደሊ ሰብ ካልጋሪ ዘሎ ዝብለካ ዘለኹ። ከም ዓርኩ፣ ከም ሓዉ፣ ኣብቲ ገዛ ዳርጋ በሊዐ ሰትየ ኩሉ ብዙሕ ዝኾነ ነገር በርከ ብዙሕ ኣይነበረን። ክትህልወኒ ከለኻ የውፅየ። ግን I don't know፣ ንሱ ምስ ሱዛና ሰበይቲ ሓፍቱ፣ ኣድሓኖም ዝብለካ ዘለኹ፣ ከም ዝብለካ ዘለኹ፣ ኣብቲ ሓንቲ ድቅስ፣ ኣብቲ ሓንቲ ድቅስ ምስጋና ትበሃል እውን ኣላ። ኣብ መማህርቲ እያ ነይራ፣ ወላ ምስ ጓል ኣንስተይቲ መማህርቲ ዝነበረት፣ ኣብ ትወፀሉ የብልካ፣ ናበይ ኢኻ እሞ ክትከይድ? ሓደ ሓደ ግዜ ነቲ ህይወት ሲ ክትመሳሰሎ ክትክእል ኣለካ። መኽፈሊ ዲኻ ሲኢንካ ሕጂ ኣብ ካምፓላ ኣብ ዝተፈላለዩ ሰባት ማለት? ይኣኽለኒ ነበረ ናብቲ ግዜ እቲ፣ ይኣኽለኒ ነበረ። ረዲኻኒ? And comfortable ዝኾነ ህይወት ከዓ የሕልፍ ኣይነበርኩን። ክምለስ እየ ይብል ንሳውት ሱዳን ይመፅእ ከይተረዳእኒ ነዊሕ ይገብር ናይ ፕሮሰስ ነገራት ትፈልጦ ኢኻ። እንደገና ይምለስ ንሳውት ሱዳን ኣብ ሰሙን ከዓ እንደገና ፅውዑኒ። ሕጂ ከምኡ ነይሩ እቲ ህይወት ሲ ከምዚ comfortable ህይወት ኣይነበረ። ኣብ ሓንቲ ሰትል ክኸውን ኣይከኣልኩ። በቃ ግን ከይገርመካ ናይ ሱዳን ህይወት ጥዑም እዩ ነይሩ። ናይ ሱዳን ህይወት ከም ሸሞንተ ትሽዓተ 10 ኮይንካ ትነብረሉ ግዜ እዩ ነይሩ። ናይ ካምፓላ ህይወት ግን ፍሉይ እዩ። ናይ ካምፓላ ብሕታውነት ዘለዎ እዩ። ከምዚ ናይ ኢትዮጵያ፣ I don't know፣ ናይ ኢትዮጵያ እኮ ብቪዚት እየ መፂኦ ነይረ። ግን ናይ ካምፓላ ከምዚ ብሕታውነት እዩ። ኣምላኽ መስገን ግን ነዞም መማህርተይ ዝነበሩ ንኣዱ፣ ከም ዝብለካ ዘለኹ እንዶ ኣብኡ ተላለኽዎ ነዚኦም፣ ምስ ተላለኹ፣ ጎረቤታ ንበዓል ነዛ ዝብለካ ዘለኹ መማህርተይ ካብ በዓል ፊልሞን ዝበሃል ነይሩ ኣብኡ ተላለኹ እሞ፣ በቃ ጀሚዕኻ ናይ ምኻድ ክሳይ በቃ፣ ትወፅእ፣ ናይ 2 ቅርሺ 3 ቅርሺ ቸኮማንዶ ወይ ከዓ እዘን ገለ ዝበሃል ኣለዋ። I don't know፣ ቸኮማንዶ ገለ ከዓ ዝበሃል ኣሎ። ረሲዐዮ ሕጂ። ንዑ ትበልዕ ብ2 ቅርሺ ገለ፣ ናይ ቅርሽን ፈርዓን ገለ ኢኻ። ተመፂኻ ከዓ ብሓንሳእ ፍርናሽ ንፀፍ ብሓንሳእ ረፍ ትብል። እዚኣ ንመጀመርያ ኣብ ካምፓላ ዝረኣኽዋ ማለት እዩ። So፣ ራፍ ህይወት እዩ ነይሩ፣ but ራፍ ክትብሎ ኣይትኽእልን ኢኻ። ከም ዝበልኩኻ ተቐቢሎ እየ፣ ወፂኦ እየ፣ ናተይ ህይወት ኢለ ሒዘ እየ። እታ ሓንቲ ዘላትኒ ክመሳሰል ኣለና ኣብ ዝኸድኩ። I like it። ረዲኻኒ? ፈትያ ናይ ብሓቂ። ሓደ ሓደ ግዜ እዚኣ ክውስኸልካ፣ ሓደ ሓደ ግዜ እንታይ ይብሉኻ መሲልካ? ንሕና ርጉማት ኢና። ሓፈሻዊ። ንሓደ ተመሳሲሉ ክነብር ዝኽእል፣ ንሓደ ዝኾነ ክገብር ከም ፀርፊ ገይሮም እዮም ዝወስድዎ። ኣምሰሉ ክብሉኻ ይኽእሉ እዮም፣ ገለ ክብሉኻ ይኽእሉ እዮም፣ ገለ ክብሉ። ግን ነቲ ክእለትካ መድነቂ ቃላት የብሎምን። ፀርፊ ጥራይ እዩ ዘለዎ። ደዲሃን እዚኣ ሕጂ ከም ባህሪ ሒዝናያ ዝመፀና እያ። I don't know፣ ትቕየር ትኸውን ዶ? We don't know። But ክትቅየር ዝደለ እያ። ከምዚ ድበልካዮ ሲ፣ ኩሎም መማህርትኻ፣ መተዓቢትኻ ገለ ፅቡቅ ገይሮም ኢልካ ክትዕለን ፀኒሕኻ። ኣብ ገለገለ ኤርትራውያን ከዓ ድሰምዖ እንድሕር ሃልዩስ፣ ክላ ኤርትራውያን ደኣ ከምዚ እንዲና ገለ ኢሉ ነቲ ናቱ መንነቱ ዘስተናዕቕ ሰብ ኣሎ። ኣነ ካብቶም ብኤርትራውነትና ደይሕቡኑ ሰባት ኣይኮንኩን። ካልእ ሕብረተሰብ ድማ ትርኢ ኢኻ። ከመይ ኣለዉ ኣብ ናቶም፣ ምስ ናቶም ሕብረተሰብ ከሶም ከመይ ኢልካ ትርኢ ምሽ? ካባኻ ድሓሽ ግን ኣይኮነን። ካባኻ ድሓሽስ ኣይኮነን ማለት እዩ። The same thing፣ ትኸይድ ናብ ፃዕዱ ትኸይድ፣ ካብ ናትና ዝኸፍእ ኣለዎም። እንታይ ክመፀካ ደልየ? ምስ ሰባት ተመሳሲልካ ምንባር ማለት ካብኡ ደኣ ዓቢ ደኣ እሞ እንታይ ኣሎ? ምስ ሰብ እንድሕር ክትነብር ኮንካስ ተመሳሲልካስ ክብርኻ ደይትንክፍ ክብርኻ። ናትካ ቫልዩ ዘይትሕዝ። ከም ድሓልፍ ጥራይ ክትኣምን ኣለካ ዝብል ኣነ። ከም ድሓልፍ እቲ ህሞት እሱ ጥራይ ክትኣምን ዳ ኣለካ እምበር ሰባት፣ ኢሎምኻ ገለስ ብዙሕ ኬር ክንገብረሉ የብልናን። ያ፣ ስለዚ ድሕሪ ክንደይ ዓመት ሽዑ ወፂኻ ካብዚ ኩሉ? ነዊሕ ኣይገበርኩን፣ ሓቂ ዘረባ ነዊሕ ኣይገበርኩን ኣብ ካምፓላ። ዳርጋ ብዓመተይ ንካናዳ መፅእ። ቅድሚ ሰብ ፕሮሰስ ገይሮም ናብዚ ምሕሳብካ ምግባሮም ማለት እዩ፣ ነይርካ ዶ ዝኾነ ተስፋ ነይርካ ዶ? ወላዲተይ ከምዚ ገይራ ክተእትወኒ እያ ወይ ዝኾነ ዝሓዝካዮ ነይርካ ማለት፣ ዝሓዝካዮ ብለካ ከለኹስ ዝረኣየካ ማለት እንትርፎ ተስፋ ጥራይ ተዘይኮይኑስ ክስቶ ክገብረለይ ትብሎ ሰብ ነይሩ ዶ? ኖ፣ እንትርፎ ንሶም ሓንቲ ዓባይ ክገብሩለይ፣ ብኸመይ እታ ዓባይ ይፈልጣ ኣይነበርኩም። እታ ለውጢ ግን ብኦም ክትመፅ ምዃና ሓንቲ ተስፋ ዝገበርክዋ እሳ እያ። ይነግሩኻ ነይሮም ዶ ይነግሩኻ ነይሮም? ያ፣ ይነግሩኒ ነይሮም። ኣጆኻ፣ ተስፋ ኣሎ፣ ከምዚ ክንገብር ኢና፣ ከምዚ ክትበፅሕ ኢኻ፣ ረዲኻኒ። ግን ከም ዝብለካ ካብ 2015 ክሳብ 18 ኣብ ሱዳን 3 ዓመት ምስ ገበርኩ፣ that's the time that I'm gonna check, like take action ክወስድ ክኽእል ኣለኒ ናብ ዝኾነ ነገራት። ኣነ ኣክሽን ክወስድ ኣለኒ። ብኸመይ ኣሚኖምኻ እምበር? ንኣብነት ሲ ከም ዝርበልካ ቅድም ኣቢለ እንታይ ኢለ ነይረ? ነፍሲ ወከፍ ሰብ ኤርትራውስ ኣብ ደገ ደይብሉ የለን። ስቲል ኣብ ሳልሳይ ዓለም ዘሎ ድማ፣ ኣብ ፈቐዶ ዘሎ ድማ ጀስት ከም ምንባር ጥራይ ገይሩ ዝነብር ድማ ሰብ ኣሎ። ነቶም ዘለዎ ቤተሰብ ኮንታክት ገይሩ ምስኦም፣ ፕሊስ በቃ ሓንቲ ነገር ጥራይ ግበርለይ፣ ካልእ ግን ኣይደልን እየ፣ በቃ ካብዛ ዓዲ ጥራይ ኣውፅኒ፣ ተረዲኻኒ ክብሎ ድኽእል መንገዲ ወይ ስኻ ተጠቀምካሉ ድሕሪ ሃልዩ ንገረኒ። ምክንያቱ ብዙሓት ሰባት ስለ ዘለዉ። ወላዲተይ ነይራ ኣብ ኩሉ፣ ወላዲተይ ኣላ። ወላዲተይ ዳርጋ ካብ ሱዳን ምስ ወፃኹ ዳርጋ ባይ ብዙሕ ኣይትሓስብን፣ ባይ ቅስንቲ እያ ዘብለካ ኣለኹ። ከመይ ጌርካ ህይወት ከም ዝንበር ፈልጥ እየ፣ ብኸመይ ከም ዝእቶ ከም ዝውፃእ ፈልጥ እየ፣ እንታይ ዓይነት ኣክሽን ትወስድ ይፈልጥ እየ። So ነዚ ኩሉ ነገራት ምስ ረኣየት እፎ ኢላ ትድቅስ እያ። ከም ወላዲት ኣሎ ደሰክፋ ነገራት፣ ግን ብዙሕ ባይ ትስከፍ ኣይነበረትን። So ኣብ ኩሉ ዝገብሮ ነገራት ኢድ ኣለዋ፣ ትሕውስ እያ ኢድ። ረዲኻኒ? ኣብ ኩሉ ትገብሮ ወላ ክሳብ ኣብዛ ደረጃ ዝበፃሕክዎ ናይ ወላዲተይ ኢድ ሙሉእ ሙሉእ እዩ ነይሩ። ክሳብታ ናይ መወዳእታ እግረይ ዝረግፀላ ናይ ካናዳ ማዘረይ ኣትያቶ ነይራ፣ እቲ መደብ ኣትያቶ ነይራ፣ ብዙሕ ተሳቲፋ። ዝሕኩሰካ ወላ እቲ ገለ ነገራት ክሲ ካብኣ ድወሰድክዎ ክኸውን ይኽእል ኢለ ይሓስብ። ኣዝያ ታለንት ዝኾነት ወላዲት እያ። ኣብ ብዙሕ ነገራት ዝተሳተፈት ወላዲት እያ። ሶሻል ወላዲት እያ። So yeah, I think ናታ እዩ ኩሉ። ኣብ ኩሉ ዝገብሮ ወላ ክሳብ እዚ ሕጂ ዝሓስቦ ትንዕለሉ ብደገ ኣላ ምሳይ። ከምዚ ሓሲበ፣ ኦኬ ኦኬ፣ ከምዝን ከምዝን ከምዝን፣ ኦኬ that's good። ምክንያቱ ክሳብ ሕጂ ከምዚ ሕጂ ኣነ ንስኻ ንዛረብ ዘለና፣ one day I wanna sit with my mom. That's why ሲ ኢትዮጵያ ምስ ከድኩ ባድላ ገዚአላ፣ ዓዲል ባድላ። ምክንያቱ ስረ ምልባስ እያ ትፈቱ፣ ብዙሕ እዚ ናይ ክሳይ ትለብስን እያ። እቲ ሒዛቶ ዝመፀት ክሳይ ስለ ዝኾነት ወላ ንመርዓ ክትከይድ ተኮይና ቆፂራታ እያ ትኸይድ፣ ሽፎን ወዲ ሽፎን እንደን ሽዑ እያ ክሳይ ትገብሮ። So yeah, I wish one day እምበር ምስ ወላዲተይ ኮፍ ኢለ ክዘራረቦ ደሊ እዚ ጉዳይ እዚ። ግን ወላዲተይ 100% ኢድ ኣለዋ ኣብ ኩሉ ዝገብሮ ማለት እዩ። ኦራይት፣ ድሕሪ ናብ ካናዳ ክንመፅእ ኢና። ቅድሚ ናብ ካናዳ ምእታና ግን ምስ ዝነበረ ኩሉ ቻለንጅ ነጊርካኒ፣ ብድሆታት ኩሉ ነጊርካኒ። ነዞም ሕጂ ኣብ ኣፍሪቃ ዘለዉ ድማ ፅቡቅ ደ ኣለዉ ማለት ሓጋዚ ደ ይብሎም ስ ፋይት ትገብሩ ዘለዉ ምስ ህይወት እንታይ ተመሓልፈሎም? ቀላል ኣይኮነን። ካብ ውሽጢ ክዛረባ ማለት ቀላል ኣይኮነን። ፈታኒ እዩ። ብዙሕ ነገራት ኢኻ ትሓስብ፣ ብዙሕ ነገራት ኢኻ ተውርድ ትድይብ፣ ብዙሕ ብዙሕ። But እታ ሓንሳብ ቃንዛ ወይ ከዓ እታ ሓንሳብ ዘለናያ፣ እታ ሕጂ ዘለናያ ህሞት ክትከይድ እያ፣ ክትውድ እያ። ንሓፂር ግዜ እያ ዘለና። So ክቕበልዎ ኣለዎም ባህላ። በቃ ትቅበሎ ኣለካ። ክፉእ ይኹን ሕማቕ ይኹን ፅቡቅ ይኹን በስ ተቐበሎ፣ ናተይ እዩ። That's it። ወሲንካ ክሳብ እቲ ዘለኻዮ ደረጃ ዘለኻ ባዕልኻ ናትካ ውሳነ ክሳብ ዝኾነ ምቕባል ከድልየና፣ ክትቅበሎ ጥራይ ዘለካ። ምክንያቱ እንድሕር ተቐቢልካዮ ጥራይ ኢኻ ከዓ ነቲ ዘለኻዮ ነገራት ክስዕሮ ትኽእል። ረዲኻኒ? So ናተይ እዩ፣ እዚ ክበፅሖ ስለ ዘለኒ ይበፅሕ እዩ ኢልካ ጀስት ንኻ ንኺስካ ናት ነባሪ ይኮን። ቁስሊ ሲ ያ ይቆስል፣ ይደሚ፣ ይጉዳእ፣ እንደገና ይደሚ። እንድሕር ብግቡእ ተኸናኺንካ ኢኻ እንታይ ይኸውን? ነቒፁካ ይጠፍእ። So the same thing፣ ልክዕ ቁስሊ ከም ዘለካ ጌርካ ውሰዶ። ጀስት ክትሓፅቦ ከለካ ግን ብፅፉፍ ጌርካ ክትሓፅቦ ክትክእል ኣለካ። ኩሉ ግዜ ካብ ነቲ ዘጋጠመና ንምንታይ ኣጋጢሙ ንብል እቲ መፍትሕታት ክንሓስቦ። ኦኬ፣ እዚ ኣጋጢሙ ኣሎ። ኦኬ፣ መፍትሕታቱ እንታይ ይኸውን? ከመይ ኢና ክንፈትሖ ዘለና? ነዚ ጥራይ ክንሓስበሉ ክንክእል ኣለና። ስለዚ ከም ሰብ ጸጋ ጌርና ክንወስዶ ክንክእል ኣለና። ንዓኻ ከማን ንሱ ንዓኻ ንምግጣሙ ሲ እስኻስ ዕድለኛ ኮንካ ክትወስዶ ክትክእል ኣለካ ነብስኻ። ክትሓልፎ ስለ ዘለካ ህይወት፣ ናይ ብሓቂ ህይወት ዝበሃል ማለት እዩ። እቲ ኣብ ውሽጥኻ ወይ ከዓ እቲ ንዓኻ ዘጋጥመካ ፈቲና እቲ ውፅኢት ክትሪኦ ከለኻ እዩ። እቲ ብትምህርቲ እቲ ብክላስ ትወስዶ እሱ ይኮነን እቲ ናይ ብሓቂ ህይወት። እቲ ሕጂ እስኻ ዘለኻ እዩ። እቲ እስኻ ሕጂ ኣጋጢምካ ዘሎ ዝኾነ ዓይነት ኣጋጣጥማ ክኸውን ይኽእል። So ምቕባል ጥራይ እዩ ዝብል እምነት ኣለኒ። ድሕሪኡ እቲ ቻለንጅ ድማ ጠጠው ኣይበለን። ናብ ካናዳ ድማ መፂኻ ኩሉ ሰሊጡ። ኣብ ካናዳ ከመይ ነይሩ መጀመርያ ዝመፃኻሉ እስኪ? ካናዳ ክንብል ከለና ንኩሉ ሰብ ዓቢ ስእሊ እዩ ዘለዎ፣ ዓቢ ፒክቸር እዩ ዘለዎ። By the way፣ ካናዳ ንዓይ ካብቶም ህይወተይ ዝቐየረት ወይ ከዓ መነባብሮይ ዝቐየረት እያ። ኮምፕሌን ኣይገብርን እየ። ግን ኣብቲ ግዜ እቲ ከዓ ፈተናታት ነይሩ። እታ ናይ ፈተና ፊሊንግ ንገረኒ። እታ ናይ መጀመርያ ዝነበረት ፊሊንግ። ሕጂ ደይኮንካ፣ ኣሽሓት ተሓፍስ ደለኻ እንዳሰራሕካ ገለስ ሽዑ እታ ዝነበረት እታ መራር ፈተነ። እታ መራር መጀመርያ ሞንትሪያል ኢና ኣቲና። ናይ ፍሬንች ቦታ እዩ። ረዲኻኒ? So ቤዚክ እንግሊሽ ነይርና ናብ ዓዲ እንግሊሽ ወላ እንግሊሽ ክዛረባ ዝኽእላ ትንኣቱ ጽቡቕ እዩ ነይሩ። መጀመርያ እቲ ቋንቋ ነይሩ ቻለንጅ። ካልኣይ፣ ሓሙስ ኣቲና ዓርቢ ሃየር ኢሎምና ሶኒ ኢና ስራሕ ጀሚርና። ትረዲኻኒ? እዚ ሕጂ ንዓይ ጽቡቕ እዩ። በርከ ሽዑ ኣብዛ ዓዲ ምስ ኣተኹ ማዘረይ ሪታየር ክትገብር እዩ መደብ። እግረይ ዝረገጽኩላ ወላዲተይ ኣይሰርሕ ተወዲያ። ክሳብ ሕጂ ስራሕ ኣይትፈልጥን። ክሰርሕ ከዓ መደብ የብለይን። ምናልባት ትደልያ ቁሩብ ንዓ ክንቀሳቐስ ዝኽእል ምስ ሜንታሊ ፊዚካሊ ገለ ንገብረላ ንደሊ ኢና። በርከ ሓንጎል እንቀሳቐስ ኣለዎ ገለ ገለ። ምጽእ ምስ በልና ብፍላይ ሶኒ ስራሕ ምስ ጀመርና ኣብቲ ከባቢ ወርሒ 8 መጀመርያ ኢና ኣቲና። ቻለንጅ መጽዩ። ኣጋጣሚ ሽዑ ኣብ ሰሙና ከዓ ገዛ ክራይ ረኺቦም ምስ ሓደ ሰብ። ገንዘብ ናይ ከይሓዝካ? ኤውሮጳ፣ እዎ፣ በቃ፣ ምክንያቱ ርሑቕ እዩ ነይሩ ናይቲ ዘምጻና። ንዓና ቀርበና ኣብቲ ከባቢ ናይ ሜትሮ ታውን ወይ ከዓ፣ ናይ ባቡር ስቴሽን ኣብኡ ካሪና ምስ ሓደ ሰብ፣ ክርስትያን ደይ ይክእል ሰበይቲ፣ እዚ ኣብ ባሕሪ ትድቅሰሉ ምሻ ኣሎ ኩርሲ? ንሳ ሂባትኒ። ኣብኣ ድቅስ ነይረ። ሓንቲ ኮቦርታ ናተይ ሒዘያ ዝመጻኹ፣ I don't know፣ እቲ ወዲ ገዛ፣ I don't know፣ ከመይ ተቐቢልና፣ I don't know፣ but እሳ እያ ሒዘያ ኣትየ ናብታ ገዛ። ናብታ ሓዳሽ ዝተኸረኻ ገዛ? እዎ፣ ንሱ ናቱ ገዛ እዩ ነይሩ፣ ናይ ሓደ ወዲ፣ ምስኡ እየ ዝነብር። እቶም ዝተቐበሉኻ ፋሚሊ? እቶም ዝተቐበሉኒ ፋሚሊ ካባይ ርሑቕ እዩ ቦታኦም። ኦኬ። ማለት ዝኾነ ነገር ኣይገብሩልካ እንዲዮም? ኣብቲ ግዜ እቲ just ምስኡ ረኺብናሉ ስለ ዝበለዎስ ምናልባት ሸር ክገብሩ እዮም ዝብል ሓሳብ ነይርዎም ክኸውን ይኽእል። But ኩሉ ነገር ካኻ ደገ ኣይተውፅኦን ኢኻ ወይ ከምዚ ጋጢምና ክትብል ኣይትኽእልን ኢኻ። ሕጂ መጀመርያ እኮ ሳሎን ድቅስ ነይረ። ድሓር ግን ዊንተር ምስ መፀ እቲ ኣፓርትመንት ኣብ ታሕቲ ስለ ነበርና እቲ በረድ ሪኢኻ ኢኻ ክሳብ ማዕረ ክንደይ ይድይብ። እቲ ሂተር ናይ ቀደም ስለ ዝኾነ ብግቡእ ኣይሰርሕን እዩ። በቃ ሓደሽና በቃ ምቁፅፃር ስኢንና ሽዑ። ናበይ ኢኻ ክትኣቱ ሽዑ? ናብታ እሱ ዝድቅሳ ዘለዎ ሓንቲ ክላስ ኣብኣ ኢኻ ኣቱ ዘለኒ። ዓቢ ዓራት ነይርዎ፣ but I don't know፣ ሸር ክገብር ኣይደልን ነይሩ። ንዓ ሒዘ ናታ ኩርሲ ግን ዝብለካ ዘለኹ ኣብታ ጥቓ ስታይ ኣቐሚጠ፣ ኣብታ ጥቓ ሂተር በቃ ኣብኣ ድቅስ ነይረ። ዳርጋ 6 ወርሒ ብኣ ወዲአ። እሱ ጥራይ ከይኣክል ንባስ ሓደሽቲ ኢና። ባስ እንድሕር ደኣ ሓንቲ ደቂቕ ሓሊፋትካ 30 ደቂቕ ኢኻ ትጽበ። So ክትጎይ ኣለካ። ትጎይ በቃ ህይወት ትጎይ ኣለካ። ሕጂ ስራሕ ኮሊፈካ ደኣ እምበር እዛ ብዛዕባ ባስ ከመይ ጌርካ ላይክ ባስ ክትሕዝ ከለኻ ሲ ዘሎ ስትራግል ማለት እዩ። ነዞም ኣብዚ ዘለዉ ገለ ጥራይ ደይኮነስ ስፔሻሊ ዋላ ነዞም ኣፍሪቃ ዘለዉ ገለስ ቪድዮ ቭሎግ ክሰርሕ ገለ እየ ሓስብ እየ። ካብ ሓደ ቦታ ክንሰርሓላ ኢና፣ ክንሰርሓላ ኢና። ክንሰርሓላ ኢና። በስመ ኣብ፣ ያ። ተረዲኻኒ? I feel it፣ ያ። ኣብዚ ግዜ እዚ ኸዓ ደይርስዖ፣ ክርስዖ ደይደሊ፣ ሕጂ ኣብ ስራሕ ምሳይ እትየ ኣለኹ። መታዕቢት እየ ነይሩ። ሓወይ 500 ሰዲድለ ሽዑ ገንዘብ ኣይነብረን፣ ባዶ እዩ ነይሩ። ካብ ሳስኬችዋን 500 ናይ ኢ-ትራንስፈር ገይሩ ሰዲድለይ። በዚኣ ጀሚረ ነታ ካርድ ገዚአያ፣ I don't know ብኸመይ ጠፊኣ፣ 80 ቅርሺ ኢና፣ 80 ቅርሺ ኢኻ ትበላ እታ ካርድ። በየን ጠፊኣትኒ ይፈልጥን እየ። ገዚአያ እኮ ሽዑ እኮ ገዚአያ። እታ ካርድ ኸዓ ጠፊኣ። ንወርሒ ኢኻ ካልኣይ ግዜ ገዚአ። ያ። እዎ፣ ናይ ወርሒ እያ። ተረዲኻኒ? ንዓ ኣብ ክልቴኻ ትጥቀመላ ሞንትሪያል ኣብ ባስን ኣብ ትሬንን። ስራሕ ክኸይድ ፀገም የብለይን። ቅድሚ ሰዓተ እየ ድወፅእ። ፀገም ዝበሃል የብለይን። ስራሕ ክኸይድ ከለኹ ክምለስ ከለኹ እዩ ሽግር። ልክዕ ምስ ንወፃእ ክንፍደስ ከለና ባስ ኣብታ ተርሚናል ናይታ ስራሕና ክትበፅሕን ሓደ እዩ። ሕጂ ክትወፅእ ከለኻ በቃ ነግረካ ኣይክእልኒ። ክትበርር ኣለካ። መማፅእተይ ነይራ በቃ፣ ዓቕላ ይፀይብዋ ሽዑ። ኣነ ግን ውፅእ ተይለ ግደፎ በረዶ ኹን ገለ ኹን ሓደ ሓደ ግዜ እቶም ኣውቲስታታት ደንጊፆም ጠጠው ዝብሉ ፍርቂ መቀዲ ነይሩ። በርከ እታ ሓንቲ ትሓልፈካ ምሽ ነታ ሓንቲ ክትርክባ ኣለካ። ቀያሕቲ ኹን ገለ ትኹን የለን ሽዑ ትጎይ ጥራይ ኢኻ ትርክባ ኣለካ። በዚ ሓሊፍና and ከም ዝብለካ ፀቕጥታት ነይርዎ። ዘይነበረኒ ባህሪ ኣብ ሂወተይ ክመፅእ ጀሚሩ። ከምዚ ከጨንቐኒ ጀሚሩ። ከምዚ I don't know፣ ኣለርጂ ክገብረለይ ገለ መለ ገለ። But ካብ ሚሕር ናይ ውሽጥኻ ዝኾነ ነገራት ትገብሮ ገለ ምሻ ኣሎ። ካብኡ ክኸውን ይኽእል እዩ። ሽዑ ንቫንኩቨር ከዓ ሙቭ ገይረ። ቫንኩቨር ሙቭ ክገብር ከለኹ ከዓ ምስ ኤክስ እዩ ነይሩ። ብናታ፣ ተሰማሚዕና ኢና ስታይ ጌርና። ቫንኩቨር ከዓ፣ ኮቪድ ኣርኪብና ኣብቲ ግዜ እቲ ኮቪድ ፈታኒ ሂወት ነይሩ። እሱ ጥራይ ከይኣክል ከዓ ኮቪድ ተወዲኡ እንዳበልና ኢኻ ሽዑ ከዓ ምስ ኤክስ ከዓ ኤክስ ምፅኡ መፅዩ። And yeah፣ ቻለንጃት እንዳኸበደ ከይዱ ማለት እዩ። ረዲኻኒ? ግን ያ፣ ጥዑም እዩ ካናዳ፣ ጥዑም እዩ። ከም ዝብለካ ዘለኹ ዝኾነ ነገራት ትሓልፎ፣ ክትሓልፎ ስለ ዘለካ ስለ ትሓልፎም እንዳበርታዕኻ እንዳሓየልካ ከም ዝኸዱ እዮም ዝገብሩኻ። ረዲኻኒ? ከምዚ ኢሎ እንዳኸድኩ ከለኹ ከዓ ሽዑ እዛ ናይ ስራሕ ትመፅእ ማለት እዩ። ሕጂ ኣብ ቫንኩቨር ከለኹ እየ by the way እዛ ጉዳይ ሰሚዐ 2020 መፋርቕ ትኸውን እዛ ናይ ካምፕ ዝበሃል ስራሕ ከም ዘሎ ኣብኡ ከይዶም ክንዲዚ ዓመት ከም ዝገብሩ ማለት 6 ወርሒ ዶ 5 ወርሒ ዶ ፓይፕላይን ክኣትዎ ግን ኣይከኣልኩን። ከመይ ገይረ ክኣትዎ እየ? No one told you፣ yeah። No idea። Like ከመይ እዩ እንታይ እዩ ጥራይ በቃ ጭራ ጥራይ ኢና ሒዝና ነርና። ሽዑ ግን ኣብቲ ግዜ እቲ ሓደ ሓደ ግዜ እንድሕር ዳ ካብ ውሽጥኻ ድሌት ኣልዩ ካብ ውሽጥኻ ባህጊ ኣልዩ እግዚኣብሔር ኣምላኽ ይፍንወልካ እዩ የዳልወልካ እዩ። ሓንቲ ሓፍቲ ናብ ሓደ ፅሬት ትሰርሕ ነይራ ሽዑ። ሽዑ ኣፕላይ ገብር ኢላስ ኦኬ ትፍትን እዚ ቁፅሪ ደውል ኢላትኒ ማለት እዩ። ደው ኢለ፣ ኣይሓመቅኩን ከዓ ኢንተርቪው ከዓ ሽዑ ሓሊፈ ማለት እዩ። ፅሬት እዩ ዝብለካ ዘለኹ። ፅሬት ክብለካ ከለኹ ሽዑ ፅሬት ከዓ ፓይፕላይን እዩ ነይሩ ሽዑ። ከይገርመካ it's interesting። ሕጂ ምሳይ ይሰርሑ ኣለዉ እቶም ሽዑ እቲ ግዜ እቲ ምሳይ ይሰርሑ ነበሩ 2021። ሕጂ ምስ ኪዌት ካምፓኒ ሓዳሽ ካምፓኒ መፅያ ኣላ። ምሳኣ ኮይኖም መፅያ ምስ ረኣኹዎም I say like እቲ ሰብ ምስ ረኣኽዎ ጥራይ ዘኪረዮ። ሓላፊ እዩ ነይሩ ናይቲ ሽዑ ግዜ ራንዲ እዩ ዝበሃል። ሕጂ ምስ ረኣኽዎ ጥራይ ዘኪረዮ። ሕጂ ኩሉ ግዜ ትራክ ሒዘ ሓልፍ ከለኹ ይርአ መገዲ። ሕጂ ኣቲናያ ሽዑ ከዓ ክትነጥር ትደሊ ኢኻ። By the way ኣብዛ ክሕልፋ ዝደሊ፣ ዝኾነ ዓይነት ስራሕ እንድሕር ደኣ ትደሊ ኮይንካ ብዝኾነ ዓይነት መዳይ ክትኣትዎ ክትክእል ኣለካ። ኣፅራይ ኮንካ ዲኻ፣ ዓጣላይ ኮንካ ዲኻ፣ ኣውቲስታ ኮንካ ዲኻ፣ ኡበር ኮንካ ዝኾነ ጌርካስ ኣብቲ ከባቢ ክትዝንቢ ክትክእል ኣለካ። ደሊኻዮ እንዲኻ? እወ ኣብቲ ከባቢ ዘንቢ። ኣብቲ ከባቢ ሲ እግርኻ ክሳብ ዝፅልቂ ድዩ እግርኻ ክሳብ ጭቁ ክትዝንቢ ክትክእል ኣለካ። ረዲኻኒ? So እታ መፅሓፍ ከምፃልካ ክፍትን እየ እንድሕር ረኺበያ ናይ ኮንትራት ኣላ ክላክ እታ ብቀዳማይ፣ ንዛረበላ ነበርና መፅሓፍ ኣላ ናይ ኮንትራት ንዓ ረኺበ ኣብ ገዛ ከይደ ሽዑ ኣፕላይ ገይረያ ማለት እዩ። ረዲኻኒ? ሕጂ ከምዚ ሕጂ ሰብ ተሸጊርዎ ዘሎ ሽዑ ሽግር ኣይነበረን። ሽዑ ሰብ ደልዩ ነይሮም ኣብቲ ግዜ እቲ። ካምፕታት ይደልዩ ነይሮም፣ ያ። ካምፕታት ደይኮነሲ ብሓፈሻ ዘን፣ እቲ ሲስተም ሕጂ ርኢኻዮ ዘለኻ ምሽ ተቀያይሩ ፀኒሕና ገለ ከምኡ ይነበረን። ቅድሚ ሕጂ ዋላ እቲ ናይ ስራሕ ኣብኡ ይረአ እዩ ነይሩ፣ ኣብኡ ይዝርጋሕ ነይሩ። ረዲኻኒ? ጀስት ካ ረዝምኻ ትኸፍት ይድውሉልካ። ከይገርመካ ኣብቲ ግዜ እቲ ሲ ብሰንኪ ሰብ ኦሆ እዚ ከቢዱ፣ ኦ እዚ ከቢዱ ዝበሉኒ ዳርጋ ዕድል ረኺበ ነይረ። ገለ ዓይነት ዕድላት ግን በቃ እቧ ኮንክሪት ከመይ ጌርካ ክትሕዞ? ኦ፣ ኮንክሪት ከቢድ እዩ ገለ። ኦኬ። ግን ሓደ መዓልቲ ሽዑ፣ ምስ ኤክስ ኮፍ ኢልና ከለና ጀስት ይድውለኒ። And ፅሬት ሲ ብክንዲ ዝብሉኒ። ፅሬት ሲ 19 ኢና ንሰርሕ ነርና፣ ብ26 ኢሎምኒ። ፅሬት ብ26? We never hear like ፅሬት ብ26። ብፍፁም። ያ፣ ያ። ነቶም ናይ ስራሕ ሽዑ ነቶም ዝነበርኩም ክነግሮም ኣለኒ። እንታይ ኢለ ክነግሮም ኣለኒ? ከመኽን ኣለኒ። ናይት ክቕይሩኒ እሞ ነቲኣ ናይ ንጎ ክፍትና ሽዑ ናይ ናይት ክኸይድ ናብቲኣ ማለት እዩ። ሽዑ ናይት ቀይረ ነቲኣ ጀሚረያ። ነቲኣ ምስ ረኣኽዋ ሽዑ ፈተያ ነቲኦም ክመሃር ኢለ ገዲፈ እየ ማለት እዩ። ነዞም ናይ መጀመርያ By the way፣ መልእኽቲ እወ፣ ከመሓላልፋ ዝደሊ ዝኾነ ነገራት ስራሕ ክትገድፎ ከለኻ ምኽንያታዊ ክኸውን ክኽእል ኣለዎ። በርከ ኣብ ወረቐትካ ስለ ዝፅየቕ AI ክትሓትት ከለኻ ዝኾነ ነገራት ምኽንያት ክነምፅእ ክንክእል ኣለና። ስራሕ ገዲፍ፣ ትምህርቲ ክኸይድ እየ፣ ሙቭ ክገብር እየ፣ እዞም ዓይነት ነገራት ክነምፅኦም ክንክእል ኣለና። ምክንያቱ እንድሕር ዳ ብካልእ ወፂኻ እቲ ካምፓኒ ሪፖርት ገብረልካ እዩ። ሪፖርት ተገይረልካ ከዓ ኣይትኽፈልን እያ። በርካ ናትካ ፀገም እዩ። በዚያ ሽዑ ምዞም ሕጂ ዘለኹዎም በርድ ዝበሃሉ ካምፓኒ ክልተ ሰሙን ፅሬት ምስ ሰራሕኩ እቲ ኮንትራት ብካልእ ተወሲዱ። ብካልእ ምስ ተወስደ ሽዑ ክልተ ሰባት ኢና ነርና። በርድ ኦፈር ገይሮምና ክምሳና ክሰርሑ ትደልዩ ዲኹም? ቅፅል ኢሎምኹም እዮም። ዋ! ወይ ልምን እየ ነይረ፣ እግዚኣብሔር ይመስገን፣ ተመስገን። እወ ንፅባሕ ሰዓት 3 ቀዲመዮም ኣብ ስራሕ ኣለኹ ኣነ። ረዲኻን በርከ ደልዮ ነይረ። ወላ ሓንቲ ገብር ኣይክእልን። ሽዑ ሰዓት 3 መፅእ ገለመለ። ሽዑ እንታይ ፈታኒ መፅኡ? FLHA ድበሃል ኣሎ። ከምዚ ፊልድ ሃዛርድ ሌቨል ገለ ዝበሃል። ሽዑ ኣሎ። ክፅሕፎ ኣለካ መዓልታዊ። መዓልታዊ ክፅሕፎ። እንታይ ክብሎ? በየን ክፅሕፎ? በርከ፣ ደረጃካ ደሊኻ ዝመፀካ። የሪኢኻዮም እኮ። እወ፣ ግን መጀመርያ ኢኻ ፍትፍት ፍትፍት ተብሎ ይትኽእል ኢኻ። ወላ ሓንቲ ትፈልጦን ኢኻ። ረዲኻኒ? ኣትሊስት ሓደ ሰሙን ሜንቶር ክበካ ዝኽእል ነገራት ኩሉ ኣሎ። ውሑዳት ክሩዝ ስለ ዝነበርና ስራሕ ጥራይ እዮም ፎካስ ዝገብሩ። ነናቶም ፅሕፉ፣ ብፍላይ እንድሕር ዳ ዘይፈልጡኻ ኮይኑ እኳ ኣይፈልጡኻን እዮም፣ they don't care about you፣ ገለ መለ ገለ። ንዕ ነብሲ ፍታሕ ከተምፅወ ሓሙሽተ ሽዱሽተ ንገዛ ወስድ ጠርኒፈ። ኣብ ገዛ ኮይነ፣ እወ፣ ታዲያ ዝግበር ነገር የለን። እቲ መዓልታዊ ዝሰርሖ ይደጋግሞ፣ እታ ንፅባሕ ዝሰርሓ ግን ኣብኣ ከይደ ጥራይ ይፅሓፍ። በርከ እንድሕር ዳ ከይፀሓፍካ ወፂአ ይመልሰኒ። እዚ ሕጂ ዘለኹዎ ሓላፊ ይመልሰኒ። ፅሒፍካ የምፅእ ኣብለኒ። ኦኬ፣ ይኸይድ። ጉሉጉሉ። ጉሉጉል ገለ ፅሕፍሕፍ ኣብሎ ማለት። ጎጉል ገለ ፅሒፈ ገለ መለ ይኣቱ ይምለስ እንደገና። በዚ ሽዑ ሓደ ብሓደ ወላ እቲ ናይ ስራሕ ነገራት ሪስፔክት መፅኡ፣ እቶም ስራሕ ከኽብሩኻ ይጅምሩ። ካብዚኣ ሽዑ እቲ ማዕፆ ተኸፊትለይ ማለት እዩ። ካብዚኣ ኣብ ዝኸድዎ ምሶም ጠጠው ኢለ ይፈልጥን እየ። ኣብ ዝኸድክዎ ከዓ ምሶም ሰርሕ and ካብ ሽዑ ኢኻ ጀሚርካ እዞም ሕጂ ዘለኻዮም ካምፓኒ? ካብ 2021 ምሶም ዝጀመርኩ፣ ስቲል ምሶም ኣለኹ። ብዛዕባ ስራሕ ተፀጊመ ይፈልጥን እየ። ንምንታይ ኢኹም ዝገበረኒ እንተኢለካ ግን፣ እቲ ሲስተም ይቕየር እዩ ዘሎ። It's about connections right now. ኮኔክሽን ጥራይ። ግን ትጋትካ ክህልወካ ኣለዎ ምስኡ። ረዲኻኒ? ሕጂ ትርኢ ኢኻ፣ ተምፅእ ኢኻ፣ ገለ መለ ገለ፣ ከምቲ ትደልዩልካ ከዓ ኣይኮኑን። So፣ ያ፣ ኣብቲ ተጊኻ ምስራሕን እቲ ኮኔክሽን እንድሕር ዳ ብጉባእ ኣሊካ፣ ክስታይ፣ ማለት ክትዕወት ትኽእል ኢኻ። ሌኦፍ ኣዝያ ትሕመካ እያ። ሌኦፍ ንዝፈተና ማለት እየ። ሌኦፍ ብእውነት እየ ዝብለካ ዘለኹ፣ ምራር እያ ክስታይ እያ። ናይ ብሓቂ። ተምፃልካ ክስታይ ማለት እዩ። So፣ ተባሂልካ ትፈልጥ ዲኻ? እወ፣ ተባሂለ ንኢትዮጵያ ዝኸድኩሉ ወላይተይ ክርኢ ሽዑ እዩ ነይሩ። ብድሕሪኡ ግን ምስ ነብሰይ መብፅዓ ኣትየ። ንትርፎ ምስ ዝፈልጦ ሰብ፣ ምስ ዝፈልጠኒ ሰብ ተዘይኮይኑ ምስ ካልእ ኣይሰርሕን። ኣይሰርሕን እየ ከዓ። ሕጂ ከዓ ወላ እቲ ፕላነይ ኣይሰርሕን እየ። ምስ ዝፈልጦ እየ ዝሰርሕ። ክሰርሕ ከለኹ ከዓ ብትግሃት እየ ዝሰርሕ። ኣምላኽ ይመስገን ከዓ ሓደ ደረጃ ክውስኽ ከሎ ኣነ ከዓ ሓደ ደረጃ እንዳወሰኽኩ ክኸይድ። ምክንያቱ፣ ኣብ ከባቢኻ ዘለዉ ክትመርፆም ኣለካ። እንታይ ዓይነት ሰባት ምስ መን ትኸይድ? ረዲኻኒ? እንታይ ዓይነት ሕብረተሰብ ኣሎ ምሳኻ? ብፍላይ እንድሕር ደኣ ክዓቢ ዝኽእል ሰብ ኣልዩ ኮይኑ ኣብ ከባቢኻ፣ ንዓኻ ከዕብየካ ስለ ዝኽእል ንስኻ እውን ተጊኻ ክትቀርብ ትክእል ኣለካ፣ ክትመሃር ትክእል ኣለካ። ረዲኻኒ? ኩሉ ግዜ ከምዚ ክንበሃሎ ዝፀናሕና ውድቀትካ ናይ መፃኢ ናትካ ሳክሰስ እዩ። ክትወድቅ ክትክእል ኣለካ። ኣነ ይድግፎ እየ፣ ሰብ ክወድቅ ክኽእል ኣለዎ። ዘሐጉሰካ ሕጂ ወላ ክንዕልል ከለና ጌጋታት ኣየፀልኦምኒ። ተጋጊኻ፣ ኦኬ፣ what's the solution? እንዲሃኒ? And እዚ ዓይነት ማይንድሴት ከዓ ወላ ካብቲ ናቱ ተወሰድኮ ኣብ ዝኾነ ነገራት ብዛዕባ ሶሉሽን እንተዘይኮይኑ ብዛዕባ ዝኾነ ነገራት ዘጋጥመ ብዙሕ ሓሲበ ኣይፈልጥን እየ። ከጋጥም ስለ ዘለዎ ከጋጥም እዩ፣ but ኦኬ፣ መፍትሕታት እንታይ እዩ? እንዲሃኒ? So፣ ካብዚ እዩ እቲ ኩነታት ዝጅምር። ብምሉኡ ብሓንሳእ ክስታይ ክንገብሮ ንኽእል ኢና፣ ግን ሓፈሻዊ ወላ ሎማዓንቲ ፖስት ዝበልክዋ ናይ ካናዳ ገለ ዝነበረ ብዙሕ ሕቶታት ዝመፀኒ ነገራት ኣሎ። ንገሊኦም ዳርጋ ሰዲደሎም እቲ ክበፅሖም ዘለዎ። ገሊኦም ከማን ንፉዓት ከይገርመካ ኣብ ጆይን ዝገበሩ ኣብ ናይ ዩኒየን ፀኒሖም ገለ መለ ገለ። ግን በዚ መደብ እዚ መልእኽተይ ክሕልፎ ዝደሊ ንዝኾነ ነገራት እንድሕር ደኣ ኮይኑ እንታይ መሲልካ፣ ብትሬድ ዝመፀና ሰባት ኢና ኤርትራውያን። ትሬድ ክብል ከለኹ ገሊኡ ኣይረን ወርክ ከምዚ ዝልሕም ዝነበረ እዩ፣ ናይ ዕንጨይቲ ዝወደ እዩ፣ ቶርኒዮ ዝወደ እዩ፣ ገለ ገለ ትሬድ በቃ ናይ ኢድ ክሳይ ዘሎ። So፣ ሓደ መዓልቲ እንድሕር ደኣ ግዜ ተረኺቡ፣ ሕጂ ዳርጋ ኣንዊሕና ስለ ዘለና ግዜ ተረኺቡ፣ ካብ ኦንላይን ወፂኻ ከማን እንደይኮነሲ ጀስት ብሓደ፣ ወላ ኣብዚ፣ ኣብ ኤድመንተን ንኣብነት ምዞም ማሕበራት ይደሉ ኣለኹ። ናይ ገዛ ርእሰይ ብፍላይ ኣዳራሽ ዋላ እንድሕር ደኣ ክንረክብ ኮይና ነቲ ዘሎ ምሳኻ ዘሎ በርከ ምሳኻ ዘሎ ከይፈወስካ ደገ ክትፍውስ ስለ ዘይትኽእል ከምኡ ዓይነት ነገራት ንገብረሉ ማለት እየ። ከመይ ገይሩ ሲ እቲ ናይ ብሓቂ እዩ ንረኽቦ፣ እንታይ ክገብር ኣለዎ፣ ናበይ ክኸይድ ኣሎ። ዋላ ሕጂ ኩሉ ግዜ ክንዘራረብ ከለና ኸ እንድሕር ደኣ ከም ቁፅሪ እንድሕር ደኣ በዚሕና እቲ ብዝሒ ቁፅርና ንሕና ዋላ ኣን ሓላፍነት ወሲደ ወይ ምስ ገሊኦም ኣብቲ ቦታ ዘሎ ሓላፍነት ወሲድና ነቲ ቦታ ክንከዶ ንኽእል ኢና። ንኣብነት ነቲ ዩኒየን፣ ነቲ ክላክ ማሕበራት እዮም። ንሕና ኣብ ማሕበር እንድሕር ደኣ ተጠርኒፍና ኣሎም ከይድና ክንሓተሉ ንኽእል ኢና። የገርመካ እዚ ናይ ዩክሬን ዘጋጠመ ሲ ዩክሬናውያን ምስ መፁ ስራሕ ጠጠው ኣይበሉ። ኤርትራዊ ኢሉ ተኸይዱ ወይ ካልእ ዓይነት ዜጋ ኢሉ ተኸይዱ ግን ናይ 2 ዓመት 3 ዓመት ኮፍ ዝበሉ ሰባት ኣለውና። ኦኬ? እቲ ፀገም ከዓ እንታይ እዩ? ጥርናፈ የብልና። ኣብ ኩሉ ኮሚኒቲታት ርእየ፣ ኣብ ኩሉ ማሕበራት ርእየ ሰብ ነና ጉዳይ እያ ትጎይ። እዚ ከዓ ብውልቀ ካብ ትርፊ ግዜ እንተዘይኮይኑ ከም ሞያይ ኮይኑ ወይ ከም ክስታያይ ኮይኑ ይኮነ፣ ግን እቲ ከባቢኻ ምስ ረኣኻስ ሓደ መልሲ ንሕና ኢና ክንፈጥሮ። ፐርከ ንመን ኢኻ እሞ ክንፅበ? ተፀቢና ደኣ እሞ ወዲእና እንዲና ንመን ኢና ክንፅበ ሕጂ? ትርዲኻኒ? ከምዚ ዓይነት ነገራት ክንገብር መደባት ኣለኒ። ብፍላይ ፅቡቅ ሕቶታት ዝሓዙ ሰባት ኣለዉ። So hopefully ብሓንሳእ ከዓ ስለ ዘለና ብሓንሳእ ክንሰርሓሉ ከዓ ብዙሕ ብዙሕ መደባት ስዊን ስለ ዘሎ እግዚኣብሔር ይሓግዝ ኣብ ኩሉ። ናይ ዋቂ፣ ናይ ዋቂ። ስለዚ ዕላልካ ከምቲ ድበልኩኻ ኣይፅገበን እንድዩ። Thank you, thank you. ኣብ ሰዓት እዚ ሕጂ ኣብ ማይኒንግ ኢኻ ትሰርሕ ዘለኻ። ክንደይ ዓመት ጌርካ ኣለኻ ኢልካኒ? ካብ 2021 6 ዓመት ኮይኑ ኣሎ። 6 ዓመት። 6። ኣብ ሰዓት እዚ ብዙሓት ሰባት ኣለዉ ምሽ ናይ ማይኒንግ ስራሕ ገለ ዝደልዩ? ናይ ኦይል ኤንድ ጋዝ፣ ኤነርጂ፣ ማይኒንግ፣ ያ። እንታይ መልእኽቲ ትህቦም ንዖም? ከመይ ገይሮም ክረኽቡ ይኽእሉ? It's not easy, but እንድሕር ዳ ናይ ብሓቂ ድሌት ሃሊካ ኣብ ውሽጥኻ ኮይኑ እተን ሲክሬት ሶስ ወይ ከዓ እተን ናይ ውሽጢ ሶስ ክንቦም ኢና ማለት እዩ። መጀመርያ እተን ዓበይቲ ካምፓኒታት፣ እተን ናይ ማይኒንግ ካምፓኒታት፣ እተን ናይ ኤነርጂ ካምፓኒታት ወይ ከዓ እተን ናይ ኦይል ኤንድ ጋዝ ካምፓኒታት ንዓን ክንፈልጠን ክነፅንዓን ንክእል ኣለና። መን እየን እተን ካምፓኒታት? ተረዲኻኒ? ገለ ካምፓኒታት ሕጂ ባዕለን ኦፈር ገብሮ እየን ነቲ ስራሕ ሓደ ሓደ ግዜ ባዕለን ኣብ ኦንላይን ሊስት የውፅኦ እየን። ያ፣ የውፅኦ እየን። ተረዲኻኒ? ከምቲ ሕጂ ብቐዳማይ ዝሰርሑ ነበርካ የውፅኦ እየን። ዝኾነ ዓይነት ስራሕ ክኸውን ይኽእል እዩ፣ ግን የውፅኦ እየን። ከም ናተይ ምኽሪ እንታይ ምበልኩ፣ መጀመርያ ነቲ ዓበይቲ ካምፓኒታት ንፍለጦ። ተረዲኻኒ? ናምታ ዓበይቲ ካምፓኒታት ዳርጋ እተን ዓበይቲ ኮርፖሬሽን ዝበሃላ ነቲ ኮንስትራክሽን ወይ ነቲ ዓይነት ሞያታት ክሳይ ዝገብርኦ ሲ ንዐን መን እየን? እቲ ኮር ናተን ካበይ እዩ? ካብ መበገሲአን ካበይ እዩ? ነዚአን ኢና ነፅንዕ ዘለና። ሽዑ ኣብቲ ናተን ኣቲና እቲ ኣክሰስ ክስታይ ክንገብሮ ንኽእል ኢና ማለት እዩ። ክንረኽቦ ንኽእል ኢና። ከም ዩኒየን ከዓ ከም ዝኽብለካ ፅናሕኩ ንኣብነት ዩኒየናት ከዓ ኣለዋ። ዩኒየን ሕጂ ሓደ ዩኒየን ኣይኮነን፣ ኩሉ ዩኒየን ኣለዎ። ናይ ፅርበት ዓፂን ዕንፀይትን ዩኒየን ኣሎ፣ ናይ ሓፃዊን ዩኒየን ኣሎ፣ ናይ ምልሓም ዩኒየን ኣሎ፣ ናይ ሸቃሎ ጥራይ ዩኒየን ኣሎ፣ ናይ ኦፕሬተራት ጥራይ ዩኒየን ኣሎ። ብዙሕ እዩ። So that's why ሕጂ እንታይ እዩ ዝደሊ እቲ ዓቕሚ ዘለኒ ዝበለ ብዝኾነ ነገራት ሰርች ገይሩ ክረኽቦ ይኽእል እዩ። ብፍላይ ኣብ ንኣሽቱ ከባቢ ዘለዉ ዕድል ኣለዎም ዝብል እምነት ኣለኒ። ንኣሽቱ ዘለዉ እዞም ኣብ ንኣሽቱ ዘለዉ ኣብቲ ከባቢታት እንድሕር ዳ እተን ዩኒየን ኣለዋ ጆይን ክገብሮም ይቐልል። ብቐሊል ኣይተኣትዎን ኢኻ ግን ይቐልል እንድሕር ዳ ጆይን ጌርካዮ። በርካ ኣብ ኩሉ ኖርዝ ኣሜሪካ እቲ ዩኒየን ከዓ ዳርጋ ሓደ እዩ፣ ሽሙ ጥራይ ዝፈላለ። ሕጂ ንኣብነት 16 11 እንድሕር ዳ ኢልና ኣብ BC ኣብ ኣልበርታ 92 ንፅውዖ። ተረዲኻኒ? ሕጂ ሓደ እዩ። ተረዲኻኒ? ሕጂ ከምዚ ክንገብር ንክእል ኣለና። ነተን ካምፓኒታት ርኢና መንን ነዚአን ምሽ ክሳይ ንገብረን ሽዑ ቅድሚ ዝኾነ ነገራት ምሕሳብና ወላ ሙቭ ቅድሚ ምግባርና ሙቭ ክገብር ሰብ ኣይደልዮን እዩ ቅልጥፍ ኢሉ። መጀመርያ እቶም ስድራ ዘለዎም መጀመርያ ቁርብ ተረጋጊኦም ገለ መለ ንስድራኦም ገዲፎም ከምኦም ሽዑ ደሓን ዝኾኑ ሰባት ክልተ ሰለስተ ንኣብነት ናይ ሶማላውያን ህይወት ክዕለካ ሲ ሶማላውያን 8 9 10 ሰባት እዮም ኣብ ሓንቲ ገዛ ዝቕመጡ። ስራሕ ረኺቦም ግን ኣይኮነን። መጀመርያ ኣበይ ናይ ስራሕ ቡም ኣሎ እዮም ዝፈልጡ። ኣይናይ ፕሮቪንስ ኣይናይ ቦታ እዩ ሲ እቲ ስራሕ ሲ ሓፍ ኢሉ ዘሎ ንዕኦም መጀመርያ ዝሓስቡ። ሽዑ ናብቲ ቦታ ክኸዱ ከለዉ ወይ ከዓ ንኣብነት ሕጂ ፅቡቅ ነገራት ናቶም ዝረኣዎ ኣብ መስጊድ ክኸዱ ከለዉ ከላ ካብ መስጊድ እዩ ዝጅምር። ወይ ይጥቅዓሎም ወይ ከዓ ኣብኡ ይተሓታትቱ ማለት እዩ። ኣብ መስጊድ ይጥቅዓሎም እዩ። ንኣብነት ሲ ያ ንሆም ሓወይ ንኣብነት ስራሕ ኣላ ኣብዚኣ እሞ ኣብዚኣ ፈቲነ ኣለኹ ፈትን ረዲኻኒ ዝነበረ እዩ። ዳርጋ ሕጂ ይቕየር እዩ ዘሎ። ኮኔክሽን እዩ ኮይኑ። እቲ ንሓብኦ ኣይኮነን እዚ ኮኔክሽን፣ ኔትወርኪንግ። ረዲኻኒ? ምስ መን ትራኸብ፣ ምስ መን ኣለኻ፣ ብኸምኡ እዩ ዝመጽእ ስራሕ። ግን ሓደ ሓደ ግዜ ከዓ ይሰርሕ እዩ። ንኣብነት እንድሕር ዳ 27 መፋርቕ 26 ገለ ዳርጋ በፂሕናዮ ዘለና እዚ መወዳእታ። እንድሕር ዳ ብሓንሳእ ሓንሳእ ኮንስትራክሽን ሓፍ ኢሉ ግድን እዮም ሰብ ክደልዩ። ሽዑ ክበኣሱ ክእሉ እዮም። ሕጂ ግን ዳርጋ ብዙሕ ተወዳዳሪ ኣይኮነን ዘሎ። ረዲኻኒ? ሕጂ እንታይ ትገብር? እንድሕር ዳ ቢሲ ቡም ይገብር ኣሎ፣ ንስኻ ምስ ሰለስተ ምስ ኣርባዕተ ሰባት ሙቭ ክትገብር ትክእል ኣለካ። ሙቭ ጌርካ ሽዑ ኣብቲ ናይ ሎካል፣ ሓደ ሓደ ግዜ ስወለ ናብቲ ሜር ክትከዱ ክትክእሉ ኣለኩም። ናይ ብልበ ኣብቲ ከባቢ ዘሎ ናይ ስራሕ እንድሕር ዳ ጸጊምካ ከም ሎካል ኮይንካ እንድሕር ትነብር ኮይንካ ነቲ ከም ሎካል ኮይኑ ኣፕላይ ገብረልካ ዝኽእል ክትከዶ ኣለካ። ምክንያቱ ቀዳምነት እዩ ዝህበካ ንዓኻ። ረዲኻኒ? ናብ ሜር ምባለይ ጀስት ካብ ክስታይ ክኸውን ይኽእል እዩ፣ ግን ናብቲ ኣብቲ ከባቢ ዘለዉ ናይ ስራሕ ከገልግሉኻ ዝኽእሉ ነገራት ክትከይድ ትክእል ኣለካ። ቀዳምነትካ ንዑ እዩ ዝወሃቡ። ረዲኻኒ? ሕጂ፣ ንዑኢታት እንድሕር ዳ ኣጽኒዕና ፋሚሊ እንተኾንካ ኣይ ኖ ይጽግመካ እዩ። ፋሚሊ እንተዘይኮንካ ግን ንዓኻ ክመስል ዝኽእል መንእሰይ፣ ንዓኻ ክመስል ዝኽእል ሰብ ወላ እንድሕር ዳ ኣብ ቫንኩቨር ብግሩፕ ዝነብሩ ኣለዎም ኮይኖም፣ ወላ እንድሕር ዳ ኣብ ኤድመንተን ብግሩፕ ዝነብሩ ኣብቲ ንስኻ ኣጽኒዕኻስ በጺሕካዮ ዘለኻ ደረጃ ማለት እዩ። ረዲኻኒ? ማይኒንግ ኣብ ኩሉ እዩ ዘሎ፣ ኣይገርመካ። መሳርሕቲ ኣሎ ሕጂ ኤርትራዊ ኣብዚኣ ሌኦፍ ምስ በሎ ኦንታሪዮ ከይዱ ዝሰርሕ ነይሩ ማይኒንግ። እታ ካምፓኒ ገለ ትበሃል ኣርእየኒ ነይሩ። ከመይ ገይሩ ረኺብዎ ተልካኒ ግን ጀስት ይኸይድ ምሽ? ንኣብነት ሕጂ ኣብ ኢንድት ክንረክብ ከለና ኸዓ ኣውፅዎ ካብኡ፣ ኣውፅዎ። ኣየንቲ ካምፓኒ ቁፅሪ ኸዓ ኣለዋ። ክትድውለሎም ትኽእል ኢኻ ዳይሬክትሊ ነቶም ካምፓኒ። To be honest፣ ክትድውለሎም ኣለካ። Just ደዊልካ and then, yeah, tell them, like, I see this, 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 and then, yeah, I'm interested in this. ኢቨን ከመይ ገይረ ኣፕላይ ክገብር ኢልካ ትሓቶም ትኽእል እኮ ኢኻ። Yeah, yeah, just ኣውፅያ ጥራይ። ኣውፅያ ጀስት ደዊልካ፣ "Hey፣ ከምዚኣን ከምዚኣን ርእየሲ እንታይ ክገብር ኣለኒ?" ሽዑ ወይ ከሕልፉኻ እዮም ወይ እቲ ኢንፎርሜሽን ክህቡኻ እዮም። I remember፣ ሞሲ፣ ቅድሚ እዛ ኣነ ሕጂ ንማይኒንግ ምኻደይ እቲ ሲስተም ናይ ማይኒንግ ስራሕ ኣረኻኽባ ቅድሚ ምፍላጥ እሲ፣ ኣሎ ይብለካ ሰብ፣ ድሕሪኡ ከመይ ጌርካ ከም ዝኸይድ ግን እዚ ጓኑ ኣይፈልጦን እዩ። ሕጂ ንሕና ግን ከምዚ ኢልና ክንነግሮም ከለናስ፣ ኣትሊስት ንሕና ደይኮና ስራሕ ከነምፅኣሎም፣ ግን ኣብ ጉግል ኣትዮም ስራሕ ክረኽቡ ከም ዝኽእሉስ በቃ ትነግሮም ኢኻ እቲ መንገዲ ማለት እዩ። ንዓና ግን ዝነገረና ሰብ ኣይነበረን ሽዑ። ምናልባት እንድዒ ሙሴላ ነጊሮምኻ ከይኮን እምበር፣ No። ኣሎ ይብሉኻ፣ እንታይ ከም ዝኾነ ግን በቃ ዝገዋናኻ፣ ባዕልኻ ኢኻ ኩሉ ነገር ትገብሮ። መን ይቕበለካ እዩ? ጀስት መን ተቐቢልካ ኣሎ እዩ? መን ሒዝካ ኣሎ? ምክንያቱ እቲ ሒዝካ ዘሎ እንድሕር ደኣ ኣብ ሓንቲ ከም ፈረስ ከይጸኒሕካ፣ ብሙሉእ እታ ፋሚሊ ሓንቲ ይልክመካ እዩ፣ ያ። እቲ ሓደ እንድሕር ደኣ ብዙሕ ዝሓስብ ኮይኑ፣ ንስኻ ኸዓ ከምኡ ኢኻ ትሓስብ። ኣብዚ ኸዓ ቁሩብ ጸገማት ኣሎ፣ ካልእ መዓልቲ ክንዛረበሉ፣ ዘሎ ነገራት ኣሎ። ግን ሓውኻ፣ ቤተሰብካ፣ ዓርክኻ፣ እቲ ንዓኻ ክመስል ዝኽእል እመኖ፣ ኣፍቅሮ፣ ፍተዎ። ናብ ልበ መጻእ ሓደ ባእ ምስ ሓውኻ ኣይንበርን እዩ፣ ምስ መን ደኣ ክትነብር ኢኻ? ትማሊ ትማሊ ዶ ኣይኮነ ነብስኻ ዝሓጽበካ ነይሩ? ትማሊ ትማሊ ዶ ኣይኮነ? ሓንቲ ዓራት እኮ የዕብያትና ንኹልና። ሓንቲ ዓራት። ናብ ልበ ክነግረካ፣ ሓንቲ ዓራት ኢና ሰለስተ ኣርባዕተ ሰባት ደቂስና ዓቢና። ኣብዚ ምስ መጻእካስ ክላእ ምስ ሓውኻ ኣይንበርን እዩ። ክላእ ምስ ሓፍትኻ ኣይትንበርን። This doesn't make sense to me. Like, come on, like, እወ፣ ክፍታሕ ዘለዎ ነገራት ኣሎ። Just respect። ስደት ካልእ ነገራት ኣሎ፣ ሰኸማት ኣሎ፣ ጭንቀት ኣሎ፣ ጸቕጥታት ኣሎ። መንእሰይ ተኾንካ ወይ መንእሰይ ተኾንክ ንምንታይ ክትርዳእሉ ዘይትኽእል? ኣብ ከምዚታት ኢሹ ዘለዎ ነገርካ ኣይክእልን። ብዓል ሓደ ግዜ ሶል ኣይትመርጾም ኢኻ። ፐርከ እንድሕር ደኣ ንሶም ሰብ ዝጸልኡ ኮይኖም ንዓኻ እውን ከጽልኡኻ እዮም። ከመይ ጌርካ ኢኻ እሞ ንስኻ Thank you, thank you, yeah። ትርድኣኒ? So ኣብ ከምዚ እንድሕር ዕሪናዮ፣ ከባቢና እንድሕር ኣጽሪና፣ ብእውነት እየ ዝብለካ ዘለኹ፣ ግዜ ይወስድ እዩ። ደሓር ከኣ እዚ ቀልጢፍካ ትረኽቦ ከኣ ብዙሕ፣ ኣየዕግበካን እዩ። ዋጋ ክፈል፣ ትከፍል ኣለካ በሃላይ። But እንድሕር ተረኺቡ ዝኾነ ነገር ኦፖርቹኒቲ ኣሎ፣ ግን እንተ ብናሃትካ ይኹን እንተ ብናተይ ይኹን ናብቲ ዘሎ ነገራት ክነብጽሖ ኢና። That's፣ ቻለንጅ ወሲደ ዘለኹ ንዑ። ያ፣ ሓደ ግዜ ይዝክር እየ፣ ተዕልለኒ ነይርካ ምሽ? ኣብዚ ናትና፣ ኣብዚ ንኸዶ ማይኒንግ ኩሉሲ ብዙሕ ኤርትራዊ ኣይትርእን ኢኻ፣ ግን ሶማላውያን ዝሕልፍ ሓሊፎምሲ ኣብ ጁባና ከይንረኽቦም ንፈርሕ ኢና ኢልካ ንምዞ? ከይገርመካ ብዙሕ ክንመሃር ኢና ካብኦም። ንምንታይሲ ኩሉ ግዜ ሕቶይ ዝነበረት ኣብ ሳውት ሱዳን ይኹን፣ ኣብ ዝኾደ ኣብ ካርቱም ይኹን፣ ኣብ ገለሲ፣ they are very successful. Now I በፂሐዮ እኳ ይብለካኒ፣ ግን እታ ገለ ፐርሰንት ሒዘ እየ። ፐርከ ምስኦም ስለ ዘለኹ፣ ገሊኦም ስወረ ኣለዉ፣ ክልተ እንዳ ነዳዲ፣ ሰለስተ እንዳ ነዳዲ ምሳይ ዘለዉ፣ ምሳይ ይሰርሑ። ዝብለካ ዘለኹ ትካላት ድውንን እየ ዝብለካ ዘለኹ። ሓው ኢለ ምስ ሓሰብኩ ግን ብዙሕ ክትኽትኾም ዝጀመርኩ ግን I think ንእሽተይ ኩላ እኳ ተነግሩ ንእሽተይ ግን ነጊሮምኒ። ረዲኻኒ? መደብ ጌርና ንዕለሉ እዩ ፐርከ ኣይንውድን ኢና እንድሕር ጀሚርና። ያ ያ። ረዲኻኒ? But ያ ብጣዕሚ ኣክቲቭ ዝኾኑ ሰባት እዮም፣ ብጣዕሚ ሳክሰስፉል ዝኾኑ ሰባት እዮም። ዳርጋ ከይገርመካ መብዛሕትኦም መካይደይ፣ መብዛሕትኦም መማህርተይ፣ መብዛሕትኡ ኣብዚ ህይወተይ ክሳይ ድገብር እሶም እዮም። ንዕኦም እዮም ዝመስል I think ኣብ ዝኾነ ክረኽቡኒ ከለዎ መሓይሳይ ሰሓታይ ገለ ስኩር እንዳበልኩ ዝኸይድ። ባይዘ ኣለዉ እንዲም ሰሞላውያን ወላ ምሳይ ሓደ ኣሎ ዓርከይ ማለት እዩ፣ ክሎዝ ዓርከይ ኣሕመድ ይበሃል። 3 ዓመት ገይሩ ከማይ ማለት እዩ። እታ ሓትንኦም ሲ ን10 ድያ 8 ድኾንስ ብሓንሳብ ኣምፂኣቶም ኣብ ሓደ እንዳነበሩ ከለዉ ግን ፈልያስ ንዕኡ ፈትያቶ ማለት እዩ። ሓትኑ እያ ክሎዝ ንዕኡ ማለት እዩ። ኩሎም ክወፁ ከለዉ ንዕኡ ግን ነብሲ ክኢሉ ኣሽሓት ገንዘብ ገለ ድኽፈል ክወፅእ ይብላ ምሽ ወፂኻ ክትካረ ሽዑ ገንዘብ ክትከፍል ገዛ ክራይ ኣብዚ ኮይንካ ግን ምሳይ ኢኻ ትነብር ክወፅእ ኣይትበለኒ። እቲ ክትከፍሎ ድሓሰብካ ገዛ ክራይ ነዴኻ ንስድራ ሰደደሎም። ስለዚ ኣነ ብሂወት ከለኹ ካብ ገዛ ኣይትወፅን ኢኻ ኢላ ኣብ ገዛ ስቲል ምስ ኣሎ ቤላ እዩ። ተስኻ ብረኽቲ ሓትነ ላትካ ገለ ድብሎ ብጣዕሚ እዩ ማለት እዩ። እስኻ ጥዑም እዩ ትብያኖስ ጥዑም እዩ። እሱ ድማ ብኸምኡ ክሎዝ ምሳይ ፍሬንድ ንምንታይ የምፅኤልካ ንዓ እንትርፎ ኮምፕሌን ትገብር ሰብ ኣብዛ ዓዲ በዚ ቀረባ ቤተሰቡ ውሑድ እቲ ኦ ሳላ ክስቶ እንደ መፅእ ቴንክ ዩ ገለ ድብል ሰብ ኣይረኣኹን። ውሑድ እዩ ማለት እዩ። ሶፍት ኮይኖም ኖ ሶፍት ኮይኖም እቶም ዝቕበሉና ወይ እቶም ዝፀንሑና ሶፍት ኮይኖም ኣተሓሕዛ ሒዞም ናይ ሶማልያ ዝብል ዘለና ሶፍት ዝበሃል የለን። This is Canada። ደይርስዓኒ ትዕለኒ ነይራ ሓንቲ ሲ ሰዓት 6 እየ ተስዎም የላ የላ this is Canada የላ ክትወፁ ኣለኩም ሰብ ክትላለዩ ኣለኩም ገለ ክትገብሩ ኣለኩም። That's ንሕና ግን ደሓን ደኺሙ እንድዩ 2 ወርሒ ደሓን 3 ወርሒ ደየዕርፍ። ብእውነት ኣነ ካብ ሳውት ሱዳን እየ መፅእ ከዕርፍ ኣይኮንኩም መፅእ እዚሃኒ እጂ ሕማቕ ኣይኮነን። ሓልዮት እዩ ፍቕሪ እዩ ተረዲኻኒ። ግን ክቕየር ዘለዎ ነገራት ኢሉ ከዓ ድሓስቦ ነገራት እዩ። ክትኩርኻ የብልካ እንተ ኾንካ ኢኻ ትወሪ ኣይትኾሪ እንታይ ትኾሪ ኣለካ። ሓደ ሓደ ግዜ ሰነፍ ተኾንካ ሰነፍ ተኢልካ ሰነፍ ኢኻ። ሰነፍ ንኸይትኸውን ግን ዝኾነ ነገር ክትገብር ትክእል ኣለካ። ሓደ ሓደ ግዜ ከምዚ ፐርሰናል እንዳወሰድና ኖ እዚታት ክዕረዮ ኣለዎ። እዚ ተዓርዩ ከዓ ከይገርመካ ብዙሕ ብዙሕ ንኸስቦ ነገራት ኣሎ። ናይ ብልቢ እየ ዝብለካ ዘለኹ ብፍላይ ኣብዚ 2026 ተላለዮም ዘለኹ ከም በዓል ንስኻ ብድሕሪ መጋረጃ ዘለዉና ሰባት እውን amazing man. We cannot wait. I cannot see, like, I don't know man. I cannot wait to see anything. ነዚ ናትና ማለት ተዛራቢ ትግርኛ ሲ ኩሉ ሰብ ክትሪኦ ትደሊ ዶ ኣብቲ ኣብ ካምፕ ኣብ ዝተፈላለዩ ካምፕ ብኤርትራውያን ከምዚ ናይ ሶማላውያን ተኸይቡ ደሎስ ብኤርትራውያን ክኽበብ ገለ ደስ ብለካ ዶ? ትደልዮ ኢኻ ትደልዮ ከይገርመካ ሕጂ ዳርጋ ንስስን ኣለና ንስስን ኣለና። ኣምላኽ ይመስገን። ሓደ ግዜ ሲ ኣነ ደኣ ተኩሉስ መጀመርያ ሓደ ኤርትራዊ ነይሩ ድሕሪኡ ንዑ ወዲ ሓፍታ ኣምፂኡ ሰለስተ ኢና ነይርና። ሕጂ ኣብ ሰዓት እዚ ክንደይ ኣለና መሲልካ? ክሎዝ ናብ 10 ንፀሪ ኢና። 10 10 ግደት ንኸውን ኢና ማለት እዩ። ኣነ ክልተ ሰባት ኣምፅኤ ድሕሪኡ ሓንቲ ነይራ ኣላ ስቲል ኣብ ሕጂ ሰብኣያ ሓዋ ኣምፂኣ ከምኡ እንዳበልና ስኬድና ማለት እዩ። ሕጂ ክትሪኦም ከለካ ደስ ብለካ እዩ ዋላ ኣይትፋቶ ገለ ግን ኣትሊስት ግን ገለ ኦፖርቱኒቲ ተኸፊትሎም ዝሓሸ ኣብ ከተማ ድማ ትፈልጦ ኢኻ ደሞዝ ድማ ኣብኡ ከይዱ ግን ቁርብቲ ሓደ ስቴፕ ሓፍ ኢሉ ክትሪኦ ከለካ ምክንያቱ ብካልእ ሕብረተሰብ ኢኻ ተኸቢብካ ትፀንሕ ናትካ ሕብረተሰብ ከማና ዝሰርሕ የለን ንሆም ሓወይ ከማና ዝሰርሕ ከማና ድርህፅ ከማና ዝፅዕር የለን። ብእውነት እየ ዝበካ ኣለካ ኣይትረክብን ኢኻ። But ፍርሒ ኣሎ ውሽጢ ኣሎ ዝኾነ ንዓና ዘየዕበየና ነገራት ስለ ዘሎ ብውሽጢ ኣብዩ ዘሎ ፀገም ሕጂ ኣም ኮንፊደንስ ኮይነ የዛረበካ ዘለኹ ማለት ኮንፊደንስ ስለ ዝገበርኩ ነቲ ሲስተም ቁሩብ ኣፅኒዐ ኢለ ስለ ዝዛረብ ዘለኹ ብጣዕሚ እዮም ዝርበሹ። ሓቂ ዘረባ ነይሩ እየ ኢኻ ካበይ ኢኻ እንድሕር ኢልካኒ ካበይ ነይሩ እየ ኣነ ነይሩ እየ ካብ ውሽጢ እየ ዝዛረብ ዘለኹ ኣብቲ ግዜ እቲ ነይረ እየ። ሕጂ ግን ነቲ ሲስተማ ስለ ዝናዕኹ ነቲ ሕግታት ነቲ ገለ ስለ ዝርኢ ዘለኹ ኮንፊደንስ ገይረ እንተተዛረብኩ በደል ኣይኮነን እቲ ንገብሮ ዘለና ግን I wish በቃ ትደል ትብህጎ ነገራት ኣሎ ተቐይሩ ፐርከ እቲ ቃንዛና ናይ ኩልና ሓደ ኮይኑ እቲ ክንሪኦ ንደሊ እቲ ፊሊንግ ክንሪኦ ንደሊስ ሓደ ኮይኑ so I wish በቃ ክቕየር ኢኻ ፐርከ ንሕና ኢና ንቕይሮ። ሽግር እኮ ተፀበይቲ ምዃንና እዩ ሽግር ኮይኑና ዘሎ። ከም ንስኻ ሕጂ 6 ዓመት ጌርካ ኣለኻ ምሽ ከምዚ ናትካ ነዊሕ ድገበሩ ኣብ ካምፕ ገለ ትረኽቦም ምሽ ገንዘብ ድሓቱኻ ሰባት ነይሮም። ኣነ ይፈልጦም እየ ኣክቹዋሊ ግን ብኦንላይን ኢኻ ትረኽቦም። ብኦንላይን ኣይኮነን፣ ሰብ ኢና እምበሮም ድበካ፣ ኤርትራዊ እኮ። ይእትወካስ ስራሕ እዩ ደቑፅረካ ኣብ ካምፕ። ረዚመ ድማ ነቲ ናቲ ስራሕ ክእትወካ ድኽእል ማለት እዩ። ናይ ስካፎልዲንግ ድዩ ወላ ናይ ካልእ የዳልወልካ። ድሕሪኡ ሰርቲፊኬት ድማ ንኸተውፅእ ይሕግዘካ። እዚአን ገይሩስ ምስ ተቆፀርካስ ኣብታ ናይ መጀመርያ ፔቸክ ዲኻ ገለስ ትኸፍሎ ማለት እዩ። እዚ ዘይሕጋዊ እዩ። እዚ ዘይሕጋዊ ስለ ዝኾነ ከዓ እንድሕር ደኣ ዝኾነ ዓይነት ከምዚ ዓይነት ነገራት ዘጋጥሞ ኣሎ፣ ሕጂ እውን ከምቲ ዓንተወይ ዝበልናዮ just them, just ስሙ፣ ስም ኣቦ ወይ ዝኾነ ኣድራሽኡ፣ that's it። ዘይሕጋዊ ነገራት ክግበር ዝተለኣየ እሞ ከዓ ነቲ ሕጋዊ ንዓና ዝተዋህበና እዚ ከምዚ ዓይነት ስለ ዝፅይቆ ዘሎ ካብቲ ድሕሪት እውን ሒዝናዮ ዝመፀና ንህይወትና ዘየመሓርሽ ስለ ዝኾነ ክዕረ ዘለዎ ስለ ዝኾነ that's why ክንዕርዮ ስለ ዘለና ንዕኡ ክውክሉ ዝኽእሉ ኣካላት ስለ ዘለዉ just ደም ጥራይ፣ ደም ምግባር ጥራይ። እሳ ጥራይ ክብል ዝኽእል። ምክንያቱ ቅድሚ ሕጂ እውን ተዛሪበላ ነይረ። ብነፃ እዩ ድውሰድ ትኬታት። እቲ ዝኽፈል ኤነርጂ ካናዳ ኢኻ ትኸፍሎ፣ ካብቲ ዌብሳይት ኢኻ ትኸፍሎ። ተረዲኻኒ? I know እቲ ሰብ ሓገዝ ክደሊ ይኽእል እዩ። So ፐርሰናሊ እቲ ሰብ እንድሕር ደኣ ሓገዝ ክበካ ዘይክእል ኮይኑ፣ ሓገዝ ክቡኻ ዝኽእሉ ኣካላት ኣለዉ። ናብኦም ኪድ፣ ኣይትኽፈል። ክሕግዙ ዝኽእሉ ኣካላት ኣለዉ፣ ንፈልጦም ኢና። ናይ ኒውካመርስ ዝቕበሉ ክስታያት ኣለዉ፣ ኣለዋ ግሩባት። ዝኾነ ኮሚኒቲ ክሕግዙኻ ኣለዉ። So ኣይትኽፈሉ። ዝኾነ ነገራት ክሳይ ኤነርጂኹም ኣይተጥፍኡ። ገሊኦም እውን ሰሚዐ፣ ሓደ ግዜ እውን ተዛሪበያ ነይረ። ስራሕ ክረኽብልኩም ኣይክእሉን እዮም። ኣብ ኮሚታት ኣይትእቶ። ምክንያቱ ነበላሽዎ ኢና ዘለና። ተረዲኻኒ? ኣብ ዝኾነ እንድሕር ኬድካ ሽምና ምሩር እዩ። ናይ ብልቤ ዝብለካ ዘሎ። ባ ኤርትራዊ እኮ ከምዚ ገይሩ ኤርትራ፣ እዚ ክቕየር ጥራይ ዘለዎ። It's seriously, dead serious እየ ሒዘዮ ዘለኹ ሕጂ። ስርሐይ ኣይኮነን ስርሑ፣ ንዑ ክገብሩ ዝኽእሉ ሰባት ግን ኣለዉኒ። That's it። ንዑ ከምዚኣ ጌርና ጥራይ ኢና ንፈትሖ ዘለና እቲ ሽግር። ክፍታሕ ከ ኣለዎ። ረዲኻኒ? ዝተዋህበና ተዋሂብና እዩ። ነፃ እዩ፣ ነፃ እዩ። That's it። ሓግዝ። ግን I don't እኮ know, man። ሙሴላ ግን ንኣብነት ሲ ከምዚ ሕጂ ንሕና ቆረብተይ ዓይንና ተኸፊቱ ገለ ስለ ዝኾነ ተዘኪኑስ ኣብታ ሽዑ ኣብታ ናይ መጀመርያ ግዜ እኮ ሙሴላ ኩሉ ከይሞን ማለት ገለ ዝስፍነካ ነገር ኣሎ። ወላ ነቲ ትፈልጦ ዝነበርካ ገለ ሲ፣ ከቢድ እዩ ሙሴላ ዓርኪ። ማለት ከምዚ ኢልካ ኣብዚ ሕጂ ተዛሪብካ ምናልባት ነዛ ናትና ሕጂ ፎሎው እንዳገበርዋ እንድሕር ድመፅእ ሃልዮም ገለ፣ ካባና ገለ ኤክስፐሪንስ ክረኽቡ ይኽእሉ እዮም። ምክንያቱ ኣብ ሶሻል ሚድያ ስለ ዘለና። ግን ንዓና ይርእየናን እዩ። እሞ ድማ ኣፍታ ንሕና ዝነበርና ቅድሚ ሕጂ ኣብኣ እንድሕር ሃልዩስ ብገንዘብ ዲ ብገለ ዲ ሽግሩ ክፈትሕ ጥራሕ እዩ ዝደሊ ሙሴላ። ተጋጊና ኢና፣ ተጋጊና ኢና እሞ ንሕና ኣድሚት ንገብሮ ኣለና። So ንሶም ክጋገይዎ የብሎም። ናይ ብሓቂ። ርዲኻኒ? እቲ ወለዶ ማለት ሲ እንዳተወራረስካ ኢኻ ትኸይድ። ኣስከላ ኣስከላ እዩ ህይወት። So እቶም ከምኡ ኮይና ኣሕሊፍና ሱዳን ከለና፣ ሳውት ሱዳን፣ ዩጋንዳ፣ ኢትዮጵያ፣ ከምኡ ኮይኻ ኣሕሊፍካ እንዳኸፈልካ እንዳገለ። ንምንታይ ኢና ነንሓድና ግን ንባላላዕ ባ? I don't know. I don't know, man. ዝገርም ነገር ኣምላኽ መስገን ሓቂ ዝሓይሽ ካብቶም ሓራ ደወፃኹ እየ። ናይ ሰብ ገለ ነገር የብለይን፣ ካባይ ድማ ገለ ነገር ዝወሰደ ሰብ የለን። ብዙሕ ሰብ ግን ከደንግፀካ መዓት፣ እው ከደንግፀካ መዓት። ኤርትራዊ እኮ ይብለካ፣ ኤርትራዊ እኮ ከምዚ ገይርኒ ይብለካ። ኣንታ እንታይ ማለት ኣንታ እዮም ዝረኽቡኹም ኢኻ ዝብል። እቲ ክስታይ ብሌም ኣይትገብሮን ኢኻ ኣብ ዝኾነ ነገር ግን ኮይኑ ኢኻ። ገሊኡ ሽግር ድፈትኖ ነገራት ኣሎ፣ ገሊኡ ህይወት ትፍትኖ ነገራት ኣሎ። ገለ ጃው ከምኩም ክመፅእ ዝደሊ ግን እሱስ ነይሩ። How about now? ሕጂ ከ እንታይ ኢና ክንገብር? What's next? ርዲኻኒ? That's my point. ሙሴላ ንሕና ወለዶ ስታይ ብዙሕ እኒ ኣሎ እቲ ናይ ባንኪ ቪዲዮታት ካ ትትንክፎ፣ ኣብ ናይ ባንኪ ሲስተም ገለ hopefully next ቪዲዮ ክህልወና እዩ። ግድን ግድን ክህልወና እዩ። Really appreciate you. እያ ኔክስት ቪዲዮ ክህልወና እዩ። እዚ ግን at least ናይ ስደት ኤክስፐሪንስ ካ ኣካፊልካና፣ ድሕሪ ናይ ካምፕ ስራሕ ንባዕሉ ኣካፊልካና። ምናልባት ደይተንከፍና ድሕሪ እንታይ ኣሎ ናይ ካምፕ ስፔሻሊ ድማ ብዙሕ ሰብ ዳርጋ ኣብ ኤድመንተን ውፅእ ምሽ ብል ኣብ ገለ ዝኾነ ሰብ ሰላም ገለ ትብል ሽዑ ትዕልል ገለ ምሽ ከምዚ ኢለ በረኻ እየ ዝሰርሕ ገለ ትብል ሽዑ ኣብ ገለ ስርእየካ ኣለኹ ገለ ይብሉኻ ማለት እዩ። ሕጂ እቲ ድሌት ዝተበገሰ ኣብ ሶሻል ሚድያ ኣብ ቲክቶክ ድዮም ገለ ሲሩን እዮም። ይነግሮም እየ ከዓ ኣነ ከምዚ ግበሩ። ኣነ ስራሕ ከምፃልኩም ኣይኮንኩን መፂእ፣ ኣትሊስት ግን እቲ ኣነ ዝሓለፍክዎ ንስኹም ድማ ተጠቂምኩም ትደለኹሞ ንክትረኽቡ እየ ኢለ ነግሮ ማለት እዩ ብኣካል። ንስኻ ድማ ምናልባት ካብ ናተይ ንላዕሊ ልምዲ ኣለካ፣ ስለዚ ደይተንከፍናዮ እንድሕር ሃልዩ እንታይ ኣሎ ክትነግሮም ትደሊ? ኣብ መወዳእቱ ዝበፃሕክዎ ነገራት እንድሕር ዳልዩ ኔትወርኪንግ ስለ ዝኾነ፣ ኣብ ዝኾነ ናይ ኔትወርኪንግ፣ ኣብ ዝኾነ ኣኼባታት ዝእከቡ ክንከይድ ክንክእል ኣለና። ብዝያዳ ድማ ንኣብነት ምምዃንካ ክፈልጥ ምስ መን ከም ትኸይድ ንገረኒ እንድዩ። ኩሉ ግዜ ከባቢና ክንርኢ ኣለና፣ ከባቢና ክንጥምት ክንክእል ኣለና። So ሓፈሻዊ እንድሕር ዳ እንታይ ክብል ኢለ፣ ነቲ ዘለዎ እየ ክዛረብ ሕጂ፣ ነቲ ዘይብሉ it's okay የብሉን፣ ወይ ከዓ በቲ ዘለዎ ዓቕሚ ከዓ ማለት እዩ። ንኣብነት ሲ እንድሕር ዳ ንስኻ ነብስኻ ቅርፂ ዘለዎ ሼፕ ዘለዎ ክትከውን ደሊኻ ኣብ ጅም ጥራይ ኢኻ ትኸይድ። ከምኡ ዘለዎ ሽም ክትረክብ እንድሕር ኮንካ ኣብኡ ጥራይ ኢኻ ትረኽቦ። እንድሕር ዳ ኣብ ሓደ ባር ትኸይድ ኮንካ፣ እንድሕር ዳ ሰኽራም ክትከውን ኮንካ፣ እቲ ሰኽራም ክትረኽቦ ከዓ ኣበይ ኢኻ ትኸይድ? ኣብቲ ባር ኢኻ ትረኽቦ። ምክንያቱ ኣብታ ሓንቲ ትመፅእ ዘላ ሰንበት ምስኡ ምኻድካ ኣይተርፈካን እዩ። ኣብ ጅም ከዓ ከምኡ ማለት እዩ። ስለዚ ናበይ ከም ንኸይድ፣ ንኣብነት ሲ እንድሕር ዳ ጥዕና ደሊኻ ሲ ጥዕና ዘለዎ ምግቢ ጥራይ ኢኻ ክትበልዕ ዘለካ። So መጀመርያ ኣነ እንታይ ምበልኩ፣ ሓንጎልና እንዳሓፀብና ክንመፅእ ክንክእል ኣለና። ሓንጎልና እንዳፅረና ክንመፅእ ክንክእል ኣለና። ንሓንጎልና ፀፅቡቁ ክንመልኦ ክንክእል ኣለና። ብዙሕ ነገራት እንዳተማሃርና ክንመፅእ ክንክእል ኣለና። ኦኬ፣ ስራሕ ኣይረኸብናን፣ ኦኬ፣ ከመይ ጌርካ ትረክብ? ኣብ ዩቲዩብ ዲኻ ሰርች ትገብር? ኣብ ጎግል ዲኻ ሰርች ትገብር? ኤጀንስታት እኳ ዳርጋ መይተን እየን፣ ግን ዝኾነ ሰብ ክእከበሉ ዝኽእል ነገራት ናይ ኣኼባታት ክትከይድ ትክእል ኣለካ። ውሰድ ኣይትውሰድ፣ ዝኾነ ዓይነት ነገራት ክኸውን ይኽእል እዩ። ኢቨንት ክኸውን ከሎ ኣብኡ ከይድካ ምእካብ። ርዲኻኒ? ናይ ስራሕ ክኸውን ከሎ ከዓ ከም ዝብለካ ዘለኹ፣ ብፍላይ ሰርች ምግባር and ኢድካ ዘይምሃብ። ደሊኻ እንድሕር ደኣ ኮይንካ ንትደልዮ ሲ ኢድካ ክትቆርፀሉ ክትክእል ኣለካ፣ ክትሓልፈሉ ክትክእል ኣለካ። ብዝኾነ ጌርካ ሲ ኣብቲ ከባቢ ክትዝንበ ክትክእል ኣለካ። ከምዚ ይሓቱኒ እዮም ሕጂ መብዛሕትኡ። ኣምላኽ መስገን ከዓ ነቶም ብዓቕሚ ዝሓገዝኩም ከዓ፣ ገሊኦም ደኣ ተብሎ፣ ገሊኦም ከዓ ገና ዝፅበዩ ኣለዉ ኣብ ናይ ስራሕ ማለት እዩ። ወላ ኣብ ኤጀንሲ ክትመላለስ ድዩ፣ ወላ ኣብ ናይ ስራሕ ክትመላለስ ድዩ፣ ክትመላለስ ትክእል ኣለካ። ሄይ ሙሴ ኢሎም ኣብታ ትምልሰላ ካልእ መዓልትስ ሽመይ ክዝክርዋ ክኽእሉ ኣለዎም። ክተዘክሮም ክትክእል ኣለካ መን ምዃንካ። ርዲኻኒ? ሕጂ ሰብ ኢድኩም ኣይተሃቡ፣ ተመላለሱ፣ ፈትኑ፣ እንደገና ፈትኑ፣ እንደገና ፈትኑ፣ ውደቁ ኸዓ። ውድቀት ናይ መወዳእታ መፈፀምታ ማለት ኣይኮነን፣ መጀመሪ ናይቲ ንስኻ ክትበፅሖ ደሊኻ ዘለኻ ኸዓ ናቱ ኸዓ እቲ መንገድን ተዓወትን። ስለዚ ንኽትወድቁ ይትፍርሁ፣ ንኽትፍትኑ ይትፍርሁ፣ ንኽትከዱ ይትፍርሁ። ንዝኾነ ነገራት ኣብ ህይወትኩም ትውስንዎ ሲ ኣይትፍርሁ። Just keep trying, keep fighting። ብኸምኡ ጥራይ ኢኻ ዓፅዋ ዝኽእል። Thank you ሙሴላ። ኣንተ ወይ ድየ ትማሊ ድየ ገለ ይሪኣ ነይረ ፖስት ዝበልካያ ሲ፣ ኣክቹዋሊ ረሲዐያ እንዴታ ፖስት ዝበልካ ግን ኣንቢበያ ነይረ። ምስዛ ሕጂ ክትብላ ዝፀናሕካ ተኣሰር እያ። ምናልባት እንድሕር ትዝክራ ኮይንካስ ብዛዕባ ምንታይ እያ ነይራ? ያ መብዛሕትኡ እታ ብናይ ሱዳን እያ ትኸውን ቅድሚ ክልተ መዓልቲ። ሎማዓንቲ ዳ ከይትኸውን ማለት እዩ። ብዛዕባ ድኾነ ነገር ሎማዓንቲ ናይ ካናዳ ናይ ስራሕ። ያ፣ እሳ እያ መስለኒ ነይራ። ያ፣ ያ፣ the same thing። ያ። ካብዛ ክብላ ዝፀናሕኩ ወላ ሓንቲ ዘጉደልኩላ ነገራት የለን። ማለት ሲ ዘይክንረክብ ንኽእል ኢና። ኣንተ ወይ ሓደ ሓወይ ቁሩብ ኣብ ሓደ ሓሳብ ክልስና ሲ ኣብታ ናይ እንዳ ሳዕሪ ኢለ ዘውረድኳስ፣ ሓደ ሓሳባት ክንሱስ ኣብ ኣረዳድኣና ግን ተፈላለዩና። ረዲኻኒ? ሕጂ ኣነ ዝሓሰብኳ፣ ክንመሃር ኣለና ካብቶም ኣሕዋትና ኣብ እስራኤል ዝነበሩ፣ እዚ ኩሉ ዝሓገዝዎ፣ እዚ ኩሉ ዝገበርዎ ሲ፣ መወዳእትኡ እስቲ ውፅኢቱስ ካሊእ እዩ ነይሩ። ሰብ ክጠልሞም ጀሚሩ፣ ሰብ ክፀርፎም ጀሚሩ፣ ሰብ እንታይ ረብሑ ክብሎም ጀሚሩ። ስለዚ ንሕና ከዓ እንድሕር ዳ the same thing ስቕ ኢልና ንድርቢ፣ ስቕ ኢልና ንሕግዝ እንድሕር ዳ ኮይና፣ ፅባሕ ንጎ ዘልዕለካ ምስኣንካ the same thing ከምቶም ኣሕዋትና ዝሓለፍዎ ከምኡ ኢና ክንሓልፍ። ምክንያቱ ክፀሓፈሎም ዘለዎም፣ ክስርሓሎም ዘለዎ፣ ክንበቡ ዘለዎም ሰባት እሶም እዮም። እሶም ዝሓለፍዎ ህይወት ብጣዕሚ፣ ብጣዕሚ ኣዝዩ፣ ኣዝዩ ኢንትረስቲንግ ዝኾነ ነገራት፣ ብፍላይ ኮፍ ተልካ ዕላላቶም ኣዝዩ መሳጢ እዩ። ብፍላይ እንተረኺብና፣ ብፍላይ ዝኾነ ሰብ ክዛረብ ዝኽእል፣ ኣፍና ከፊትና ወይ ከዓ እዝና ከፊትና ክንሰምዖ ኣለና ባህላይ። So ሕጂ ኣብ ከምዚ ክስታይሲ፣ ኣይተረዳዳእናን ነርና። ሕጂ ምናልባት ወላ ካብ ዘውፃእክዎ፣ ካብ ዝተዛረብክዎ ዝኾነ ነገራት፣ ዝኾነ ሰብ ፅቡቅ ዶ ክስምዖ ይኽእል እዩ፣ but ፐርሰናል ክወስዶ የብሉ። This is my experience፣ እዛ ኣነ ዝሓለፍክዎ እዩ። እቲ ሰብ ከዓ እቲ ዘድልዮ ይወስድ እሞ እቲ ዘየድልዮ ከዓ ክኣልዮ ክኽእል ኣለዎ። ረዲኻኒ? So ናይ ኩሉ ግዜ ፅሕፈተይ፣ ናይ ኩሉ ግዜ ኣዘራርባይ፣ ናይ ኩሉ ግዜ ስእለይ ንሱ እዩ። Just don't give up። ክወድቕ ክኽእል ኣነ ሰብ ክወድቕ ኣይደልዮ። ካብ ክላስ ኣይንፀበ። ክላስ ኣይምህረካን። ክላስ ወረቐት ጥራይ እዮም ድቡኻ። እታ ወረቐት ከዓ ተስራሕካን እያ። ህይወት ግን ትፍትነካ እያ። ፈቲና ከዓ ነቲ ስኻ ናይ ብሓቂ ክትነብሮ ድልኻ ዘለኻ ከዓ ተንብረካ ማለት እዩ። ስለዚ ክበኣሱ ጥራይ ኣይደልዮም። ምስ ህይወት ክበኣሱ ጥራይ ዘለዎ። ሓደ ግዜ እንታይ ኢልካ ነርካ? ሰብሲ እታ ናይ ስእነት ስራሕ ሲ ፅቡቅ ገይሩ ከስተማቕር ኣለዎ። ሽዑ ወላ ኣብ ደይ እተኣትዩ እታ ስራሕ ክረኽባ ይኽእል እየ ገለ ትብል ነይራ ሓደ ግዜ ድበልካኒ። ያ፣ እዚ ንዕለሉ ዘለና እዩ። እሱ እንተዘየሕልፎ ነይረ ሕጂ እዚ ኣነ ዝዕለካ ዘለኹ። We have to make a story። ስቶሪ ክትገብር ትክእል ኣለካ። ኣብ ኩሉ ተሓልፎ ሲ ስቶሪ ክህልወካ ክኽእል ኣለዎ፣ ታሪክ ክህልወካ ክኽእል ኣለዎ። ኣንተ ወይ ልዕልና እናበርና ሲ ኤርትራውያን ሰነፋት ኢና። ኣይንፅሕፍን ኢና፣ ኣይንስንድን ኢና፣ ኣይንሕዝን ኢና። Just ትፍጠር ትጠፍእ፣ ትፍጠር ትጠፍእ። ትረዲኻኒ? So ምንባርካ ክሳብ ዝሃለኻ፣ ምክንያቱ ክንደይ ኣሕዋትናን ክንደይ መሓዙትናን ኣዕሩኽትናን ኮ ጥፊእና ኢና። ዋላ ኣብ ካናዳ ምስ መፁ፣ ኤሮጳ ምስ ሰገሩ፣ ብሓደጋታት ዝጠፍኡ ብዙሓት ኣለዉ። But you still፣ ንስኻ still ንስኻ ትነብር ኢኻ ዘለኻ። ንስኻ ሲ ትነብር ኣለኻ፣ ኮፍ ኢልካ ትሰምዓኒ ኣለኻ። ገለ ነገራት ክትገብር ስለ ዘለኻ ኢኻ ዘለኻ። ኣይበፃሕካዮን ክትከውን ትኽእል ኢኻ፣ ባ ክትበፅሖ ኢኻ። Just በቃ ተባእስ ምስ ዘለኻዮ ውዳቕ። እሱ እዩ እቲ ናይ ብሓቂ ህይወት፣ ምውዳቕ እዩ እቲ ናይ ብሓቂ ህይወት። 100% ከዓ ክትዕወት ኢኻ። That's ናይ መወዳእታ ክብላ ዝኽእል ማለት እዩ። Like እናፀንሐ እንዲ ትሕቶ ከዓ ድመፅእ። What's happening people ኣብዚ ዓዲ ሲ፣ they become too stressed? The life። እቲ ህይወት ናይ ካናዳ፣ it's already built። መቸም ቀሲና ክድቅስ ኢልካ ከይትሓስብ። ብእውነት እየ ዝብለካ ዘለኹ። ፅባሕ ስራሕ ትኣቱ ኢኻ። ይኣኽለና መስለኒ። ካብቲ፣ I know፣ I know። ይኣኽለና፣ but ግን ደሓን ካልእ መዓልቲ፣ ብግቡእ ክንዘራረበሉ ክንጅምር ኢና። ያ፣ ያ። ወላ ኣብ ሰሙን ሓደ ግዜ እንዳሓዝናዮ ንከይድና። ኣብቲ ሓንቲ ክንፀንሕ ኢና። ከምዚኣ እንዳበልና። ናይ ብሓቂ ብዙሕ ነይሩ። By the way፣ ድሕሪኡ ድማ ኣብ ናይ ሪል ስቴት ገለ ድማ ኣለኻ። ያ፣ ኣብ ናይ ኢንቨስተር ዘይኮነስ ኢንሳይደር እየ ዘለኹ። ኢንሳይደር ኣለኻ። ኦኬ። ግን ገለ ተመክሮታት ኣለካ ምስልኒ። ኣምላኽ ይመስገን ኣብቲ ናይ ሜንቶሪንግ ፕሮግራም እየ ዘለኹ። እንዳተማሃርኩ ፕራክቲስ ከዓ ወፀሉ ኣለኹ። ምስቶም ናይ ወልዝ ጂነስ ዝበሃሉ ኢንቨስተራት ድማ ምስኦም ከዓ ኣብቲ ናይ ኢንቨስትመንት ከዓ ኣለኹ ማለት እዩ። መብዛሕትኡ ቪዲዮታትካ ግን፣ ምስ ናይ ባንክ፣ እዚ ካምፕ ገለ ዝተተሓዘ ዘይኮነስ ምስ ባንክ ዝተተሓዘ እዩ። ያ፣ ምክንያቱ ዝነብሮ ዘለኹ እዩ። የሳቕዩና ኣለዉ ኸ። ብጣዕሚ እዮም ዘሳቕዩና ዘለዉ። ብፍላይ ባንኪ፣ ክሬዲት ካርድ ብምርዳእ ደይኮነ ብዘይ ምርዳእ። እዚ ከዓ ውልቃዊ ናተይ ካብ ተመክሮታተይ ካብ ዝፈተንክዎ እዩ። ንዝኾነ ማሕበር ኣይሰርሕን እየ፣ ንዝኾነ ነገራት ኣይሰርሕን እየ። ዝፈተንክዎ ዝሓለፍክዎ ግን 100% ክምልሰሉ ዝኽእል ስለ ዝኾነ ሰብ ከዓ ካብኡ ክመሃር ኣለዎ፣ ካብቲ ጌጋ ናተይስ ክመሃር ኣለዎ ብምባል እየ። ወላ ኩሉ ፋይናንስ ዝምህረካ እሱ ይኮነ እቲ ትምህርቲ። ንኣብነት ኣብዘን ክልተ መዓልቲ ካልኣይቲ ክፋል እቲ ብድሕሪ መጋረጃ ባንክ እቲ ዘየድሊ ነገራት ዝገብርዎ ነገራት ፖስት ክብላ እየ። እዚ ቀዳመይቲ እኮ ኦልሬዲ ፖስት ኢለ እየ። ከምኡ ዓይነት ዝፍጠር ኣሎ ኣብ ውሽጢ ባንክ ማለት እዩ። ሶ ንዑ እየ ክፈልጦ ዘለሉ ግዜ በርከ እንድሕር ደኣ ለይትን ቀትርን ነቲ ገንዘብ ከምፅኦ ኢለ እንድሕር ደኣ ድወፍር ኣለየ ሲ ኣበይ የውፅኦ ኣለኹ፣ ኣበይ የጥፍኦ ኣለኹ፣ እንታይ ይገብር ኣለኹ ከዓ ክርዳእ ንኽእል ኣለኹ። በርከ ብዙሕ ጌጋታት ገይረ ካብ ጌጋታት እዩ ይጅምር ከዓ ኩሉ እቲ ዝፅሕፎ እቲ ዝብሎ ከዓ። እዚ ከዓ ናተይ ናይ ውልቂ ናተይ ሓሳብን ኣነ ዘሕለፍኮን ስለ ዝኾነ እቲ ሰብ ከዓ ወይ ነቲ ዘሎ ክወስዶ ነቲ ክስታይ ዘለዎ ከዓ ክስታይ ክገብሮ ይደሊ ማለት እዩ። ነቲ ዘድልዮ ወሲዱስ ነቲ ዘድልዮ ከዓ ክገድፎ ማለት እዩ። በዚ ናይ ሎማዓንቲ ጌርና Thank you so ንዓፂና much. ሙሴላ። Thank you so much ድማ። Thank you so much. Appreciate it. ግዜኻ ስለ Have a good ድሃብካኒ። night. ንዓኻ ከዓ no, no, thank you so much ናይ ብልበ፣ ብዙሕ ግዜ ማዕፆ ኳሕኩሐ እየ ክረኽበኩም። ባት 2026 ኣብ ጎነይ ዘለኹም፣ ኣብ ጥቓይ ዘለኹም። ኡፍ፣ I cannot wait, man. እንታይ ከጋጥም ከም ዝኽእል we don't know, but Thank you ሙሴላ። You know, thank you so much. Appreciate it. Yeah, thank you ብሩኽ ምሸት። ናብ ስራሕ ኢኻ። ሰሰናይ። እቶም Peace. Bye bye. Bye bye. ቻው ዝዓርከይ። Thank you ክቡራት ተዓዘብትና፣ ናይ ሎማዓንቲ ቪድዮ ነዚ ይመስል። ኣብ ኔክስት ቪድዮ ድማ፣ ሕቶታት እንድሕር ሃልይኩም ወይ ድማ፣ ደይወዳእናዮ ድማ ስለ ዘሎ ኣብ ኔክስት ድማ ብኻልእ መደብ ስለ ንመፀኩም ምስ ሙሴላ፣ እዚ ናይ ሎማዓንቲ ግን ሆፕፉሊ ፈቲኹምዎ ክትኮኑ ተስፋ ይገብር። ነዚ ቪድዮ እንድሕር ጠቓሚ ኮይኑ ረኺብኩሞ፣ ብዙሓት ሰባት ድማ ክሕግዝ እዩ ትብልዎ እንድሕር ኮይኑ ላይክ ጌርኩም ሕለፉ። ከምኡ ድማ ናብ ብዙሓት ሰባት ክሕግዞም ይኽእል እዩ ትብልዎም ሰባት እንድሕር ሃልዮም ሸር ግበርሎም። እቶም ሳብስክራይብ ዘይገበርኩም ድማ ሳብስክራይብ ጌርኩም ናትና ፋሚሊ ኩኑ። Thank you so much. See you next time.